አረ እግዚአብሔር ይመስገን። አቦና እንኳ በሰላም መጻሁ። ኩላትና ሓደ ግዜ ሸር ንግበሮ ካልኦት ምእንቲ ክካተልዎ እሞ ቦና ብፀሎት ጀምሩልና ፀሎት ዝግበሩልና እሞ ናብቲ ናይ ዕለቱ ሒዝናዮ ዘለና መደብ ክንኣቱ። አረ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እግዚአብሔር ነመስግነካን ንኽብረካን ኣሎና ሕያዋይ እግዚአብሔር ኣምላኽና ኣብዛ ሰዓት እዚኣ ዘብፅሕካልና ንስኻ ኢኻ እሞ ተመስገን። ተረፈይ ግዜ ከዓ እግዚአብሔር ኣምላኽ ንስኻ ምሳና ኹን ጉባኤና ባርኸልና። ክልተ ወይ ሰለስተ ብስመ ኣብ ዝተኣከብኩምሉ እሞ ብትብሎ ኩሉ እንተተሰማማዕኩም ኣነ ኣብ ማእከልኩም ኣለኹ ዝበልካ እግዚአብሔር ኢኻ እሞ ኣብ ማእከልና ኣሉ ጉባኤና ባርኸልና። ኣምላኽና እግዚኣብሄር እዚ ፍርያት እዋን ኢኻ እሞ ፍርያት ምድርን ብጠለ በረኸትን ተዓርቐና። ኣምላኽና እግዚኣብሄር ዝጠመየ ከብዲ ዓንግል ዝፀምአ ጎረሮ ከዓ ኣርዊ ዝዓረቐ ዝባን ክደነልና ንሃገርና ሰላምካን ምሕረትካን ረድኤትካን ፍትሕካን ንላኣኸልና እግዚኣብሄር። ነቦታትና ከዓ ሰላምን ረድኤትን ሃቦም ብደምካ ዘጥረኻዮ ቤተክርስትያን ሓለዋ እግዚኣብሄር ኣምላኽ በረከት ቅዱሳን መላእክትካ ኣማላድነት ኣዴና ቅድስቲ ድንግል ማርያምን ጸሎት ኩሎም ገዳማውያን ኣቦታትን ምስ ኩላትናን ፀብፀብኩን እግዚኣብሄር ብፀጋኻ ደግፈናን ሓልወናን ኣቡነ ዘበሰማያት ቅዱስ ነገር ወይኩን ፈቃድ ከዘከናኑ ሰማያት ከምኡ ድርስሸነትና ድገና ሰብሰብሰብ ኢታብኣነ ግዜ ውስጥ መስት ኣላለናብላስዚኣቤትሰሎስባትኣሎዳለ ተሰላም ስላዜ ማርያም ሰላም ብቼ ድንግል በልናቸው ድንግል ውስጋ ዜሰስስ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 ስ
ብሩኽ ርኑዓት ዓለም ዘለኹም ተኸታተልትና ናይ ሎሚ መደብና ትማሊ ከመይ ነበረ ማለት 2006 ክሳብ 2009 ዘሎ እቲ ፈተና ዝነበረ ከመይ ነበረ ሎም ከዓ ኣብቶም ቅዱስ ኣቡነ እንጠነየስ እዮም ኣቦና ንሳቶም እዮም ሕጋዊ ፓትርያርክ ቀነናዊ ፓትርያርክ ኢሎም ኣብ ኩሉ ኩርናዓት ዓለም ዝተስኡ ቤተ ክህነት ከምኡውን ኣመንቲ ምእመናን ኣብ ልዕሊኦም ዝወርድ ፈተና እንታይ ምክሪ ህብዎም ኣብ ዝብል እዩ ከነተኩር ድሕርኡ ከም ግዜ ናርኢና ናይ ሕቶን መልስን ናይ ርእቶን ክንገብር ኢና እሞ ቦና ሕጂ እውን ከምቲ ኩሉ ግዜ ወትሩ ንገብሮ ግዜኩም ሰዊኢኩም ናብ ቅድሚ ህዝብኹም ብምፃኹም ንምስግነኩም እስከ ሕጂ ምልስ ኢልና ናብቲ 2006 ዝነበረ ሃዋህው ብፍላይ ካብ 2006 ክሳብ 2009 ዝነበረ ኩነታት ኢና ምልስ ኢልና ክንሪኦ ሞ እስከ ኣቦና ኣብ ልዕሊኹም ብመንግስቲ ኤርትራ ዝተገብረ ናይ ጸለመ ወፍሪ እስከ እንታይ እዩ ነይሩ ኣብኡ ኣተኪርኩም እቲ ዝነበረ ክትገልፁልና ሕራይ መጀመርታ ንኣምላኽ ነመስግኖ ምክንያቱ ብጥዕናን ብህወት ናብፅሑ ኣብዛ ሰዓት እዚኣ ክንራኸብ ዝፈቐደ እግዚኣብሄር ክብሪ ምስጋና ይብፅሐዮ ንዓኻ ከዓ እግዚኣብሄር ፀጋ ኣብዝሓልካ ዝወደይ እዚትገብሮ ኣገልግሎት ከዓ ኣምላኽ ንዕኡ ዝኸብረሉ ንስኻ ትባረከሉ ይኽብነልና ስለዚ በቢግዜኡ ትገብሮ ዘለካ ኣገልግሎት ዓበ ኣገልግሎት እዩ እንታይ እዚ ከዓ ሓልዮት ቤተክርስትያን እዩ ንኩላትና ዝዛረበና ዘሎ እምበር ፍሉይ ጥቕምን ፍሉይ ረብሓን ዝጎደሎ ሰብ ሃልዩ ማለት ኣይኮነን ናብቲ ሕቶ ከዓ ክምለስ እዚ ኩነታት እዚ 2006 ኣይኮነን ጀሚሩ ዝጀመሮ ካብ 2004 ክበሃል ከኣል ኣብቲ እዋንቲ ኣቡነ እንጠንዮስ ምስ ተሸሙ ቅድሚኦም ዝነበሩ ሊቃን ፓትርያርካት ማለት ቀዳማይ ፓትርያርክን ካልኣይ ፓትርያርክን ክልቲኦም ዝሓለፍዎ ከቢድ ፀገም ነይሩ
ከቢድ ጸገም ዝነበረ ከዓ ጉዳይ ምምጻእ ኣቶ የፍተሀ ዲሜጥሮስ እዩ። ኣቶ የፍተሀ ዲሜጥሮስ ክመጽእ ከሎ ኣብቲ እዋን እቲ ነታ ቤተ ክርስቲያን ከም ጸሓፊ ቋንቋ ስለ ዝኽእል ቋንቋ ክተሓባበር ክሕግዝ ተባሂሉ እዩ መጺኡ። ካብታ ዝመጸላ ሰዓት ንኣቡነ ፊልጶስ ቀዳማይ ፓትርያርክ ኤርትራ ኣብቲ እዋን እቲ ወዲ 100 ዓመት ኣከባቢ እዮም ነይሮም። ስለዚ ጽሒፉ ምስቲ ዕድሚኦም ተጠቂቡ ኣፈሪምዎም። እንታይ እቲ ዘፈረሞም ጽሑፍ? ኣነ ሙሉእ ናይ ቤተ ክርስቲያን ኣመሓዳሪ ብቐጥታ ዝኾነ ምምሕዳር ንዓይ ይምልከተኒ። ስለዚ ኣነ ናይ ዝኾነ ይኹን ሃገረ ስብከት ሰማዒ ኣነ ምስ ወሰንኩን ምስ ወዳእኩን ናባኹም ሓልፍ ንስኹም ናይ ሃገር ላዕለዋይ ኣቦ ኢኹም ንስኹም ከምዚ ኢኹም ኢሉ ምስቲ ዕድሚኦም ተጠቂሙ ነቦና ወረቐት ኣፈሪምዎም ማለት እዩ። ብመጀመርያ ክመጽእ ከሎ ግን ብመንግስቲ ይመጽ እዩ። ቤተክርስትያን ሓቲታ ኣምጻቶን መንግስቲ ባዕሉ ክቡር ፕሬዚደንት ሃገር ኤርትራ የፍተሀ ዲሜጥሮስ ህበኩም ኣለኹ ንሱ ከዓኒ ናይ ኣቦውን ኣሎ ስለዚ ክኾነኩም እዩ ንዓኻ ከዓ ኣፍ ደገ ገዛይ ካንሸሎይ ክፉት እዩ ኣብ ቅድሚ ኣቶ ናይ ዝግክፍሉ ማለት እግዚኣብሄር ነብሱ ይምሓር ሕጂ ዓሪፉ ኣሎ ኣብ ቅድሚ ኣቶ ናይ ዝግክፍሉ ኣብ ቅድሚ ሃይማኖታዊ ጉዳያት ሙሉእ ሓላፍነት ሙሉእ ስልጣን ናይታ ቤተክርስትያን ኣቶ የፍተሀ ዲሜጥሮስ ተረኪብዎ ማለት እዩ። ሕጂ ኣቦና ብፍላይ ካብ ኣቡነ ፊልጶስ ነቶም ኣቦታት ጳጳሳት ከየማኸሩ ዋዕዝዳ ፅቡቕ ኢሎም ምስ ፈረምሉ እቲ ምምሕዳር ብሰለስተ እዩ ዝኸይድ ነይሩ ምስቶም ፓትርያርክ ማለት እዩ ክልተ ጳጳሳት ካብ ምስኦም ይኸዱ ነይሮም ራብዓይ ፀሓፋይ ኮይኖም እዮም ነቲ ምምሕዳር ፍፅሞ ነይሮም ማለት እዩ። ንሱ ምስ መፀ ሽዕኡ ብቐጥታ ነቶም ጳጳሳት ሃ ሃገረ ስብከትኩም ትኸዱ ኢሉ ንኩሎም ጳጳሳት ሰጉይዎም ማለት እዩ። ሙሉእ ብሙሉእ ናይቲ ቤተክርስትያን ስልጣን ብሒትዎ ድሓር እቶም ኣቦታት ኣቦና ተጋጊኹም እንዲኹም ዳ ቤተክርስትያን ሲ ብፀሎትኩምን ብመሪሕነትኩምን እምበር ብካልእ ጳጳስ ክትምራሕ ግባእ ድዩ ብካልእ ምእመን ሞ ከዓ ምእመን እዚ ሲ ምንም ናይ ቤተክርስትያን ኣፍልጦ ዘየብሉ ኣሰር ናይ ኣቦ እውን ዘየብሉ እንታይ ኮንኩም ከምዚ ገይርኩም ምስተባሃለ ኣጋጊኒ ወዲ ጢሚ ወዲ ቀሺ ዲሜጥሮስ ክብሉ ንከሎ እውን ክጥንቀቐ ነርኒ ግን ኣይገበርክዎን ተጋጊየሎም ቅዱስ ኣቦና ማለት እዩ ኣቡነ ፊልጶስ ነዚ ምሃበይ ግን ኮይኑ ኢሎም ዝገብርዎ ይነበሮም እቶም ኣቦታት ብዕድሚኦም ዓብ ስለ ዝኾኑ ንኣቡነ ፊልጶስ ብጣዕሚ እዮም ዘኽብርዎም ብጣዕሚ እዮም ዝእዘዝዎም ኩሎም ጳጳሳት ንኣቡነ እንጦኒ ንኣቡነ ፊልጶስ ዘይእዘዝ ሓይሊ ኣይነበረን ትብዓት ከዓ ነይርዎም ብዝኾነ ነታ ስልጣን ብምልታ ብሒትዋ ኣብ ዘመን ኣቡነ ያዕቆብ ከቢድ ፀገም ተሓሊፉ ካህናት ንስኻ ናብዚ ንስኻ ብዝወፂኢካ ኣለካ ንስኻ ብዝኣቲኢካ ኣለካ ክብል ጀሚሩ ሕልፍ ሓሊፉ ናይ ካህናት ስልጣን ኣነ ዘፅድቀልኩም ክብል ጀሚሩ ኣብዛ እዋን እዚኣ ምሳና እውን ፍሕፋሕ ተጀሚሩ ማለት እዩ። ንሕና ንስኻ ዝፈረምካዮ ናይ ቤተክርስትያን ፅሑፍ ኣይንቕበሉን ኢና ኣብ ህዝብና እውን ፅቡቕ ኣየስምዕን ኢና ፅቡቕ ኣየስምዕን እዩ ኣብ ህዝብና እውን ንስኻ ዝፈረምካዮ ሓደ ምእመን ዝፈረሞ ይበሃል ስለ ዘሎ ጥዑይ ዘረባ ኣይኮነን። ስለዚ ባዕሎም ኣቦና ይፈርምዎ ብሎ ኣነ እንደ ናይ ምምሕራር ሓላፊ ብለና ኣነ ኤብቲ ዋንቲ ናይቲ ሃገረ ስብከት ሰሜን ኣሜሪካ ሓላፊ ነይረ ማለት እዩ እሞ በቃ ዝኸውን ኣይክእልኒ ድሕሪ ሕጂ ንስኻ ዝፈረምካዮ ብፍላይ ንማዓርግ ንምምሕዳር ዝምልከት ወኬ ጌርካዮ ኣለካ ንማዓርግ ቤተክርስትያን ዝምልከት ግን እዚ ፀገማት ትፈጥረልና ስለ ዘሎ ብቐጥታ በቶም ጳጳሳት ትፈረም ይበሃል ማለት እዩ። ቁሩብ ምጉናፅ ፍጠር ድሕሪኡ ኣቕሽሽቲ ብቐጥታ ክምድብ ይጅምር ማለት እዩ። ኣቡነ ያዕቆብ ቃወሙ ይጅምሩ ባዕለ የሰድድ ይብሉ ንሱውን ብናቱ በዚ ምትህላኽ ዝፈጠረ ንኣብነት ኣብ ቶሮንቶ ዘለዉ ኣበይ ቀሺ ይብራህ ጎይቶኦም
بزي أفلوت أو أتو يفتح بقطة بأبن يعقوب كلهم كانوا شعوه بأتلانتا بلي يمزحل في نيروم أبن يعقوب جن بقطة بتزازهم ناب كندا مسردو هو كتفتير عب هو كتفتير مالتي شعو نعنا ونابزي كمزيل قشي نحنا بزي أفلوت أنا أبن يعقوب كمزيلهم سديدهم ملو يقولون أمو نحنا تم هزبي كهاني دليل لو كهانو قعر خوبو أمني أو قوم تفسدي دوم مخا حقا وسبي ونحطون نصم باترياريك يوم نو من محدار انديزي بحال ولا من محدار اخون تابت خريستيان حقا و باترياريك سلزلو باترياريك سلزل أخوو نحنا مسارحتنا اي نبل نحنا مالتي أبزب كوميتي انا نسارح نحنا حجي دحريقو تركبنا قروب النحرفة في خيد النحرفة في خيد أمو داتا بأكال يمثلنا بأمريكا يفتح ديمتروس مالتيو بأكال يمثلنا أخي باقيرولنا نحنا دهر حجي كم كاهن نكاهن زوزو باباسي جنزباو زملكت نواتاو زملكت جن كتفلت قبو خايو نعخا فليتنا نباتريارك جن كيحبرنا نقبر نقر يلا نيلنا دون نقرنا سديدنا يو بزوح اي تحقوسن بتناتنا نعوه ملؤ لبي زي مقبالنا مالاتيو عمو داتا مسكيدة بكل تشحن حموشتن كمتز فلطوه كنتات باك الميقو ابقاوني اقوب مس عارفو بقاتتا انتا يوتس حقي حجي تابيتا خريستيان كلت حقي زلوا حادة أقدمو بتشحن تشعات تميتين تسعان حادن مستبلة أب تسعان حموشتن زوال صحيح قلو إزي بمولو نا إيرترا أبيات كريسيانات كاب عدو تأكيبوم أفنو تبرهان أنون بأكال زلخو قبائي تغيرو إزي حق زي صديقو مالاتي حجي يفتها مسمس إزي حق زي يسرحو خوينو نعو رغيبو حجي حكالة أمارات سواسيرو ناتو حدش حق ركيقو حدش حقي أرقيقو اتوانا صحافي زبل زنبرة وانا محدار زبل لويت ومالاتيو من محدار بباترياريك بباترياريك قوامسي نودوس بحال نيرو بقوامسي نودوس سلستة باباسا كلتة باباساتن باترياريكن حدا صحافن كوينو مزكايد وزنو برو فريسو بوانا محدار غمزكايد جيرو سلزي اتباترياريك فورمال ዝኾነ ስራሕ ዘይብሉ ብጀካ ኣብ ሲኖዶስ ምምራሕ እንተዘይኮይኑ ነታ ቤተክርስቲያን ከም ፓትርያርክ ከም ዘይመርሕ ምምራሕ ብሙሉኡ ብ ከም ዝፍፀም ሓደ ሕጊ ሓንፂፅ የውፅእ ማለት እዩ እዚኣ ኣብ መንጎን ኣብ መንጎ ኣቡነ እንጠንዮስን ሽግር ትፈጥር እዚ ሕጊ እዚ ሕጊ ቤተክርስቲያን ኣይኮነን ሓደ ምእመን ኣይቆራቢ ኣይሰጋዲ أي مهور ناي بيتا كريسيان تمرتزي يبلكا وداس مريم قد دقم جاي تغلسي ناي بيتا كريسيان كما رحي يخطب لني أب زمن إبريتي أموها غمز عينة حق غدا وطس هاني بقد هالكان يولو نتا صحيفت خا أيو قوزوا أو قيزيا اللغزا صحيفت زياو حجيتي هوكت عريو يسعر موسو استتحازي ناي دبر بيتال أباي تنيرو ناي دبر بيتال أب قزامان رازركب دبري حجي نايدنا قل مغمت قيرو موزولو مغمت كهاناتي نيرو يوفتحي نايبوي قزا إبل نونو أبوها خابي يمتسي ومسريحمو إزي أبوها أسرحي دأمبر نايبي تكريسيان قنزب نايهز بقنزبي سلزي نايبي تكريسيان نبرتي طبعي لغا بزغا أكالي هوكاد نيرو مهبر هاوريات نيرو أبونا مهبر هاوريات نايبي تكريسياني نايهز بيبلو ناي ندقش ديمتروس بينهم تصوعلو نغير يلن زبل اقوامي حزو مالتي بس استل عليتي مغريج اوات يعريو كريرو نيرو امون غخلت يوم مالتي حجي دحرزي نعناون بقطتا نسخوم كم حق بيتا كريستيان كم باترارك نسخوم هم تمرحنا أعطي يفتحي أم حدار انترا أخوينو قداي من حدارو يسرح اتي بيتا كريسيان كم باباس جن بفلاي نايكنت ناي معارق زملكت بجاكا باقو مزمس أنا كالا اين غبالينا نبل نحنا ونبزو خوينا مالتي
ኣብ መወዳእታ እቲ ኩሉ ገልጠምጠም ሓሊፉ ብዙሕ ሽግር መፅኡ ክቡር ፕሬዚደንት ኣቶ ኢሳያስ ኣፈወርቂ እውን መፅኡ ኣብ ቤት ፅሕፈት ንኣቡነ እንጦኒዮስን ኣቶ ዮፍታሕን ከምቲ ዝሰማዕኩምሞ ኣብቲ ቪድዮ ኣዘራሪብዎም እቲ ጉዳይ ሊሕሙ ካልእ መልክዕ ሒዙ ፀኒሑ ኣብ 2005 ኮንፈረንስ ዓመታዊ ኮንፈረንስ ንገብር ነርና ዓመታዊ ኮንፈረንስ 1999 ኢና ጀሚርናዮ። እንታይ ኢና ጀሚርና? ኣብ ኩሉ ዝርከቡ ቤተ ክህነት ኣብ ሓደ ጉባኤ ጌርና ዓመታዊ ጉባኤ ንደቅና ትምህርቲ ንዓና ትምህርቲ ኣብዚ ዓዲ እውን ሓደሽቲ ስለ ዝኮና ከመይ ጌርና ህዝብና ንመርሕ ከመይ ጌርና ህዝብና ንጓሲ ኣብ ዝብል መደባት ኣውፂና ንከይድ ነርና ማለት እዩ። ብተዋንቲ ሕጂ እቲ ነካይዶ ዝነበርና ከቢድ ፀገማት እውን ነርና። ምክንያቱ ዓመት ኮንፈረንስ ናይ ፕሮቴስታንት ኣብያተ ክርስትያናት እዮም ዘካይድዎ ነይሮም። ኣብቲ እዋንቲ ናይ ፕሮቴስታንት ኣብያተ ክርስትያናት የካይድዎ ስለዝነበሩ ንሕና ህዝብና ስለምንታይ ከምኡ ዘየ ንገብር ወይ ንሕና ህዝብና ዘይንክበሉ እንታይ ኣሎ ይበሃል። ሽዑ እውን ብዙሕ ዕንቅፋታት ይመፀና ዝነበረ ከመይ ጌርኩም ተፍርሱ ንምንታይ ከምዚ ትገብሩ ዝብል ከቢድ ተቃውሞታት እውን ንመፀና። ኣብቲ እዋንቲ ኖ ንሕና እሳቶም ናይ ሃይማኖቶም ግብሩ ንሕና ከዓ ናይ ሃይማኖትና ንሕና ከም ኦርቶዶክሳውያን ናይ ኦርቶዶክስ ንገብር ንሶም ከዓ ናቶም እንተረእሃልዎም ናቶም ይግበሩ። እዚ ፀገም ዘለዎ ነገር ኣይኮነን። ንዓና ግን እዚ ስለዝገበርና ንስኻትኩም ትገብሩ ወይ ትኽእሉን ኢኹም ክብሉና መሰልን ስልጣንን የብሎምን ካልእ ሃይማኖትን ካልእ ቤተክርስትያን ኢና ንሕና ንሶም ከዓ ካልእ ሃይማኖትን ካልእ ቤተክርስትያን እዮም። ስለዚ ንሕና ንዕኦም ኣይንፃበኦምን ንዕና ከዓኒ ኣብ ንገብሩ ኩሉ ክፃብኡና የብሎምን ዝብል ኣቋም ወሲድና ማለት እዩ። ኮንፈረንስ ዓመት ነካይዶ። ግን ከነካይዶ ከለና ካብ ኣስመራ ጳጳስ እንዳምፃና ኢና ነካይዶ። ኣብ 2005 ፓትርያርክ ክመፁኹም እዮም ዝብል ትእዛዝ ካብ ኣስመራ ይመፀና ማለት እዩ። ብጣዕሚ ፅቡቅ ፓትርያርክ ክመፁና ንሕና ደስ ይብለና። ጉባኤና እውን ብፓትርያርክ ተመሪሑ ክበሃል ከሎ ንዓና ደስ ይብለና። ምክንያቱ ካልኣይ ግዜ እዮም ፓትርያርክ ዝመፁና ዘለዉ ማለት እዩ። ቀዳማይ መጀመርያ ኣቡነ እንጦኒዮስ ኣቡነ ፊሊጶስ ምስተሸሙ ሓንቲ ኮንፈረንስ መሪሖምና እዮም። ኣቡነ ያዕቆብ ግን ኣብ ስልጣን ብዙሕ ኣይፀንሑን ኩልካትኩም ከም ትፈልጥዎ ብጥዕና ብዙሕ እዮም ተሳቂዮም ኣብታ ስልጣን ካብ ዝጀመሩሉ እዋን ዳርጋ ብዓራት እዮም ይሕሊፎሞም ክመፁ ሓሲቦም ነይሮም። ግን ስለዘይጠዓዩ ክመፁ ይከኣሉን። ኣቡነ እንጦኒዮስ ክመፁ ን2005 ኣብ ዲሲ ዝግበር ኮንፈረንስ ጉባኤ ተሰማሚዕና ብኡ እውን ተሰማሚዕና ሽዑ እንታይ ፀገም ፍጠር እምበኣር ምስ ፓትርያርክ ሰለስተ ጳጳሳት ኣቶ ዮፍታሄ ሰለስተ ከዓ ሳንጣ ዝስከሙ ትቅበሉ ኣለኩም ንበሃል ማለት እዩ። ሕጂ ነቶም ፓትርያርክ ፈርስት ክላስ፣ ነቶም ሰለስተ ጳጳሳት ቢዝነስ ክላስ፣ ንኣቶ ዮፍታሄ ቢዝነስ ክላስ፣ ነቶም ሰለስተ ሳንጣ ዝስከሙ ከዓኒ ብኢኮኖሚ ክላስ ቁረፅሎም ንበሃል ዋ ሕጂ ንሕና ክንዱ ዝኣክል ንክንዱ ወፃኢታት ክሽፍን ዝኽእል ሲ ካብ ኤርትራ ናብዚ ንሓደ ፓትርያርክ ናብ ቢዝነስ ክላስ ክትወስድ ክትቆርፅ እንተኮንካ ብውሕዱ $5,000 እዩ። ስለዚ ናይ ኩላቶም ካበይ ውፅኢና ካበር ክንገብሮ ኣይንክእልዎን ኢና። ትሕግዝና እንተኮይንኩም ገንዘብ ተሓጋጊዝና ሕራይ እቶም ተሓስቲ ሳንጣ ትብልዎም ዘለኹም ግን ኣይንሰማምዓሉን ኢና። ናይቶም ፓትርያርክ ሓደ እንትርኣቶ ገይሩ ካልእ ግን ዘድሊ ነገር የለን። ስለዚ ንዓና ልዕሊ ዓቅምና ዝኮነ ውፃኢት እዝዙና ኣለኹም በዚ ንኳር ቁሩብ ማለት እዩ ትቅበልና ኣለኩም ገንዘብ ህዝቢ እንዲ ዝበሃል ሓሳብ ይመፀና እዋ እሞ ንሕና ንገንዘብ ህዝቢ ወላይ እውን ኮን ዳኣ እምበሪ ካብ ሕጊ ወፃኢ ክንሰርሕ ኣይንክእል ኢና ልዕሊ ዓቅምና እዩ እዚ። ስለዚ እዚ ኣይንገብሮን ኢና ተባሂሉ ወይለ ምክን መፅእ ኣለና ሞ ድርጎኛ ዲኹም ትብል ኣነ ይዛረብ ማለት እዩ። ብጣዕሚ ታቃል እውን ክብላ ኣይነበረኒ ሓቂ ሓይሽ ግን ድርጎኛ ዲኹም ክትኮኑና በላዕተኛ ዲኹም ክትኮኑና ልዕሊ ዓቅምና ከመይ ገርኩም ተሰኩሙና ይበሃል። በዚኣ ድርጎኛ ኢሉና ተባሂሉ እታ ዘረባ ብዙሕ ዘይመልክዓ ሒዛ ካልእ ነገርን ካልእ ፀገማትን ኣስዒባ ማለት እዩ። ብዝኮነ
ኣብቲ ኮንፈረንስ ቀረበ ቀረበ ሽዑኡ እምበኣር ነቲ ዝኣዘዝናኩም ነዞም ሰባት ሰለስተ ጳጳሳትን ፓትርያርክን ኣነን ሰለስተ ተሓዝቲ ሳንጣን ክትቅበሉ ፍቓደኛታት ስለ ዘይኮንኩም እቲ ናታቶም ምምፃእ ናይቶም ናይ ኣቦና ምምፃእ ዝምልከት ሰሪዝናዮ ኣለና እብሉና ማለት እዩ ዋ እንታይ ተረኺቡ ምክንያቱ ክንዲ ስለ ዘይትኽእሉ ክንደኦም ሳይ ንኽእልን ኢና ሕጂ እውን ንበሃል ማለት እዩ ዳሕራይ ኢሎም እንደገና እምበኣር ድሓን ኣቡነ እንጦኒዮስን ኣቶ ዮፍታሄን ሓደ ጳጳስን ኮይኖም ይኽጁ ተባሂሉ ከዓ እንደገና ውሰን ፅቡቅ እምበኣር ሕጂ እዚኣ ንቕበላ ኢና ንሕና እውን ኩሉ ክንክእል ኢና ተባሂሉ ቪዛ ተሓቲትሎም ኣቶ ዮፍታሄን ኣቡነ እንጦኒዮስን ቀሺ ሃብቶምን ሓደ ጳጳስ ኣቡነ ዮሃንስን እዚኦም ክመፁ ስምምዕ ተገይሩ ፋይናሊ መወዳእታ ማለት እዩ ንኣቡነ እንጦኒዮስ ኣይትኸዱን ኢኹም ዝብል ትእዛዝ መፆም ኣቡነ እንጦኒዮስ ግን ክመፅእ እየ ተዳለዉ ኢሎም ናዮም ንዳሎ ኢና ዘለና ኣብ መወዳእታ ሰዓት ኣይትኸዱን ኢኹም ተባሂሉ ትእዛዝ ዝወሃቦም ማለት እዩ እንታይ ኮይንኩም መን ከልኪልኩም ብምንታይ ትኽልከሉ ኣለኹም ንብሎም እሞ ሕጂ ኣነ ተኸልኪለ እየ ክመፀኩም ኣይክእልን እየ ዝመፀኩም ጳጳስ እውን የለን ጉባኤኹም በዓልካትኩም ኣካይድዎ እግዚኣብሄር ምሳኻትኩም ይኹን ኢሎም ደብዳቤ ዝፅሕፉልና ደድሕሪኣ ካብ ስልጣን ተኣሊኹም ኣለኹም ካብ ዝኾነ ምምሕዳራዊ ጉዳያት ተኣሊኹም ኣለኹም ትብል ፅሕፍቲ ትመፀና ማለት እዩ ሕጂ ንኣቶ ዮፍታሄ ደውልና እንታይ ኹም ትገብሩ ዘለኹም እንታይ ኹም ትገብሩ ኣለኹም እዛ ቤተክርስትያን ከመይ ጌርኩም ኢኹም ንፓትርያርክሲ ኣሊናካ ኣሎና ክትብሉ ትኽእሉ እንታይ ነገር ኢኹም ትገብሩ ዘለኹም ንብሎም ኖኖ እዚ ናታት ንዓኻትኩም ዝምልከት ኣይኮነን ንሕና ከዓ ካባኻትኩም ንላዕሊ ንሕና ንሓልየሎም ትብል ቃል ትመፀና ማለት እዩ ንዕና እውን ኣቦናዮም ንሕና ንተሓልየሉ ድራኹም ትገብሮ ኢኻ እዛ ዘረባ እዚኣ እንታይ ትርጉማ ንተሓሊሉ ከምዚ ትገብርዎ ትኮይንኩም ንዘይተሓሊሉ ከ እንታይ ዳ ትደግሞ ስለዚ እዛ ዘረባ እዚኣ ጌጋ ኢኹም ትዘረብዎ ዘለኹም ሕጊ ቤተክርስትያን እውን ኣይኮነን ንፓትርያርክ ክትኣልዩ ስልጣን የብልኩምን ኣይምልከተኩምን እዩ ኣይ ሓላፍነትኩምን እዩ ኣቶ ዮፍታሄ እዚ ንቤተክርስትያን ንምዕናው ዝግበር ዘሎ እዩ ንብሎም ማለት እዩ ድሕሪኡ ብቐጥታ ኣቶ ዮፍታሄ ነስመራ ክትመፅእ ኣለካ ብሉኒ ዋዓሻ ድ እዚ እናበልኩም ኣብዚ ከለኹም እኳ እንዳፈከርኩም ሲ ነቶም ኣብኡ ዘለዉ ብዘየገበን ዝኣሰርኩም ሲ ንዓይ ዝመለስኩልኩም እንታይ ከተርእዩ እንታይ ክገብር ክመፅእ ና ይመስን እየ ዳሕራይ ከዓ ናይ ቤተክርስትያን ኣገልጋሊ ዳኣ እምበር ሊቀ ካህናት ኮይነ ሳንቲም ዝኽፈለሉ የብለይ ብነፃ ዘገልግሎ ዘለኹ እየ ቤተክርስትያን የገልግል ስድራ ኣለውኒ ስራሕ ኣለኒ ሓዳር ኣለውኒ ስለዚ ኣይመፅን እየ እንታይ ክገብር ክመፅእ እንተርኣ ጉዳይ ሃልዩኩም ከዓ ንዑ ከምቲ ዝተዛረብናዮ ብሓንሳብ ንዘራረብ ይኸውን ማለት እዩ ሽዑኡ ምምፃእ ኣብዩ ከምዚ ኮይኑ ተባሂሉ እዚ እንተኮይንኩም ኣነ ቤተክርስትያን እየ ዝሕዝ እምበሪ እቲ ናይ ልቀ ካህናት ስራሕኩም እውን ኣይደልዮን እየ ኣየድልየንን እዩ ከምዚ ኢለ ከገልግል ኣይደልን እየ ማንም ሰብ ተፅዕኖ ክገብረለ ኣይደልን እየ ንቤተክርስትያን ከገልግል ጥራሕ እየ ዝደሊ እታ ዝተዋሃበኒ ክህነትን ስልጣንን ንዓ ተኸቲል እየ ክነብር ዝደሊ ተባሂሉ ብዝኾነ እቲ ጉዳይ ከምዚ ዝቐፂሉ ማለት እዩ ኣብ ኮንፈረንስ በፂሕና ኣብ ኮንፈረንስ ምስ በፃሕና እዚ ዝበልኩካ ናይ ቦታት ናይ ኣቡነ እንጦኒዮስ ካብ ስልጣን ኣሊናኩም ዝብል ውሳኔ ኣብ ኢድና ኣሎ ጉባኤ ጌርና ማለት እዩ ኣብ ሰሜን ኣሜሪካ ሕጂ ናብዚኣ እያ ክመፅለለት ኩሉ ከም መቐድም ዝእትዎ ዘለኹ ናብዚኣ ንምምፃ እየ ኣብ ሰሜን ኣሜሪካ ጉባኤ ዓመታዊ ኮንፈረንስና ምስ ገበርና ኣቡነ እንጦኒዮስ ዝመፅእ ጳጳስ የለን ኩሉ ከምዚ ኮይኑ ይብሉና ንሕና ከይፈለጥና ኣቡነ ሉቃስ መፁ ካብዚኣ ትጅምርታ ኩነታት ኣቡነ ሉቃስ ምስ መፁ ንሕና ብከመይ ከም ዝመፁ ኣብዝሓለፈ ግዜ ገሊፀ ነይረ ሕጂ ካልኣይ ምግላፁ ብዙሕ ኣድካምነት ተዘይኮይኑ ካልእ ነገር የብሉን ግን ብዘይ ሕጊ መፂኦም ማለት እዩ ተቐቢልና ብሆቴሎም ኢትናዮም ተመለሱ ምሰብኩም ተዓሪቅኩም ምፁ ኢልናዮም ክሰምዑና ይከኣሉን ማለት እዩ ኣብ ጉባኤና ሽዑኡ ብሙሉኣት ናቶም ዝነበርና ካህን ብጀካ ሓደ ካህን
بمولا اتنا بخلاتنا ابسمين امريكا زنبرنا كانا نحكم زحجي زو محواتنا ببعدو زبلوا زلو قال نحنا بجكا بابونا انطونيوس تفريمو زمصل بجكا ابونا انطونيوسن نفلطو باترياركي خون نفلطو حلاف من محدار يبلنان إلنا كلاتنا نسامامع بمولاتنا نفرم حادة قشط راح نسومون بوزح زي من رد أسلز نبرة بوز خرويو حادة قشط راح أنا أفرم مني أقولنا بمولنا قل نفرم حجي أكلتها نمكال مسفرمنا مالاتيو بحسب انتايو تحسب أكلتها زي ما سأشعقو نحنا اب تحت السينودوس كوينا بسينودوس تما اكلنا از تغبرو زلهم كن جيجا انبل زبل حدا حساب مص اتا حدا حساب كا نو تغاغيهو مالهم انابلنا يومسي ابتناتهم جيجا خاكن هلو ايغباناني كهانات انت كوينا هاريا قدس باولوس نتيموتيوس تفله امبرد ازبولو وصايو دا امبرد ازبولو ابرخصت كوين كان رخصت تقاومو تقاومو ايبولون እዚ ሽዑ ሓደ ዓቡ ቦንታ ይብሉ እግዚአብሔር ዕረፍቲ ሃቦም ሕጂ ብህይወት የለውን ዓሪፎም ስእመተ ይሁዳ እዩ ይብሉና እዚ ስእመተ ይሁዳ እዩ ይሁዳ ምስ ኢየሱስ ክርስቶስ በአካል እናሃለወ ልቡ ግን ምስ አይሁድ ነይሩ ስለዚህ በአካል ሙስኦም እናሃለና አንጻሩን ግን ከይድ እንተቆይና ጌጋይ ጉቦውን አይኮነ ንሳቶም አውነ እንጠኔስ ፓትሪያርክና አይኮኑን እናቦልከለውሲ ኖኖ ፓትሪያርክና አይኮኑን ወላድ አቦልንበር ምሳኹም ግን ከይዲና መባል እዚ ጌጋዩ ይብሉ ማለት ነው በዓል አነ ዘለናዮ ነዛ ሐሳብ እዚ ሐቅ ሐሻብ ተዋንቲ አይተቀበልናዮን ማለት ነው እና አብ ትሕት ሲኖዶስ ኮይና በትናትና ርዲት ማለት ነው አብ ትሕት ሲኖዶስ ኮይና እዚ ግበር ዘሎ ዓገብ ንበል ዝብል አቋም ንሕዝ እቶም ካለ ነው ዘይት ገኺድ ነገር አይኮነን አይዋጻአናን ይው ጸገም ክፈጥረልና ይው ዝብል አቋሙን በኻል ወገን ይተሐዝ ማለት ይው አሞዳታ ነቶም አክትህት ሲኖዶስ ተማእኪልና ክን ከይዳለና ዝብል ከም ቁቡላ ተወሰድሞ እዚኦም ደሓን ዘስጉኡ ነገር አይኮኑን በብማዓልቱ ከነዕርዮም ኢና ይበሃል ማለት እዩ ዳሕራይ አቡነ ሉቃስ ምስ መጹ ነዚ ነገር ብሙሉኡ ፈሕብሉ እንታይም ሽዑታ ዘምፅዋ ቃል ኣብ 2005 ኣመይ ጉንበት ክቡር ፕሬዚደንት ኢሳያስ ኣፈወርቂ ኣብ ኦርቶዶክስ ኣብቲ ጉንበት 24 ዝሃቦ ማለት እዩ ንተዋህዶ ቤተ ክርስቲያን ክሕድስዋ ዘይኮነስ ክህንድስዋ ዘኣተዉ ኣብ ውሽጣ ኣለዉ ናይ ቤት ናይ መንግስቲ ናይ መንግስቲ እቲ ቪድዮ ክሳብ ሕጂ ኣሎ ናይ መንግስቲ ተዳናጋፂት እያ ኢሎም ንተዋህዶ ቤተክርስትያን ካብ መንግስቲ ንምንፃል ክንሕድሳ ኢና ንተዋህዶ ኢሎም ኣብ ውሽጣ ዝተሱ ኣለዉ ኢሉ ንመጀመርታ ቃል ዝተዛረባ ኣብ 2005 ጉንበት 24 እያ ማለት እዩ አውነ ሉቃስ ነዛ ቃል እዚያ ተሰኪሞ ማመጹ ሕጂ ኣብ አኼባ ምስተ ዛረብ ምስተ አከብና ጉባኤ ምስተ ገበረ አነ ኦፊሻሊ ጽሒፈ አነ አቦ ስድራኤ አገልግሎት ኣለኒ ስርሐ ኣለኒ ካልእ መደባት ኣለኒ ስለዚ ሊቀ ካህናት ኮይኑ ከገልግል ፍቓደኛ ይኮንኩን ስለዚ ኣብ ክንዳይ ካልእ ሰብ መተካእታ ግበሩሉ ኢለ ጽሒፈ ኦፊሻሊ ሽዑ አቡነ ሉቃስ መጹ መጀመርታ ኣብቲ ጉባኤ ንዓይ ክሳብ ሕጂ ዝገበርካዮ ክሳብ ሕጂ ዝሰራሕካዮ ከምዚ ዝገበርካ ኢሎም ኣመጒሶም ፅቡቅ ጌርካ ኢኻ ሕጂ ግን ብፍቓድካ ከምዚ ስለ ዝገበርካ ኣብ ክንዳኻ ጳጳስ ተመዲቦም ኣለዉ ይበሃል ኣነ ናይ ብሓቂ ሕጎስ ብሓቂ በቃ ይምፁ እምበር ይብል ሕጂ እቲ ቤተ ክህነት ሓፊሉ ትስእ ብሙሉእ ንሕና ኣብ ምሕዳርና ዘለና ኢና
ንቀሺ ገብረ ሚካኤል ከዓ ንሱ ብዝፀሓፎ ዘይኮነ ንሕና ኢና መሪፅናዮ ንሕና ከዓ ንውርዶ። ስለዚ እዚ ነገር እዚ ብጎኒ ዝግበር ዘሎ ንዓና ንምዕናው ተባሂሉ እዩ። ስለዚ ፋሕፋሕ ክተብሉና ይትኽእሉን ይኹም። እዚ ነገር እዚ ተንኮል ዘለዎ እዩ ዝብሉ ከዓ ይተስኡ ማለት እዩ። ኣነ ታሓጉሰ ተቐቢየ ነቲ ሓሳብ ድሕሪ ናብ ባእሲ ከይዳኡ ከሎ፣ ምክንያቱ ንኣቡነ ሉቃስ ክመፁ ከለዉ እቶም ብራንች ናይ ማሕበረ ቅዱሳን ኢልና ንፅውዖም ዘለዉ ሰብ ነፀላ ንሶም እዮም ካብ ኤርፖርት ተቐቢሎም ኣምፅኦሞ። ንሕና ንፈልጥን ኢና ብቐጥታ ዮፍታሀ ምስኣቶም ኢሉ ዘካየድ ነይሩ ርክብ ምዞም ትምህርቲ ሰንበት ዶ ወገለዶ ዝብሉ መንእሰያት ናይ በዓል ግርማይ ልኡኻት ምስኣቶም እዩ ነይሩ ትርክብ ብዛዕባ ብኣቡነ ሉቃስ ዝካየድ ዝነበረ ማለት እዩ። ኣቡነ ሉቃስ እውን ኣብቲ እዋንቲ ከም ዝረኣየኒ ኩሉ ብግርህና ይርእዎ ነይሮም። ምሳይ ናብ ሓደ ቦታ ኮፍ ኢልና እንዳ ቤተሰብ ዕሊልና ንሕናሲ ክንዓቢ ኢና ንደሊ እምበር ንዓኻትኩምን ክንከስረኩም ኣይ ንደሊና ኢልና ብዙሕ ግዜ ኣካይድ ድሕሪኡ ካባና ወሲዶም እዚኣቶም እቲ መንግስቲ ዝበሎም ተሓድሶ እዮም፣ እዚኦም መናፍቃን እዮም፣ እዚኦም ከምዚ ዝገብሩኦም፣ እዚኦም ከምዚ ዝገብሩኦም ኢሎም ነዞም ሰብኣይ ሙሉእ ብምሉእ ምስ ጠወይዎም ኣንፃርና ተስኡ ሕጂ ንሕና ከዓ ከም ዝበልኩ ከዓ ኣብ ክልተ ንምቀል ማለት እዩ። ሕጂ እቶም ኣብ ትሕቲ ሲኖዶሲ ንኹን ኢልና ዝነበርና ኖኖ እዚ መገዲ እዚ ዕላምኡ ስሒትሎ መገዲኡ ስሒትሎ ከኺደና ኣይክእልን እዩ ካልእ መገዲና ንናድ ንብል ምስቶም ብትኽ ኢልና ንኺድ ኣብ ቤተክርስትያን ክልተ እግሪ ክልተ መገዲ ሒዝካ ኣይክየድኒ ዝበሉ ምስኦም ደው ንብል ማለት እዩ። ሕጂ በዚ ኣቡነ ሽኖዳ እውን ኣብቲ እዋን ትመፁ ነቶም ኣብ ትሕቲ ሲኖዶስ ተማኣኪልና ኢና ዝብሉ በብቦቶኦ ምናኸዱ ኣብ ምእመናኖም ዝርግርግ ይትብሎም በቃ ንዓኣቶም ነቶም ካህናት ኣብ ወጥሪ እትውዎም ኣብ ሲኖዶስ ኢና ትብሉ ኣለኹም ወ ንሕና ኢና ሲኖዶስ ክልተ ነገር ሒዝኩም ክትከዱ ትኽእሉን ኢኹም። ሲኖዶስ ወሲንና ኢና፣ ሲኖዶስ ዝወሰንናዮ ከዓኒ ትቕበሉ ትቕበልና እንዲኹም ንዓና ከም ሲኖዶስ እወ ተቐበሉና። እዚ ምስ በዓል ቀሺ ገብረ ሚካኤል ዝፀናሕኩም ሞ ናይ ተሓድሶ ሃይማኖት እዩ። ተሓድሶ ዝበሃል ሕጂ ሓድሽ ዝመፀ ሃይማኖት ኣሎ። መስቀል ዘይሕዙ፣ ስእሊ ቅዱሳን ዘይቅበሉ፣ ቅዱስ ቁርባን ዘይቆርቡ፣ ገድላትን ተኣምራትን ድርሳናትን ናይ ቤተክርስትያን ዘይቅበሉ፣ ናይ ወፃኢ ሓይሊ ዝምወሉ ኣብቲ እዋንቲ ወያነ ነይሩ እቲ ዝሓየለ ብወያነ ዝተመወሉ ተጋሩ መናፍቃን ፕሮቴስታንት ገለ ኢሎም ነቲ ህዝቢ ብገርሁ በቃ ነቶም ብፍላይ ኣብ ትሕቲ ሲኖዶሲና ዝበሉ ብምሉኦም ኣብ ፀገም እትውዎም ማለት እዩ። ዳርጋ ብምሉእ ብምሉእ ተቆፃፂሮሞም ማለት እዩ ሽዑ፣ ምክንያቱ ብህዝቦም ጎኒ ጎኒ ሽዑኡ ኤምባሲ ትስእ ማለት እዩ። እዚ ጉዳይ ፀጥታ ሃገር ይብለና፣ ጉዳይ ሃገራዊ ድሕነት እዩ፣ ጉዳይ ሃገራዊ ሴኪሪቲ እዩ። ስለዚ ኣብዚ እዋን እዚ ቤተ ክርስትያን ካብ ሲኖዶስ ዝበሎ ወፃኢ ምኻድ ማለት ፀረ መንግስቲ እዩ፣ ፀረ ሃገር እዩ፣ ናይ ወያነ መልእኽቲ እዩ፣ ናይ ሲኣይኤ መልእኽቲ እዩ። እዚ ንሃገርና ንምዕናው ዝተበገሰ ሓደገኛ ተሓድሶ እዩ ተባሂሉ ወረቃቅቲ ናብ ኩሉ ዝርጋሕ ናብ ኩሉ ብኤምባሲ ኤርትራ ዝተዘርጋሕ ማለት እዩ። ኣብቲ እዋንቲ ግደፉ እቲ ወረቀት እቲ ሳርያታ ወረቀት ኣርባዕተ ወረቀት እዩ ዘሎ፣ ኣርባዕተ ወረቀት ኣሎ በቢግዜኡ ዝተላኸየ። እቲ ሓደ ናብ ህግደፍ ኣባላት ህግደፍ ኣብ ሃገሩ ኣብ ዓዱ ዘለዉ ኣብ ኣትላንታ ዘለዉ ኣብ ሲያትል ዘለዉ ኣብ ዲሲ ዘለዉ ኣባላት ህግደፍ ብምሉኦም ቤተ ክርስትያን ካኣትዉን ክምዝገቡን ከም ዘለዎ ኣብ ቤተ ክርስትያን ኣትዮም ነቶም ካህናት ኣብኣ ዘለዉ ንሲኖዶስ ኣይንቕበልን ኢና ንኣቡነ እንጦንዮስ ኢና ንኣምን ዝበሉ በቃ ክቃለስዎም ኣለዉ። እቲ ቤተክርስቲ እቲ ቅልስ ኣብ ውሽጢ ቤተክርስትያን ክኸውን ኣለዉ ተባሂሉ
ይእወጅ ማለት እዩ ኣብቲ ዋንቲ እግዚኣብሔር ነብሲ ምሓር ናይ ህግደፍ ዋና ሓላፊ ዝነብረ ብሰሜን ኣሜሪካ ሚካኤል ዝበሃል እዩ ማኦ ብልዎ በዛ ዓዲ ምስኪና ዓሪፉሎ እግዚኣብሔር ነብሲ ቀበሎ ዝርግሕ ማለት እዩ ዝርግሕ ካልእ ጎኑ ጎኑ ከዓ ናይ ቆንስላዊ ጉዳያት ኣብቲ ዋንቲ ሓላፊ ዝነበረ ናይ ኤርትራ ናይ ፕሮቴስታንት ኣማኒ ፀሓየ ፋሲል ዝበሃል ኣብቲ ምዕናው ዝዓበየ ኢድ ዝነበሮ ሰብ እዩ ንሱ ከዓ ደብዳቤ እንዳፀሓፈ ናብ ዓዲ እንዳለኣኸ ንጉባኤ ጉባኤ ከም ዝግበር ኣንፃር ናኸይተረፈ ገይሩ በዚ ኣብቲ እዋንቲ ግርማ ስመሮም እግዚኣብሄር ዕረፍቲ ሃቦ መንግስቲ ሰማያት የዋርሶ ተኣከቡ ብል ተኣከቡ ጉባኤ ግበሩ እዚ ጉዳይ ፍትሕዎ ሓደገኛ ይብለና ምዞም ጳጳሳት ከዓ ኮፍ ኢልኩም ጉዳይኩም ፍትሑ ይብለና ዋ ደስ ዝብልና ፅቡቅ ሓሳብ ንሕና ዳ ቦታትና እዮም ንተኣከብ ንብል ማለት እዩ ኩላትና ብፍላይ ከዓ እቶም ንሕና ኣብ ርእሲ ኣቡነ እንጠንዮስ ገበን ተፈፂሙሎ ኣቡነ እንጠንዮስ እንተዘይኮይኑ ካልእ ማንም ኣይንቕበልን ኢልና ዝወሰና ንተኣከብ ንብል እምበኣር ደብዳቤ ናባይ ፀሓፉ ብለና ግርማ ስመሮም ደብዳቤ ናባይ ፀሓፉ እሞ ኣነ ነቶም ጳጳሳት ባዕለይ ክህቦም እየ ሽዑኡ ክልቲኦም ኣቡነ ሉቃስን ኣቡነ ሲኖዳን ኣብ ዋሽንግተን ዲሲ ዓሪዶም ኣለው ኮፍ ኢሎም ኣብኡ ነቲ ኩነታት ትከታተሉ ማለት ዓዲ ዓዲ ኸዱ ዝብለካ ፀለመታት ዝርግሑ ኣብ መወዳእታ እምበኣር ድልና ንሕና ደብዳቤ ብቐጥታ ናብ ኣቡነ ሉቃስን ናብ ኣቡነ ሲኖዳን ንፅሕፍ ኣብ ዲሲ ስለ ዝነበሩ ሰብተምበር 17/2005 ኣብ ኣትላንታ ጉባኤ ንፅውዕ እዚኣ ቅዳሕ ከዓ ብኢድካ ኣቢላ ክትወሃቦም ኢልና ንህቦ ንኣምባሳደር ማለት እዩ ንሱ ተቐቢሉ ነታ ደብዳቤ ሂብዎም ፅቡቅ እምበኣር ተባሂሉ ኣብ ኣትላንታ ጉባኤ ክግበር ኩሎም ሰብ ቲኬት ምስ ቆረፁ በብዓዱ ምስ ተዳለወ ዮፍታሄ ካብ ኣስመራ ደው ኢሉ እቲ ዝግበር ጉባኤ ፈሊጥናዮ ኣለና ንኣቡነ እንጠንዮስ ተቐበሉ እዩ ስለዚ ንስኻትኩም እትረፍ ዶ ኣብቲ ጉባኤ ክትከዱሲ እቲ ጉባኤ ከይግበር ሕጂ ኸልክልዎ ኣብሎም ሕጂ ኸልክልዎ ኣብሎም ሕጂ እዚኣ ትመፅእ ዘላ ንሕና ዓርቢ እንእከብ እዚኣ ትመፅእ ዘላ ሰሉስ እያ ማለት እዩ እታ ከይትእከቡ ትብል ከይትእከቡ ሕጂ እምበኣር እታ ደብዳቤ በፂሓቶም ሕጂ ኣቡነ ሲኖዳ ዝፈረምዎ ፅሑፍ እዚ ጉባኤ እዚ ጉባኤ መናፈቃን ጉባኤ ተሃድሶ ስለ ዝኾነ ኣብዚ ጉባኤ እዚ ማንም ከይሳተፍ እቲ ጉባኤ እውን ከይካየድ ከልኪልና ኣለና ዝብል ፅሑፍ ዝርግሑ ሽዑኡ ብዙሓት ካህናት ተርፉ ማለት እዩ ብዙሓት ካህናት ተርፉ ብዙሓት ከዓ ንእከብ እቶም ተረፍና ከዓ ንእከብ ሕጂ ንግርማ ስመሮም ንሕብሮ ሕራይ ደይበሉን ከመይ ገይሮም ከምኡ ገይሮም ሕራይ ኢልና ተሰማሚዕና ተራዳዲእና ሲ ናበይ ድሕሪት ተመሊሶም ሕጂ እንድዒ ዳሓር ንዕኦምን ሓቲትዎም ሓሙስ ፀሓየ ፋሲል ደው ኢሉ እታ ጉባኤ ምስ ትገብራ ሓለንጋ ሰውሪ ሓለንጋ ሰውራ ሓፃር ዶ ነዋሕ ዶ ኣይኮነት ንብለኒ ማለት ይፍክረሊ ኣንታ ኣነ ምሳኻ ዝወዳደር ኣይኮንኩን እስኻ ናይ ሃገር ሙሉእ በዓል ስልጣን ኢኻ ኣነ ከዓ ናይ ሓንቲ ኣገልጋሊ ቤተ ክርስትያን ካህን በዓል ጀለብ እያ ምሳኻ ክወዳደር ኣይክእል ክመጣጠን ኣይክእል ምስ መን ትዛረብ ከም ዘለካ ፍለጥ ምስ ሓደ ታራ ካህን ኢካ ትዛረብ ዘለካ ሕጂ ሲ ከምዚ ክገብረካ እ ከምዚ ክገብረካ እ ተበልካ ንዓይስ እንታይ ትርጉም ኣለዎ ብዝመን ንሙሉእ ኤርትራ ዝወከልካ ሰብሲ እንታይ ማለት እዩ እዚ እብሎ ሞታ ጉባኤ ከይትግበር ንሳስ ክትግበር እያ ተወዲኣ እንዲያ ክንገብራ ኢና በልዳሓን ትገበር እሞ ክነርክበላ ኢና ተባሂሉ ጌርና እያ እታ ጉባኤ ድሕሪ እዚ
ነቶም ምሳና ዝተኣከቡ ከይተረፈ ሽዑኡ ገዛ ኣላትኩም ኣብ ዓዲ ከም ዘለኩም ቀብሪ እውን ክትክልከሉ ኢኹም ፍትሓት እውን ክትክልከሉ ኢኹም ጥምቀት እውን ክትክልከሉ ኢኹም እንታይ ጌርና ንኣቡነ እንጦንዮስ ኣብቲ እዋንቲ ከምዚ ሕጂ ኣቡነ እንጦንዮስ ኢልካ ምዝራብ ማለት በዓልካ ገመድ ምስቃል ምሕነቕ ኢኸ እዩ። ኣቡነ እንጦንዮስ ኢልካ ክተውፅእ ማለት ኣብቲ እግዜቲ ከቢድ። ኣቡነ እንጦንዮስ ማለት ካሓዲ፣ ኣቡነ እንጦንዮስ ማለት ኣብቲ እዋንቲ ዝውረር ዝነበረ ማለት እዩ። ጭሕሞም ላፅዮም ጂንስ ገይሮም ጃኬት ተኸዲኖም ቆቢዖም ኣውፂኦም ዶላራት ኣብ ጅቦኦም ሓቢኦም ኣብ ብሎኮ ክወፁ ተታሒዞም ዝበሃል ገንዘብ ካብ መናፍቃን ተቐቢሎም ንተዋህዶ ቤተ ክርስትያን ብውሽጢ ውሽጢ ኣብ ኩሉ ዓድታት መናፍቃን ዘርጊሖም ነታ ቤተ ክርስትያን ከጥፍዋ ተረኪቦም እኮታ እዞም ሰብኣይ ኣብቲ እዋንቲ ዘይተፀለምዎ ፀለመ ነይሩ ክበሃል ኣይከኣል። ኣስዋይ ኣብታ ዘረብኦም እንተሰሚዕኩሞም ኩልካትኩም ኣብታ ሓንቲ ዘረብኦም ሲ ናብቲ ሕክምና ክኸይድ ከለኹ ሲ ኣብ ርእሰይ ቆቢዕ ኣብ ፀገማ ኢደይ ምርኩስ ኣብ የማና ኢደይ ከዓ መስቀል ሒዘ ክኸይድ ከለኹ ሲ ዝቐጣፊ ዝጠላምስ ይብለኒ ምክንያቱ ይበሃል እዩ ነይሩ ሽዑ ዋላ ቆልዑት ክፃወት ከለዉ ከም ኣባ እንጦንዮስ ግዳን ዶላር ዘይትቕበል ካብ ሲኣይኤ እዩ ዝበሃል ነይሩ። ስለዚ ኣቡነ እንጦንዮስ ክትብል ኣብቲ ዋንቲ ኣይትኽእልን ኢኸ ዋላ ናትና ኣብ ምእመናና ኣብ ውሽጥና ዝነበሩ ስቕ እንደንበል ነዞም ሰብኣይ እንዶ ኣይትዘክርዎም ሱቕ እንደበሉ ተባሂሉ ማለት እዩ። ኣብ መወዳእታ ንዓና ከፋፊሎምና ብፍላይ ከዓ ነቶም ንሕና ኣብ ሲኖዶሲና ንምራሕ ዝበሉ ሰባት ብምሉኦም ወሲዶሞም ነቶም ምሳናን ምስኦምን ዝነበሩ ከዓ ብክልተ ወቂዖሞም ሽዑ ኣይና ኣምነኩምን ኢና ምክንያቱ ምስ በዓል ቀሽ ገብሪ ሚካኤል ርክብ ኣለኩም ንሕና ከዓ ኣይና ኣምኖምን ኢና ምክንያቱ ምስ በዓል ኣቡነ ሉቃስ ርክብ ኣለኩም። ሕጂ ኣብ ከምዚ ዝወድቁ ሰባት ከዓ ነይሮም። ሕጂ ነዞም ሕጂ ዝብገሱ ዘለዉ ኣሕዋትና እዚ ተመክሮ እዚ ንሕና ዝሓለፍናሉ እየ ዝነግር ዘለኹ ከምታ ዓብቦና ዝበልዋ ስእመተ ይሁዳ እያ ክትኮነና ስእመተ ይሁዳ ኣብኡ ኣለኹ። ሕጂ ሲ ኣቡነ እንጦንዮስ ገዲፍካ ኣቡነ ጴጥሮስ ተባሂሉ ኣብ ዝቅደሶ ቤተክርስትያን ደው ኢልካ እንዳቀደስካ ኣቡነ እንጦንዮስ ገዲፍካ ኩሎም ጳጳሳት ፓትርያርክ እዮም ተባሂሉ ኣብ ዝሕሰዎ ኢና ክንብሎ ምክንያቱ ኩሎም ጳጳሳት ፓትርያርካት ኣይኮኑ። ኣብኡ ኮይንካ እናቀደስካ እሞ ኣቦታትና ነጊሮም እዮም ንሳቶም ኖ ኣቡነ እንጦንዮስ ከምዘይትረፍዶ ክመልስዎም ሲ ከም ሓደ ታራ ምእመን እውን ከም ዘይርእዎም ነጊሮም እዮም እኮ ኣቡነ እንጦንዮስ ካሓዲ ኢሎሞም እዮም ቅድም መናፍቀ ምብልዎም ነይሮም። ሕጂ ግን ወልድ ዋህድ ክርስቶስ ዝኸሓዱ ክርስቶስ ካብ ሰማይ ብዘይ ኣቦ ናብ ምድሪ ዝመፀ ብዘይ ኣደኻ ናብ ምድሪ ዝመፀ ብዘይ ኣቦ ከዓ ካብ ቅድስቲ ድንግል ማርያም ዝተወልደ ዝብል ክሒዶም ወልድ ዋህድ ንክርስቶስ ክሒዶሞ እዮም እዮም ኢሎሞም። ሕጂ ምስ ከምዚኦም ከምዚኣ እናተመሳሰልኩ ኣብ ትሕቲኦም ኮይንና ምስኦም ኮይንና ንዕኦም መሲልና ክንዕርኢና ዝብል እንተረኣ ኮይኑ ኣነ ከምታ ንዕና ዝበፅሓትና ከይትበፅሖም ኣሰግእ ምክንያቱ ሕጂ እሜ ኩሉ ሓይሊ ዝእቱ ክንፈልጥ ኣለና ኣብ ምእመናኖም ሕጂ እንታይ ኹም ትብሉ ዘለኹም ንሕና ኸሲርና ሰባት ዝኸሰርናዮም ኣለዉ ብትዋንቲ ዝኸሰርናዮም ኖ ንሕና ኣይንስዕብን ኢና ነዚ ናይ ኣቡነ እንጦንዮስ ሱቕ በሉ ድሓን ዋላ ኣቡነ ዲዮስቆሮስ ኣይትበሉ ዋላ ክስቶን ኣይትበሉ ዝበሉና ነኖ ንሕና ሲ ንኣምነላ ስለዝኾነ እዞም ኣቦ ተገፊዖም ስለዝኾኑ ኣፎም ስለዝተለጎሙ እምበር እንተ ዝዛረቡ ኩሉ እቲ ጉዳዮም ፈለጥናዮ ነርና። ስለዚ ኣቦና ተገፊዖም እዮም ዘለዉ በደል በፂሕዎም እዩ ዘሎ
ኢልና ዶክ ንብልኪ ኢልና ማለት እዩ ፋይናሊ ኣብ መወዳእታ ናይ ቆንስላዊ ጉዳያት ናይ መንግስቲ ኤርትራ ኣብ ዋሽንግተን ዲሲ ዘሎ ኣቶ ብርሃነ ገብሪ ህይወት ኣብ ስያትል ንኣቡነ ቆሞስ ከሰተ ይረኽቦም ማለት እዩ ምስ ኣቡነ ቆሞስ ተራኺቡ ዘሎ ሓበሬታታት ዶኩሜንት ብምሉኡ ሂቦሞ እምበዓር ንስኻትኩም እዚ ጉዳይኩም እዚ ናብ ክሳብ ውሽጢ ሃገር ክሳብ ፕሬዚደንት ከብፀሓልኩም እየ ንስኻትኩም ግን ሕጂ ንግዜኡ ስኢልኩም ተዓገሱ ዝበሃል ኖ ንሕና እቲ ዓላማና ካልእ ፖለቲካ ዓላማ የብልናን ወያኔ ሳንቲም ቀያሕ የውፅኡልናን ሲኣኤ ሳንቲም ቀያሕ ኣይከፈሉናን ንሕና ዘዛርበና ዘሎ ጉዳይ ሃይማኖት ኢና ኣብዚ ኾነ ሃይማኖት ከዓ ኣይኣተናን እንዳዚ ኾነ ሃይማኖት ኣይንኣምንን ኢና ንሕና ካህናት ኢና ኦርቶዶክሳውያን ኢና ኢኹም ኢልኩም ክትሰጉና ከዓ ስልጣን የብልኩምን ንሕና ኦርቶዶክሳውያን ኢና እምነትና እዩ ጌጋ እንተረኣ ሃሊድና ከዓ ኣብ ጉባኤ ንርትዓሉ ይኸውን ሕጂ ግን ንዓና ግደፉና እዚ ጉዳይ እዚ ከተብፃሓልና እንተረኣ ትኽእል ኮይንካ ሕቶና ሓንቲ ንፅርትን እያ ኣቡነ እንጠንዮስ ኣብ ቦታኦም ይመለሱ ኣብ ቦታኦም ተመሊሶም ይኣዝዙና ብዝኣዘዙና ኩሉ ከዓ ፈቃደኛታት ኮይና ክንከይድ ኢና ቤተክርስትያንና ግን መንበራ ተደፊራ ኣላ ንብል ማለት እዩ ናባይ እውን መፅእ ናብ ኣትላንታ ልክዕ እዛ ቃል እዚኣ እህቦ ማለት እዩ ድሕሪኡ ክንደይ ፔጅ ክብለካ ክእል ሽዱሽተ ገፅ ዝሓዘ ኣዝዩ ዝርዝራዊ ንዓና ክንፀል ማለት እዩ እታ ሰረድዋ ፅሕፍቲ ምግላፅ መግለፂ ኤምባሲ ኤርትራ ኣብ ጉዳይ ተፃባኢ መርገፅ ገለ ኣቕሽሽቲ ኣብ ሕብራት መንግስታት ኣሜሪካ እያ ትብል 28 ሰብተምበር 2007 ተፃሕፈት እያ ሽዱሽተ ገፅ ዝሓዘ እዩ እዚ ሕጂ ብሬድዮ ሽዑኡ ከምዚ ሕጂ ኢንተርነትን ገለን ኣይነበረን እዞም ኣቕሽሽቲ እዚኣቶም ከምዚ ዝኾኑ ኦም ተባሂሉ ዳርጋ ሰንበት ኣብ ኣትላንታን ኣብ ሲያትልን እቲ ብሬድዮ ናይ መንግስቲ ዝውንነን ዝኸፍለን ማለት እዩ ናብ ህዝብና ፍኖ ማለት እዩ ምእመናና በብሓደ እንዳፈርሑ ኸዱ በብሓደ እንዳፈርሑ ጎድሉና በብሓደ እንዳፈርሑ ይጎድሉና ማለት እዩ ዳሕራይ እሞ በቃ ሕጂ ሓንቲ ነገር ክንሓተኩም ምብሉና ማለት እዩ እንደገና ካልኣይ ድርድር መፅእ ሓንቲ ነገር ክንሓተኩም በቃ ኣቡነ እንጠንዮስ ኣይትፀውዑ ኣቡነ ዲዮስቆሮስ ኣይትፀውዑ ስቕበሉ መንግስቲ ዝህበኩም ትእዛዝ ከዓ ፈፅሙ መንግስቲ ዝህበና ትእዛዝ ኩሉ ካብ ሃይማኖት ወፃኢ ክንፍፅም ኢና ኣከታቲልና 200 ንኸፍል መንግስቲ ዝኣዘዘና ኩሉ ንፍፅም ንህዝብና ዝኾነ ይኹን ኣንፃር ሃገሩን ኣንፃር ህዝቡን ዝኾነ ነገር ከይገብር ንቃወም ንሕና መንግስቲ ጥራሕ ካብ ቤተ ክርስትያንና ኢዱ ይእለየልና ኣቦና ሓንቲ ንስኻትኩም ሓንቲ ካልእ ከይበልኩም ሓንቲ ጥራሕ በሉልና ታትብሉልና ከዓ መንግስቲ ኤርትራ ንኣቡነ እንጠንዮስ ኣብ ቤቶም ምለሶም መንግስቲ ኤርትራ እንተኢሉ ዘፀግም ነገር የለን ኢልና ማለት እዩ እዚ ኩሉ ኮይኑ ክኾነልና ኣይከኣለን ብሓቂ ሽዑ ደብዳቤ ፅሒፎም ከም ዝብለካ ሰንበት ብረድዮ ጌርካ ሰንበት ብረድዮ ጌርካ እዚ ኩሉ ፀገማትን ፀለመታትን በፂሕና ስለዚ ከምዚ እዩ ሕጂ ኣብዞም ዘለዉ ኣሕዋትና ፀገም ክፈጥር ይኽእል እዩ ኢለ ዘሰክፈና ኣነ ልክዕ ዓና ዝገጠመት እናትገጥሞም እያ ናብኡ ክንመፅኢና እስከ ኣብ ሓደ እንታይ ኢሎም ንስ ኣብ ጉባኤ መስለኒ ተዛረብኩምዎ ነይሩ ማእስ ከም ዝኾነ ሕጂ ትነግሩና ዋላ ኩላትኩም እንተጠለምኩም በይነይ ደው ክብል እየ ዝብል ተዛሪቦም ነይሮም ኢሎምን እሞ ማእሲ ነይሩ ትዝክርዎ ዶ ንሱ ኣብ 2007 እዩ እንታይ እዩ ፓትርያርክ ክንሸይም ኢና ተባሂሉ ማለት እዩ ውግዘት ኣሎ ውግዘት ከይተላዓለ ፓትርያርክ ክትሸሙ ትኽእሉን ኢኹም
ኣቦታትና ፍትሕዎ ጉዳይ ፍትሕዎ ንብሎም ማለት እዩ ጉባኤ ተገይሩ ምግድዳዕ መፅኡ ማለት እዩ ኣብቲ ኣዋን እቲኣ ኣነ ኣብ ኣሜሪካ ኣለኹ ኣብዛ ኣሜሪካ ኮይነ ንእግዚኣብሄር ናፃ ኮይነ ከምልኽ ዘይክእል እንተኮይነ ኣነ ናብ ሓቂ ፅጉም ሰብ እየ ስለዚ ዝኸደ ሰብ ክኸይድ ይኽእል እዩ ኣነ በይነይ ዋላ ይኹን ግን እታዝኣመንኩላ ዕላማ ንዘለኣለም ኣይልውጣን እየ ኢለ ጉባኤ ዝተገበረ ኣብናትና ቤተ ክርስትያን እዩ ነይሮም እቶም ናይ መንግስቲ ተደናገፅቲ ኣነ ኳ ተደናገፅታ ኣይብሎምን እየ ብሓቂ ግን ንሳቶም ስለምንታይ ኢና ከም ዝንኸውን ምስ በሉ ከዱ ትኽእሉ ኢኹም ዝኾነ ሰብ ክኸይድ ይኽእል እዩ ኣነ ግን ዋላ ንበይነይ ይትረፍ እዚ ውግዘት እዚ እዚ ኣብን ወልድን መንፈስ ቅዱስን ኣንቢሮም ኣቦና ወጊዞሞ ዘለው ኣይሰግሩን እየ ብምንም ዓይነት ምዕቀኒ ኣይሰግሩን እየ ስለዚ ዋላ በይነይ ይኹን ዝብስ ኣብቲ ዋንቲ ዝተባሃለ እየ ማለት እየ ልዕሊ ኪኖቲ ብሬድዮን ብካልእን ዝተገብረ ጎስጓስ ካልእ ከንታይ ነይሩ እቲ ፀለማታትን ምውንጃን ዝግበር ዝነበረ ኪኖ ሬድዮ ማለት እዩ እወንታይ ዩ ሕጂ ኣብ ውሽጢ ምእመናን ምእታዊ እዩ ንኣብነት እዚ ሕጂ ኣጋኣዝያን ዶ ኦሪት ዶ ገለ ኢሉ ዝዛረብ መን እዩ ተስፋፅን ዝበሃል ኣብዚ ኣብ ኣትላንታ እዩ ነይሩ ናይ ህግደፍ ሓላፊ እዩ ነይሩ ቀንዲ ናይ ህግደፍ ፈፃሚ ኣካል እዩ ነይሩ ተጋዳላይ ተባሂሉ ከም ቁስሊ ዝፍራሕ ነይሩ ኢንፋክት በቲ ንሱ ዝገብሮ ዝነበረ ኣነ እቲ ኣብቲ ኦሪታውያን ኢና ዝብሎ ዘሎ ኣዘራርቡ ከቢድ ተቃውሞ ኣለኒ ንዕ ብዛዕባ ሕጂ ክዛረብ ኣይደለኒ እየ ግን ኣብቲ እዋን እቲ ናይ መንግስቲ ኤርትራ ወኪል እየ ብቐጥታ ምስ ኢሳያስ እዩ ዝራኸብ ተባሂሉ ነቶም ኣባላት ናይ ህግደፍ ኣብ ቤተ ክርስትያንና ዝነበሩ ወላ ንዓኣቶም ፈርፈሪኢት ኢሎም ነይሩ በቃ ሕጂ ንሱ ዘመርሖ እዩ ኣብ ኣትላንታ ተላዒሉ ማለት እዩ ንዝሓደ ቐሺ ምኳን ስኢና ተባሂሉ እንታይ ተገይሩ ሽዑኡ ብውዱብ መልክዕ ኣባላት ናይቲ ቤተክርስትያን ክኾኑ ብሙሉኦም ቶም ኣብ ደገ መፂኦማ ዘይፈልጡ 7-8 ዓመት ናታ ቤተክርስትያን ሽዑኡ ናይ ዝሓለፈ ናይ ገለን ከፊሎም ኣባላት ኮይኖም ክኣትዉ እሞ ነታ ቤተክርስትያን ብምንእታ ተቋፃፂሮም ነቲ ቐሺ ምውፃእ ዝብል ሜላ ተኸይዱ ማለት እዩ ዳሓር ኣቡነ ሽኖዳ ከዓ ክመፁ ሽዑ እንታይ ይበሃል ማለት እዩ ኣቡነ ሽኖዳ ክመፁ እዮም ንስኻ ከዓ ኣቡነ ሽኖዳ ቀዲሶም ክሳብ ዝወፁ ሲ ሓንሳብ ኣብ ገዛ ነታ 7 መዓልተ ሲ ኣብ ገዛካ ክትውዕል ተለመነና ብሉኒ ማለት እዩ መቅደስካ ሂብካ ገዛካ ሂብካ ስንስኻ ደገ ዋዓል እዩ ሕጂ እምባ ክነይ ትዕሽው ኢኹም ገዛ ይሂበ መፍትሐ ይሂበ ንብረተ ይሂበ ንወየ ቅድሳተ ይሂበ ሲ ገዲፍካ ነዚ ቤተክርስትያን ደገ ዋዓል ማለት እንታይ ማለት እንታይ ኹም ትዘረብዎ ዘለኹም ትጋገየ ኣለኹም ኣቡነ ሲኖዳ ካብ ኣቡነ እንጦንዮስ ሕጋዊ ጳጳስ እዩ ተቐበሎ ዝብል እንተራ ሒዞም መፂኦም ኣነ ክቅድስ እየ ንስኻ ደገ ደው በልተ ኢሎምኒ ጳጳስ እዮም ክእዘዞም ኣለኒ ተኣዚዘ ስለምንታይ ከምኡ ናይ ቤተክርስትያን ሕጊ መጀመርያ ትእዘዝ ዳሕሪኻ ተሓትት ተኣዚዘ ስለምንታይ ደው ኣቢልኩም ንክብሎም ይኽእል እዮም እዚኦም ግን ኣቡነ እንጦንዮስ ኣነ ኣይለኣኽክዎምን ሕጋውያን ኣይኮኑን ይብሉና ኣሎ ሕጋዊ ንዘይኮነ ሰብሲ ቤት መቅደስ ይሃሃቢለሉ ክወፅእ ኣነ ለዚ ኣይወፅእን እየ ንሶምን እንተመፅኦም ብዘይ ሕጊ እዚ ቤተክርስትያነ እዩ ናይ እግዚኣብሄር ቤተክርስትያን እዩ ኣነ ግን ሓላፊ እዩ ስለዚ ማንም እንተመፅኡ ብዚ ብፖሊስ ተኣሲሩ ክኸይድ ተዘይኮይኑ
ክዕገርግር ዝኽእል ሰብ የለን። ክሳለም ዝኽእል ዝኾነ ሰብ ክሳለም ይኽእል እዩ፣ ምንም ፀገም የብሉ፣ ክሳለም ይኽእል እዩ፣ ምንም ችግር የለን ይበሃል ማለት እዩ። ድሕሪኡ ከም ዝብለካ ተወዲቦም ቤተክርስትያን ይመፁ፣ ናይ ኣባልነትና ክንከፍል ኢና ይብሉ። ገና ከይከፈሉ ከለዉ እዚ ዝብለካ እዚ ሃብተ ፅን ተስፋ ፅን ዶ ገለ ሕጂ ኣጋኣዝያን ገለ ዝብ ዘሎ ኣብቲ መድረክ ኣብቲ ቤተክርስትያን ውሽጢ ኣትዩ ክዛረብ ደል ንመጀመርታ ግዜ ሸዓ ኣመፅኡ ንመጀመርታ ግዜ ከዓ ሸዓ ክዛረብ ድሓር እቲ ናይ ቤተክርስትያን ምክትል ኣቦ ወንበር ዝነበር ይዛረብኒ ኢኻ ኣበይ ነርካ ካበይ መፅኢኻ ኣባላይ ኮንካ ናብ ቤተክርስትያን ክስክ ሕጂ ንመጀመርያ ግዜ ንሪኤካ ኣለና ይበሃል። ድሕሪኡ ወፂኻ ኣብ ደገ ሰባት እንዳፈረምካ ሽዑኡ ቀሺ ገብረ ሚካኤል ዲኹም ትደልዩ ሃገርኩም ቀሺ ገብረ ሚካኤል ይደሊ ዝብል ኣብዚ ኣፈርም፣ ሃገረ ዝደሊ ዝብል ኣብዚ ኣፈርም። ሕጂ ሰብ ገማዕማዕ ይኸውን ማለት እዩ፣ ብጣዕሚ ገማዕማዕ ይኸውን። እቶም ዝፀንዑ ፀኒዖም፣ እቶም ዝኸዱ ከይዶም። ሓደ ዲያቆን መፂዎም ሽዑኡ በባሽኖዳ ኤቭሪ ሳንደይ ተሓድሶ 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 መናፍቃን ገለ እታ ቤተክርስትያንና ሪኦማ ዘይፈልጡ ብደገ ኣብታ ቤተክርስትያን ቅዳሴ የለ፣ ስእሊ ናይ ኣዴ ማርያም የለ፣ ስእሊ መላእኽቲ የለ፣ ብዙሕ ዝዛረቡ እዮም። ንሕና ግን ንዕኡ ብዙሕ ሓቂ ሓይሻ ኣይነፀገመሉን ኢና ከምዚ ነይሩ ማለት እዩ። ክሳብ ብስድራ ቤት ከይተረፈ ከዓ ቀፂሉ ማለት እዩ። ብፈተውትካ ብሕዋትካ እንታይ ገደሰኩም ኣሁን እንጠንዮስ እንታይ ከም ዝገብሩ እንታይ ትፈልጥ? ቆመስ ከሰተሲ እንታይ ከም ዝገብሩ እንታይ ትፈልጥ? እንታይ ገደሰካ ስድራኻ ሓዳርካ ዓድኻ እንታይ ገደሰካ ዝብል እቲ ዝዓበየ ከቢድ ዝዓበየ ፈተና ዝነበረ ንዓይንስ እዩ። ወላ በቶም ናትካ ትብሎም እንታይ ገደሰኩም? ንሓደ ኣቡነ እንጠንዮስ ክንድዝስ እንታይ ገደሰኩም ዝበሃል ከምዚ ሕጂ እግዚኣብሔር ይመስገን ገደሰና ዝብል ኣሽሓት ህዝቢ ከይተስአ ከምዚ ዓይነት ፀገማት ነይሩ ማለት እዩ። ክሳብ ብገዛኻ ብሓዳርካ ብደቅኻ ኣምሲኻ ይትእቶ ከምዚ ክሳብ ዝበሃለሉ እዋን ክሳብ ምፍርራሕ ነይሩ። እግዚኣብሔር ይመስገን ግን ብረድኤት ኣምላኽ ኩሉ ሓሊፍናዮ። እዚ ክንዲዚ ጋስተሽን ኣለዎ ኣፓርትመንት ገዛ ብቤተክርስትያን ዝሰርሖ ዓጋመ እዩ ገለ ዝብል ሓቂ ድ ኣይሆብ እንተዝህልወኒ ከመይ ፅቡቅ ነይሩ። ክንዱ ሃብቲ እንተዝህልወኒ ሲ ክንደይ ንኣምላኽ ዝያዳ መመስገንኩ። እግዚኣብሔር መስገን ሕጂ እውን ሃብታም እየ፣ ጥዕና ኣለኒ፣ ጉልበት ኣለኒ፣ ኣገልግሎት ኣለኒ፣ ቤተክርስትያን ኣለኒ። ስለዚ ሓደ ነገር ክነግረካ እንታይ እዩ፣ ንሕና ብተፈጥሮና መብዛሕትኡ ሰብ ማለት እዩ እንታይ ዝበሃል ዘረባ ኣሎ ሲ ገረብ ክዓቢ ከሎ ማንም ሰብ ኣያስተጉለሉን እዩ። ምስ ዓበየ ምስ ኣፅለለ ክወድቕ ከሎ ግን ኩሉ ሰብ ሰምዑ። ሕጂ እንታይ እዩ እቲ ኣብቲ እዋንቲ ዝነበረ መሳርሒ ነቲ ህዝቢ ገንዘብ ቤተክርስትያን ይወስዶ ኣሎ። እንተይልካዮ ብገንዘብ እንተመፂኻዮ ክስምብድ እዩ። ካልእ ኣብቲ እዋንቲ ዝነበረ ወያነ ሚልዮናት ወኒኖም ኣለው። ነዚ ሚልዮናት ከዓ ሰባት ኣዋፊሮም ኣለው። እቶም ሰባት ከዓ ተጋሩ እዮም። ሕጂ ሲ እዘይ ዓድካ ዓዲ ይኮነካኒ ኢኖ፣ እዘይ ወለድካ ወለዶ ይኮነካኒ። ስለዚ ንሱ ወዲ ክስተየ ወዲ ክስተየ ኢልካ ንመወስቦ ትፅብፅበሉ ኣይኮነን። ኣብቲ እዋንቲ ወያኔ ጥራሕ ይኮንና እንተባሂልና፣ ዓጋመ ጥራሕ ይኮንና እንተባሂልና ሲኣኤ ክኣበር። ስለዚ እቲ ዝግበር ነበረ ፀለመታት ኩሉ ከመይ ጌርካ ነቲ ሰብ ብፍላይ ኣብቲ እዋንቲ ወያኔ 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 ስለ ዝነበረ ብኡ ቢልካ ከመይ ጌርካ ሰባት ትጎድእ፣ ከመይ ጌርካ ሰባት ትውድብ፣ ከመይ ጌርካ
ንሰባት ኣብ ህዝቢ ክፀልኦም ክንፅሎም ትገብር ዝነበረ ፀለመታት እዩ። ስለዚ ሓቅነት ኣይነበሮን እቲ ፀለመ እዩ ከም ዝብለካ ጋስ ስቴሽን ትረፍ ጋስ ስቴሽን እሲ እትረፍ ኣፓርትመንት እሲ እግዚኣብሔር ምስገን ገዛላትኒ ምስ ስድራይ ዝነብረላ ቤተክርስትያን ከዓ ናይ ህዝቢ ዳኣ እምበር እናተይ ናይ ግለ እዩ ዝብሎ ነገር የብለ እዩ። እወ ኣጋጣሚ ኣብ ዝሓለፈ ኣብ ኣትላንታ ኮንፈረንስ ኣብ ዝነበረሉ ግዜ ሲ ምስ ሓደ ገለገለ ቦታት ንዕልል ነራ ምናልባት ኣብ ዘይተሃልየ እውን ባዕሎም ክዛርብሉ ኣብ ስመራ ኮልና ሲ ክንደይ ኣብ ቤተክርስትያን ተኣሽሙ ዝገበሮ ክንደይ ኣፓርትመንት ኣለዎ ኢሎም ብጣዕሚ እዮም ተኣሽሙ ገይሮምና ነይሮም ኣብዚ ምስ መፀና ምስ ረኣነ ቲ ሂወቶም ምስ ረኣናዮ ላ ቤቶም ምስ ረኣ እዚ ድቲ ኣፓርትመንት ኢልናስ ስሕቕና ገለመለ ኢሉ ነሩ። ሕጂ እስከ ኣቦና ብጣዕሚ እቲ ሕጂ ኮንካ ክትሪኦ ከለካ መቸም ኣብ ኩናት ዘይዋዕለ በሊሕ እንዲ ዝበሃል ቀሊል ኣይኮነን እቲ ዝሓለፈ ቤተክርስትያን ዘይኮነ ትዋጋእኩም ነራ ብዓብይቲ መንግስቲ በዕሊ መሓውሩ ዘርጊሑ እዩ ዝዋጋእ ነይሩ። ስለዚ ቀሊል ኣይነበረን ማለት እዩ ከም ምስ ከውሒ መረፃ ማለት እዩ ዝፈተነ እዩ ዝፈልጦ ንሕና እውን ከይተረፍናስ በታ ዓቕምና ብታ ዝመፀነና ግዜ ፈቲናያ ኢና ማለት እዩ ቀሊል ኣይኮነን እሞ እግዚኣብሄር ይመስገን ናብዚ ክብሪ እዚ ናብዚ ዘመን እዚ ዘፅሓና ኣምላኽ እሞ እስኪ ሕጂ ሓደ ብሓደ ክንዝርዝሮ ግዜ ኣይኣኽለናኒ ንግዜ ንሃቦ ንፀሓፍቲ ታሪክ ንሃቦ ማለት እዩ ድሕሪ 13 ዓመት ኣብዚ ሕጂ ዘለናዮ በፂሕና ኣለና ማለት እዩ ስም ቅዱስ ኣቡነ እንጦንያስ ኣብ ሙሉእ ዓለም በፂሑ ኣብ ሙሉእ ዓለም እንኳ ሽዑ 2005 ይበፂሑ 2006 ይበፂሑ 2007 ይበፂሑ ዓለም ብምልእታ ኣብ ጎኒ ኣቡነ እንጦንዮስ ደው ኢለ እያ። ናይ ኦሬንታል ኣሓት ኣብያተ ክርስትያናት ይኹና ናይ ቢዛንታይን መብራቅ ኦርቶዶክስ ይኹና ናይ ካቶሊክ ቤተክርስትያን እንትኾኑ ወላ ፕሮቴስታንት እውን እንትኾኑ ኣብ ጎኒ ቅዱስ ኣቡነ እንጦንዮስ ደው ኢሎም እዮም። ኪኖ እዚ እውን ናይ ዓለም መንግስትታት እውን እንትኾኑ ኣብ ጎኒ ቅዱስ ኣቡነ እንጦንዮስ ደው ኢሎም እዮም። ክሳብ ሕጂ እውን ኣብቲ ናቶም ጉባኤ ዝገብርሉ ኣብ መግለፂታት ኩሉ ክሳብ ሕጂ ይገልፅዎ ኣለዉ ማለት እዩ። እቲ ከቢድ ኮይኑ ፀንሐ ኣብ ህዝብና እዩ ማለት እዩ። ኣብ ህዝቢ ኣብ ልቢ ህዝቢ ኣይፀንሑን ቅዱስ ኣቦና። ሕጂ እዩ እቲ ህዝቢ ዳርጋ ዝበዝሐ ኣብዚ ውሽጢ 2-3 ዓመት እዩ እቲ ህዝቢ ቅሩብ ወላ እቲ ቤተ ክህነት እቶም ኣገልገልቲ ክርድኦም ጀሚሩ እንደገና ሕጂ ከዓ ዳርጋ ብዝበዝሐ ከም መዛረቢ ኣርእስቲ ኮይኑ ኣሎ ብዙሕ ጎስጓሳት እውን ይግበር ኣሎ እዩ ማለት እዩ። ስለዚ እቲ ተሓዚና ክሳብ ዘሎ ምስ ሙሉእ ሓይሉ ክሳብ ዘሎ ማለት ተሓዚና ክብል ከለኩ እቲ መንግስቲ ክሳብ ዘሎ ማለት እቲ ጉዳይ ባዕሉ ሒዝዎ ስለ ዘሎ ማለት እዩ ንዓኣቶም እውን ሕጂ እውን እንትኾነ ቀሊል ፈተና ኣይኮነን ማለት እዩ። ብፍላይ ነቶም ቤተ ክህነት ነቶም ካህናት ማለት እዩ ቅዱስ ኣቡነ እንጦንዮስ እዮም ፓትርያርክና ኣቦና ንሳቶም እዮም ተዓሚፆም እዮም ተበዲሎም እዮም ኢሎም ዘለዉ ቀሊል ዝኾነ ጉድሆ እውን ሕጂ ክገጥሞምኒ ማለት እዩ። ስለዚ ነዚኦም እንታይ ምኽሪ እንታይ ሓሳብ ዝወዓለ እንገርካ ዝበሃል ዘረባ ኣሎ። ከምቲ ዝበልካዮ እቲ መቓልስትና ንእሽቶ ጌርካ ገምጊምካ ዝረአቲ ኮይኑ ናይ ብሓቂ ጌጋ ኣለና። ንሕና ብሃገር ኤርትራ ክንወዓዓልን ስልጣን የብልናን ክንዋገውን ስልጣን የብልናን ተራ ዜጋታት ኢና ተራ ሰባት ኢና።
ኣብቲ ሃገር ከም ኩሉ ሰብ ታራ መሰል እዩ ዘለና። ሕጂ እንታይ ይኸውን መሲሉካ ካብ ትናትና ተመክሮ ማለት እዩ ነዞም ሕጂ መገዶም ነው እቲ ናይ ኤውሮጳ ነተን 35 ፍሉይ ዝገብሮ እንታይ እዩ ኣነ ብፍሉይነት ዝርኦ ኣዝዩ ዓብዪ ንሕና ኣቦና ኣቡነ እንጦኒዮስ ክሳብ ዝምለሱ ኣብ ትሕቲ ናይ ኦሪንታል ኣብያተ ክርስትያናት ኢና ንፀንሕ። ክሊር ዝኾነ ኣቋሚ እዩ፣ ግልፂ ኣቋሚ እዩ። ስለዚ ከምዚ ዓይነት ኣቋሚ ስለዝወሰዱ ሕጂ ኣብዚኣቶም እቲ ቃልሲ ይቀልል ክቀልል እዩ። ገለ ሰባት ካብኣቶም ዝኸስርዎም ክህሉ ይኽእል እዮም። እቲ ቃልሲ ግን ኣብዚኦም ፍኹስ ዝበለ ይክኸውን፣ ምክንያቱ ኣነፂሮም ልክዕ ከምታናትና ክልተ ርእየን። እቲ ሓደ ኖ ኣቡነ እንጦኒዮስ ክሳብ ዘይተመለሱ ንሕና ነዚ መገዲ እዚ ኣይንቅፅሎን ኢና ምስኣቶም፣ ኣቡነ እንጦኒዮስ ኮፍ ምስ በሉ ግን ኣቦታትና እዮም ዝብል ኣቋም ምስ ወሰድና ናትና ይሓይሽ ነይሩ። ኣብ ውልቀ ሰባት በብዝተፈላለየ መገዲ ቶም ኣብ መሪሕነት ዝነበርና ማለት እዩ፣ ኣብ ሓላፍነት ዝነበርና ማለት እዩ። ኣብዞም ሕጂ ድሕና ትሕቲ ሲኖዶስ ኣለና ዝብል ግን ኣብ መገድና ንሪኦ መስርሕ እዩ። ሕጂ ብኣባላቶም ክኣትዎም እዮም። ምስ ሲኖዶስ ኣለና ምሽልኩም ወ ሲኖዶስ ዝበሎ ግበሩ። ምስ ጳጳሳት ኣለና ምሽልኩም ወ ኣቡነ እንጦኒዮስ ዝበልዎ ግበሩ። እቶም ሓደ ብመሰረቱ ኣነፂሮም ንሕና ዝነገሰ ንጉስና ዝበረቀት ሓይና ኢሎም ዝወሰኑ ኣለው። በቃ እዚኦም ኣነፂሮም እዮም። ንሕና ምስ በዓል ኣቡነ ሉቃስ ኢና፣ ንኣቡነ እንጦኒዮስ ኣይንፈልጦምን ኢና። ሲኖዶስ ኣዊድዎም እዩ። ድሕሪ ሕጂ ኣቡነ ጴጥሮስ ኢና ኢልና ንኸይድ ኢሎም ዝኸዱ እዚኦም መገዶም ዘነፀሩ እዮም። ሕጂ ከመይኦም ክኾኑ መሲሉ ካቶም ኣብ ማእከል ዘለዉ ሕጂ ንሕና ብሲኖዶስ ኢና ንምራሕ፣ ግን ኣቡነ እንጦኒዮስ እንደምለስልና ኢሎም ዝልምኑ ዘለዉ ማለት እዮም። ሕጂ ንኣቡነ እንጦኒዮስ ከምዘይመልስዎም ኣነፂሮም እዮም። ምስና ይፈኸሩ፣ ምክንያቱ ንኣቡነ እንጦኒዮስ እትረፍዶ ክመልስዎም ስሞም ውን ዝፀውዐ ኩሉ ቁፅሩ ምስ መናፍቂ ኢሎም እዮም። ሕጂ እዚኣቶም እንታይ ክገጥሞም መስልካ ኣብ ጉዕዞኦም? ሕጂ እሞ ንሕና ወሲድና ኢና ሲኖዶስ ኢና ንቅበለ ኢኹም ካኢልኩም ንስኻትኩም፣ ስለዚ ንኣቡነ እንጦኒዮስ ኣይንመልሶምን ኢና ወዲእና ኢና ብሲኖዶስ ትኸዱ ክብሉ ክበሃል እዮም። ሕጂ መን እዩ ዝኸፍኦም? ህዝቦም እዩ ዝኸፍኦም። ንስኻትኩም ከምዚ ኢልኩም ኢኹም ሕጂ ካብ ሃገርና ምሳዮም ዘተሓዝዋ ብቐጥታ፣ ምክንያቱ ኩሉ ንኦርቶዶክሳዊ ጥራሕ ይፀገም። ኣብ ዓዱ መቃብሪ ዝኽላ ኦርቶዶክሳዊ እዩ። ኣብ ዓዱ መርዓ ዝኽላ ኦርቶዶክሳዊ እዩ። ኣብ ዓዱ 200 ከፊልካ ኣይከፈልካን ዝበሃል ክምርዖ ከሎ ኦርቶዶክሳዊ እዩ። ንፕሮቴስታንት ዝሓቶም የለን፣ ንካቶሊክ ዝሓቶም የለን፣ ንእስላም ዝሓቶም የለን። ወላ ኣብዚ እውን ብመውስቦ ጉዳይ እውን እንድሕዳር ኢና። እቲ ኦርቶዶክሳዊ እቲ መውስቦ ዝኽላእ እንታይ ማለት እየ? ሓደ ወዲ ንሓንቲ ጓል ብናይ መውስቦ ብቓል ኪዳን እንድሕዳር ደልይዋ፣ እታ ሓንቲ ጓል እውን ንዑ ብመውስቦ ብቓል ኪዳን እንድሕዳር ደልያቶ ንመፃኢን ሓዳር ማለት እዩ። ኣብዚ እውን እዮም ብከምኡ ተኸልኪሉ ዘሎ ማለት፣ ምክንያቱ እዚ ተሃዱሰ እዩ። ንዓና እዘዝኒ ሲኖዶስ እያ እዘዝኒ እዚኣ ታጓል እውን ከምኡ ማለት እዩ እንዳተባሃለ እቲ መውስቦ ዝኽላእ ዘለውን ኦርቶዶክስ ኣብዚ ሕጂ እቲ ምርጫካ ዘይምጥቃም እንዲዩ እቲ ምርጫካ ዘይምጥቃም እቲ ሰብ ኣብዚ ሙሉእ ናፅነት እንዲ ዘለካ ምርጫካ ባዕልካ ትጥቀምሉ ተዘይኬልካ ሽግር እዩ። ኣብ ሰብ እንተርኣ ትፅጋዕ ኮይንካ ሕጂ ናበኤና ክንከይድ እዞም ሓደ ኣብዚ ዘለኹዎ ዓዲስ ዝተፈፀመል ነገር ኣሎ። ቅድሚ ኣነ መምፀአይ ኩሉ ሰብ ካብ ምስ ኢትዮጵያ ምስ ዝነበረ ናይ ፖለቲካ ፅልኢ ካብ ናብ ኢትዮጵያ ምኻድ ናብ ፕሮቴስታንት ምኻድ ይሓይሽ ኢሉ ናብ ፕሮቴስታንት እዩ ዝኸይድ ነይሩ ብዙሕ ሰብ። ኣብቲ ዋንቲ ዝነበረ ናይ ፕሮቴስታንት ቀሺ ሽሞ ጠቕሶ ይደልን ግን እንታይ ይብል?
قلعه تطمقلنا الى وسلو وسلوتهم اورثوذكسيا دحرينتهم قلعه رسوم حسبهم حجي نتهم ولدهم ترى زي تطمقلنا انت يلومو رسوم كحسبهم ديراكم منكم مبلوم نتهم بروتستانت خمي غير كحسان تطمق انت بولوا نوم عسى تطمق زيرو سي حسبيو او في اي ابلو امونغو خلت يوم كمزي اغير هنا برفتينو دحراي تيبيكاليت ناي كنيشا مسمصه تمسو زنبر حزب غفف يل غيد ناي اورثودوكس مسمصه تمسو زنبر حزب غفف يل غيد دارغانو بينو ستارفول وان مسحيدت سبات ستارفول وان نيرو حجنتا حزب زلخو ناصنت كا بعلخا كترغاغص انت زيكيلكا انا كم انا ناصنتي بعلي كرغاغص انت زيكيله كمزي انت يلس كستوك خيديو كمزي انت يلس كستوك تغدلني ا كمزي انت يلس كستوك قاومني الا ناصنتي بعلي انت غفيفه اي ثينك ناي منباري حتو صقن انا ابو انطونيوس يلنا ننهبرلو نغير يلن ابو انطونيوس صادق يم ابو انطونيوس حجي سمعت حدا غروم زخنه ود ز صحافو زغرمت النقال سمعت ان بلدم يلو صحيف بتعمات تتغر من تتقسي سمعت ان بلدم يلو ازيوم سمعت النتم وديوم نحنا يكوننا ناب عالم قديمنا بعلقش جبر ميكائيل او انطونيوس لزبلو حساب حجي اصنيحمهم نساتهم كريديت يغبؤم نساتهم اقدمهم نو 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 ازوم سبع ازيوم باغزيابير بصلهم باكواد بانصارو نحنا بصلتهم صنحنا هنا በአንጻሩ በጸሎቶም ይናጸልና ስለዚህ እዞም ሕጂ ዘቃልሲ 2018 ተጀመረት መስሎም አይኮነትን ግን ሕጂ ስተሱኸ ክርስቶስ ነትንጉሆ ዝመጸ ነትፋዱስ ዝመጸ ነታጋገዘ ዝመጸ ንኹሎም ማዕረ ይኸፊልዎ ካብታ ስተሳካላ ጥራሐ ገልግል ቀደማይ ዝባላብ ቅድም እግዚአብሔር ያለ ሞኒ ሕጂ አነ ተተሰክፈን ዘላ ዛጉዕዞ ንሕና ኣብ ትሕቲ ሲኖዶስ ኢና ንምከን ሲኖዶስ ተለሞኑና ነቦና ምሎስልና ኢልካ ትኸይድ ዘላ ሓቂ እዩ ንዓመታት ፀኒሖም ሕጂ ኢሚድየትሊ ንሕና ከምዚ ካብ ሲኖዶስ ወፂና ገለ መለ ክብሉ ከብር ይኸውን ግን ኣብ ነዊሕ እናፈረሱ እዮም ክኸዱ እናኣተውዎም እዮም ክኸዱ ከምዚ ማለትካ ከምዚ ልካይኻ ከምዚ ማለትካ ከምዚ ልካይኻ ስለዚ ፅሩይን ንጹህን ልቦም ብምሉእ ዝቅድስሉ ብምሉእ ዝነፅህሉ መገዲ በዕላቶም ከጣጥሑ መገዲኻ እንተ ኣቕምካ ከዓኒ ሓቀኛ ዘበለ ኩሉ ክስዕበካ እዩ ኣነ እዚኣ ታስክፍታይ ይስከፍ የፈርሓሎም መብዛሕትኦም መንእሰያት እዮም ኩሎም ዳርጋ ደቅናን ትሕትናን እዮም ብዕድ ምክሪኦም ከለኹ ተመክሮ እውን ቁሩብ ከየፀግሞ ምስከፍ እቲ ሰይጣን መቃልስትና ከዓኒ ሰይጣን መቃልስትና ስጋ እንደምን አይኮነን ግን ኣብ ነዊሕ ከየድኩሞ ምሰግእ ስለዚ እቲ ኣሚኖሞ ዘለዉ ብመትከል ፅቡቅ ገይሮም ክሕዝቦ ክኽእል ኣለዎም ማለት እዩ ሕራይ እምበኣር ተኒ ቀንዲ ሕቶ እዩ ዝነበራ ኣብዚአን ነይረ ስለዚ ናብ ወይ ርእቶ ወይ ሕቶ ዘለዎ ሰብ እንድሕር ዳ ሃልዩ ክንቀበል ኦኬ እምበኣር ክቡራት ተኸታተልትና ሕቶ ወይ ርእቶ እንድሕር ዳ ሃልዩኩም ናባይ ክትድውሉ ትኽእሉ ኢኹም ሕቶ ወይ ርእቶ ዘለኩም ሃራይ እሞ ደውልለይ ልቻ ናብ ናተይ መሰንጀር ደውል
اوكي هاي بولوني تم هاي زبالكم نخي كدولة لكم ايه اوكي هاي راي دولة لك اللي هو هلو هلو ابراهام كيف بعيدو مبونا اكزابير مسكن قطنا بحتة خاتو هاي أنا خانت روسي نزوم بأورينتال أرثوذكس ما حد يعلم هذا بقوله ناي نزوم هولندا مالتي حجسي أي سوري غلط بس أي حطي بس نسوم سي توم سلام ذكرى دولوس نسوم كم عارف إني تقربوا مالو سلام نسوم كتقول كم زي سبلت ناي بيت كريستيانا أبى تكريشان ناتكم. زين حط الدليل. أوكي. إذا حطها قد محجي عبد نبرة عبد هنا يعنى تي هاجر سبلازلون بتناتو ويب سايتون تناتو مرقتي أنا تير وسلازلو من قام كاي تكون لنا عبد حال في فيديوهاتنا تمل كتاعها. حارش. حار. أوكي. هراي قال ليش هاي الكذ حفلة؟ اوكي دولار كلهم راي كالوت ناب ناتي مسنجر حافلي اوكي لتشا كونكشن اي سرحنا لناتك مثلا بالك الريا دقيمكي راي كالوت ريتون حتن زلكم ناب زخ بحال تنحى هراي دياك وانت مسجن تكست جبر لي نا بمسنجر صحاب لي سلام دياك وان مسمر الله خان ابحثها هلو هلا وليتشا سوري هلا هلا تسمعني اوه سامعك الله هنا يسمعك الله بونا انا بحته اوكي حاري انت اخو بالدليل مثلكم كلهم عباسات كهنات كلهم دم حالكم على الله ما حالكم موقع سنين حنت دقائقكم نبومر لكم ماريش عالم دور لكم بومر لكم يهم مخنياتو بسانكوهم السخاتكم سلالي ترى دقائقهم اردقكم مني دلو اردقكم دلو اردقكم مارلو كندي هزبا كندي هزبي كريستيان عبتا كريستيان كم زوات دلو السخاتكم زي مرد دقائقهم كندي هزبي كم زين دلو عملاق سني عبكرم جيتا خنتي يا إلناي كوسن تحاسبوا دوت خونو نمنتاي دح تحاسبوا خينكم كأن ديرا دادو أكم ندرسني نمنتاي أب يروبا دادو ما تزدر لهم بمولو هم قبا إيجيركم نابز مرد دالي تمتو حزبنا خندي تفقع له كندي نابين تخي دالو كندي قز أقف لدوب لالو زخي سمع إذا سني دي تحاسبوا له أخي با دي تقوم ردو يأني له
هذا thank you سمع يا أبونا هو أنت عملت thank you تي حسابك نكلاتنا صور حسابني نخلاتنا خا بحكي كم كنات وق قالي جن أنت يزبها لوسي عتا تعبد خمسي لبما بعس بزحمو لبما دلو بحال و جنات اللو جنيت خالو لبحال حجي انتايو نعنا عبيس اقام كوين نازلو كم تقبلو زنحكو اقديمو زتا تخلى اشو خالو نبكا كم زي حجسي عاد عاب مسحف عاب مسحف سيطان قدوسي زبل انت زمصنا اين قبولونينا اين امنو لنينا اما جمرى عايز انا حنا نقول مسوكا كما ساسلو انت زي كالفو جنك عاد الزمن حادث تزرع ايش قال بكا نتسب كمي غيركا تسكنو والحجزم مساكين زومنا عشت كهانات ولده كانت تصاونتي ام حجز دخل نريوم كل الناس ابز خونه تدنقوم ابز ادمي ام زيسي اغزابير كمي صغا زحابوم تولو مالو بانصارو خا كونه يلوم زصومم خا الله حجي انتايو ابز اوان زي اب بتدغاغامي بتدغاغامي شيطان كزور او صنعه منافق تحدثو منافق تحدثو تحدثو منافق قال انت يسودي ستاتي مثلا اذا تزبل كزرع زصنحه اتغرهي اتهزبي زبقله قال الله كم زي حلف يوم زري ام بز حلف عامتات بخلتيو مدا يزرب زلكو حجي بتم انا نتم ابوتاتنا ارمي امو نافقد اللومنيو درجه امو نافقد اللومنيو قدماويان يوم كن وقصومن عقمنان كنتاتنان اي فقدلنانيو اي مس بعلم اي مساتنا بمعارق اي مساتنا نعاتهم بقاتهم منبلون خلنا قريلن ابتحكي ام زلو بعال قرمايدو بعال قلدو زبهالو نسالاته ونزيفهم نوتو مبوتاتنا ابكبيد ساقام زودقو ام زلو زرقو عمتات اشخال عمتات زرقو اتوم باباسات ابحادو اوان فليت امم نيروميو እዚኦም ይጥፉና አለው ይለው ወጊዞም መምሪኹም አብዛሐለፈ ግዚ አነ ዘርገ ሄነር እዚኦም ይጥፉና አለው ይለው ወጊዞም መምነሮም ክትቡ ግዞም አይተቆልኒኹም ተክሰጎም አይተቆልኒኹም ተባይለው ስቲል ቢሰርዮም ክሳ ከጅ ቤተክርስቲያን ኮፊሎም ነታ ቤተክርስቲያን ይጽዱፉው አለው ስለዚህ እዚ አቶም ናይቲ ዕርቅ ከይመጽ ጸላአትዮም እዚ ጸጊሙ ዘሉ ሕጂ ንሕና ኩል ግዚ ነቱ ኮፍ ንበል እስከ ኮፍ ንበል ቀሽ ገብረ ሚካኤል ጌጋለ ወዲ ወ كوف مسبلنا انت يزبحال ثلاثه سبع رسخه يلان انت لو مخاسي حاسس بلا زبحال زربال جي قالو انت راه تبايل كوف مسبلنا الطاوله مسقربنا باوروبا زلنالنا بامريكا زلنالنا بيت كريستيانا انت اي صغما قلنا كوف انت قلناكو غداك نفتحينا حجي نزي ازي زبلك زلخو اشوخ حاصور غيروم كلكلوم سلازلو يت صغم مبرغز حد دليت يم حجي بوغنا نعو ونسي ليتن معالتنينا ندفعلو ليتن معالتن بزحات حقي وبزحات كاباناون اتم سبات ابكال اي قال سخدتونا ديهم سلام علينا ندو زبل حسابون الله جد انتايو مسحواتنا كوينا غدايا بونا ايدو كله نغر قصينا زلو حجي غدايا بونا ايو غداي قدس ابونا انطونيوسي سلازي ابونا انطونيوس كابلو لو زياتهم ابونا انطونيوس كابلو بحنساب كوفيلنا غداينا زين فتحلو مجدي يلن نحنا كاب نغه ون انتوهم تقشع فورقي زي غلصو بتا هاجر سبك الدرجه نعو حواتنان دقنان طاولا قريبنا كوفيلنا بحنساب صقماتنا نفتح انت حبيرنا خينا نسعر قال اذا تبليو زلخي لومي ابيتا كريستيان كندي دي دان سكف زلنا مسيلوكي اب كندو ونجل نسبخ ابو خستو خمز بله كستو خمز بله كستو خمز بله كستو خمز بله وانجل المسبح كمان كو عدل كوسي الناس غرمكي نزك ازك يا تعريسي نتمجدس لز عنقفنا
سلازي ازي زلو تلصغامات نامو بوغنا زخيل زلو سب يوغينا و بتعمي من اسيدو مسانا كندي من اسيد يطف زلو بسنك الزربازي الناس وكاب ناس وكاب سنبت اب كند وانجيل سمع قشي خستو منافق قشي خستو تحدثو دياقون خستو تحدثو قوينيو اندا تباله نتسب ازنو زدنقر نصرق زي مرحو كلا انا كابنا بزي اوم سلازي صغامات هالو برغص كم تبليو زلخي كن مرهاني عالم يدغفنا امبر حق خي اخي يطفعنا للرسب بسنك دخامنتنا بسنك خا ازوم ابيت كريستيان ترقيقوم ابوتاتنا زغاغي يزلو هارا يتبو اوكي ዲያቆን ተመስገን መስመር አለኻ ናብህታ አጥተህለ ከመ ወልኩም አባሽ ዳንዶ አንኩም ይገነልና ብሎ አሜን እንንታ ያ አፍታ ከተዛረቡ አጽራሐኩም ሲካ መእመና ነው ተጣጣው ፈጾም ይስተማርስ ነው ደሳተና ዝብሉ ዘሎ ወልኩም ማሲ አብዝናት ሀገር ስከት ካብዝራ አናዮ አካላው ጎንጽውን ተሐዊሱ ወዝ ነበር ፈጠና ነው ወዩ እጂ አብቲ ናይ ሃይማኖት መራህቲ ቆሞ አይነት ሱቁምት ወር ነጥብ ያቆናት ይሁን ወራናቶ ማርክ ቤተ ክርስቲያናቶ ካናት ወር አካላዊ ዝሆነ ጎንጺ ነመፈራረህ ዝሆነ ሱውን ሱቁምት ታት ይወሰድ እንዲው አባናስ ለዘጋጠመ ሲነሱውን ምዕዶን ተዝዋሃብ ለተህዝቢ ጽቦገሮ ነበረሃሉ ሆይ ይስማዓን ይሞ ትራይ በዚህ ሃይማኖታዊ ፈተና ዲዩ ፈተና ከመጾም ዘሐስቡ ወይ ቃል ዝፍትኑዎ ንመባል ይለ ይገነልኝ አረ ታንክዩ ዲያቆን ጽቡ ሐሳቢው ግን እንታዩ ኩላትናሲ አብ ሐደ ማዓልቲ አብ ዝርዲት እዚ አይበጻህናን ኩላትና በብ ማዓልቲና ነዝርዲት እዚ ነኩነታትና የቦና ናይ ቤተክርስቲያናን በጽሕናዮ ሕጂ በመሰረቱ ቤተክርስቲያናሲ كتهر منبر كتهر ما تفكرني حجي اذا كل سلامتاي مزيو تفقر سلا زغدلي حقي ونحنا ابعد حق سلا زلنا وسك بلا نازخل اكال يلن بزي مقنان كتعرف خيل خون قال خبل خيل خون ابا اكلاو نغرغن كبصح زخيل دفيرو دارغا كل يكل نيبل انا بوغني كبزرعكو زحلف عامتات كم بيتا كريستيان كا ايتانس ايديك لزبيط انديو نحنا ون انتهارو مناو نسي رئسان رئسنا ادنينا نخدلو دامبر نبيته كريستيان متلا دامبر كتللا هر تهارملا دامبر هرملا زب سلازي يبلنا نعوتات بزح غمت كنو بلنا كن عد حقي اب عد حقي سلازي زلنا حقي زرقص اسب بحقها حطت مخانو مهنياتو አብትን ነብሮ ለዓለም በትሕግናይ ተዓለምና ነብር እሞ ንሱ አነ ብዙሕ ከቢድ ኮይኑ አይስማዓነ ንፍተን እዩ ንፍተን እዩ ከምዚ ኣብ ኣኼባ ዓገርግር ምግባር ንኣኼባ ምዝራቅ ምፅራፍ እዚ ዘሎ ምፅራፍ ክዳና ኣይቀደልና ፀጉርና ኣየለውጠና ዘይተባሃልናዮ ፀርፊ ክል ስለዚ ኣሎ ሓቂ ሒዝካ ደው ምባል ነብስኻ ናፅነት ጌርካ ምንባር ግን ካባት ዓቢ ፀጋ የላን እሞኒ I think ንዑታት ብዙሕ ዕድል እንተዘይሃብናዮ ፅቡቕ ምበልኩ ኣነ ማለት እየ ኣረ እቶም ሕቶ ዘለኩም ሃይልኩም ኣብ መሰንጀር ፀሓፍለይ ኣቦና መስመር ኣለኹም ብመጀመር እግዚአብሔር አምላክ ነዛ አገልግሎት እዚ ክቡን ስለዝገብሮ ክብርን ምስጋና ንስሙ ይኹን ስማዕ ኣለኹ ደ እዋእዋእዋእዋ ልቆመስ ገብረ ሚካኤል ማለት እዩ ካብቲ ግዜኦም ቆሪፆም ነዛ ኣገልግሎት እዚ ስለዝቀረቡ ከመስግኖም ይፈቱ ኣነ ለዋ ኣለዋ ንክልተ ለዋ ማለት እዩ ነቲ ዝሰምዕ ዘሎ ህዝቢ ምናልባት ኣብቲ ዝተባሃለ ዝውስኸሉ እኳ የብለን ግን ለቦ ኣላ ኩሉ ግዜ ኣብ ሂወትካ ምስም ቦታት እንድሕር ዓብኻ ገለ ናይ ቦታት ቃል እንድሕር ሒዝካ ትስማዓካ ነገር ኣሎ ኣነ ሕጂ እንታይ ትስማዓኒ ወይ ድማ ብግዜ ኣብ ትምህርቲ እንዳተምሃርኩ ከለኹ
ኣቦ ነይሮም ሓደ እንታይ ይብሉ ኣሌሎቱ ለዚያንስ እምነእም ቤተ ክርስትያን እየ ይብሉ ነይሮም ሓንቲ ብዘይ ፍቓድ ኣልዒለያ ንብረትሲ ሕጂ ኣነ ቆልዓ ስለ ዝነበርኩ እቲ ናይቲ ቤተክርስትያን ኣካይዳ እውን ኣይፈልጥን እየ ገበዝ እንታይ ይሰርሕ እንታይ ናይ ክህነት ኣካይዳ ስንታይ ፈልጥን እየ ነ ማለት እዩ ሕጂ ንምንታይ ዚ እዛ ቦታ እዛ ንብረት እዚኣሲ ብዘይ ፍቓደይ ኣልዒልካ እያ ኢሎምኒ ዋና ስለ ዝኾኑ ከምኡ ክሓቱኒ ግድን ማለት እዩ ሕጂ ንሕና ንሱ ኢና ብከምኡ ዝመፃና ሰባት ብዙሓት ኣለና ቦታት ይኮኑ ሊካውንቲ ብዕድመ ዛዕበ ይኮኑ ዝነኣሱ እቲ ገለሰብ ድማ ዋላ ነፀላ እውን ኣብ ጎደና ረኪቡ ይኽየድ ኣሎ ኢሉ ዝመፀ ናብ ቤተክርስትያን ዝመፀ ምንም ነገር ከይፈለጠ ፀገም ናይታ ቤተክርስትያን ኮይኑ ዘሎ ንሱ እዩ ማለት እዩ እምበር እቶም ቦታት እቶም ኣብ መንበር ዘለዎ ቦታት እፈልጥዎ እዮም ንዚ ይፈልጥዎ እዮም ማለት እዩ እቲ ስራሕ በቲ ካልእ ሰብ ስራሕ ከም ዘሎ እዩ ኩሉ ሰብ ክፈልጥ ክኽእል ኣለዎ ስለዚ ኣብቲ ቤተክርስትያን ኣብ በቀሺ ኣጥፋኣያ ስፒከር ጌርካ ከይትህሉ ብቀሺ ኣብ ጥቓኻ ካልእ ኣሎ ድ ካልእ ቴሌፎን ክስማዓ ኣሎ በቀሺ ሕጂ ፅቡቅ ኣለካ ሕጂ ከመስግን እየ ዝደሊ ምክንያቱ ነቲ ዝነበረ ነቲ ስርዓት ናይ ቤተክርስትያን ሕጊ ናይ ቤተክርስትያን ሓደ ትገልፅዎ ዘለኹም የመስግን እየ ዘለኹ ደቡዋን ምስጋናን እየ ዝብ ዘለኹ ንምንታይ እዩ እቲ ክውን ነገር ምንጋር ነቲ ህዝቢ ክውን ነገር ናይቲ ቤተክርስትያን ሓቂ ናብ ህዝቢ ምምሕልላ ምናልባት እንታይ ትበሃሉ እንታይ ንበሃል እንታይ ይውረሎ ብዙሕ ኣብኡ ዘገድሽ ኣይኮነን ሰብ እንታይ ፅሕፉን ዳርጋ ኣነ ኣይከታተሉን እየ ማለት ፅቡቅ እዩ ይቀፀል እየ ዝብ ዘለኹ እቲ ሓንቲ ኩሉና ዘይንፈልጣ ስጋብ ሕጂ ኣብ ሕማቅ ተውልቀና ዘላ እውን እቲ ኣሌሎቱ ለዚያንስ ምንም ቤተክርስትያን እየ ናይ ቤተክርስትያን ሲ ክንዲዛ ዓቢ ፀገም ወዲቁና ኣይኮነን ሲ ዋላ እውን ንብረት ብዘይ እቲ ፍቓድ ናይቲ ኣብኡ ዘሎ ሓላው ወይ ድማ ኣቃቢ ናይቲ ቤተክርስትያን ገበዝ ተባሂሉ ከም ድላይ ካ ክትገብሮ እውን ኣቦታትና ብከምኡ ኣይዕበይናን ማለት እዩ ነዚ ምዕበያ ሒዙ ዘይመፀ ሰብ ግን ኣብ ቤተክርስትያን ከም ድላይ ክዕገርግ ድላይ ክትሰርሕ ግድነት እዩ ህዝቢካ ነዚ ክፈልጦ ነዚ ክቃወመን ኣለዎ ሓንቲ በቲ ገለ ምሁራት ዝብልዎ እንታይ እዩ ዘሎ ምናልባት ክትዕን ምክርኻርን መወዳእታ ከብፅሕ ፅድቂ ከምፅእ ኣይክእልን እዩ ማለት እዩ ክልተ ነገር ኣለዋ ማለት እዩ ከብለን ዝደሊ ሓደ እንታይ ኢሉ ነይሩ ክልተ ሰባት ተኻቲዖም እቲ ሓደ መንግስተ ሰማይ የላን ኢሉ እቲ ሓደ ድማ መንግስተ ሰማይ ኣላ ኢሉ ምስ ተኻትዑ እቲ ናቱ ዘለዉ ኤቪደንስ ዘለዉ ጭብጥታት ምስ ኣቅረበ እቲ ሓደ እውን ከምኡ ክሪቡ ማለት እንድሕር ክትዕ ገጢምካ ብፃም ንመካሪት ዝብልዋ ነገር ኣሎ ምስ ዓሻ ኩሉ ግዜ እንተተማቢትካ ኣብ መወዳእታት ዝረትዕ መን ኢሎም ተዓሻ እንታይ ብምባሉ እምቢ ብምባሉ ኢሎም እዚኦም ክልቲኦም ስለ ዘቕረቡ ሕጂ ጭብጥታት ኣብ መወዳእታት ግዜ ተወሲዱ ተመጢጡ ዝረትዕ እውን ተሳኢኑ ተኸራኪሮም ከምዚ ሕጂ ዝመፅእ ዘሎ ማለት እዩ እቲ ናይ ምርድዳእ መንፈስ እቲ ናይ ሓወይ ደካገር ምዃንና እቲ ፅድቂ ውልቃዊ ምዃኑ ኣብ ሰማያት ብግብርናን ብውልቅናን ናብ ሰማያት ንኣቱ ምዃን መብዛሕትኢና ዘንጊዕና ኣለና ማለት እዩ ምናልባት ኣገልግሎት ናይ ሓባር ዋላ እንተኾነ እቲ ዘገድስ ዘሎ ግን ከመይ ጌርካ ኣብ ሰማያት ፅድቂ ምሕፋስ ክዓዶም ንቁሰን ስድራ ቤት ኣምላኽ ምዃን ማለት እዩ እዞም ሰባት ግን ብትምህርቲ ይኮኑን ተሰማሚዖም እዞም ክልተ ሰባት እቲ መንግስተ ሰማይ የላን ዝበለን እቲ መንግስተ ሰማይ ኣሎ ዝበለን ብትምህርቲ ይኮኑን ተሰማሚዖም እዩ ዝብል ማለት እዩ ንምንታይ ክንደይ ዓመታት ወሲዱሎም ብዙሕ መፅሓፍ ተቐሪቦም ብዙሕ ኤቪደንስ ነናተማምፅኦም በዚ ግን እቲ ሓደ ክቕበሉ ይከኣልን እቲ ሓደ እውን ኣይተቕበሉን ማለት እዩ ኣብ መወዳእታ ግን ሓደ ለባም ስለ ዝረከቡ ናብቲ ለባም ምስፈሮ ንስኻ እንታይ ኢልካ ኢልዎ የላኒ ኢለ ኢሉ ሳኸ ኣላ ኢለ ብከመይ የላኒ ኢልካ ኢሉ መቸም ደጊሞምሉ እቲ ዝበልዎ ናይ ቅድሚ ሕጂ ኣነ ብከምዚ ኣላ ኢለ ብከማ የላኒ ኢለ እዚ ካ ኢሉ ሓደ ምስ ቀረበ ሞ ፍርዲ ክህብ ዲኹም ዓቆኩም ዲኹም ደልኩም ዘለኹም ናዕ ተቕበልዎ ኢሎም ክቕበሉ ኢሎም ቀዲሞም ኮሚሽሞ ወይከዓ ማሓላ ወይ ድማ ቃላት እዩ ሓረ
ተባይሎ ምሳተው እንስኻ አታ ኢላንድ ዘልካ ተሳኢርካ ለኻይዶ ዋ ብኸመይ ይሉ ንሱ ብኸመይ ኩሉ ግዜ መጺ ብኸመይ አይተርፍኒ ማለት ብኸመይ ይብለ ስቦዝ ወደይ ንምንታይ እታ መንግስተ ሰማይ እንደሐጻኒ ሓተካ የላን ስለዝበልካ እታ የላን ትመልካ ኣነ ኮንኩና ትያርዓልካ ይሃብሶ ሓይዶ ኣበይ ተኣብቲሎ ደኮ ግብርካ ብዘየገድስ ይ ብርካሲ ግደኮ ሞ የላን ስለዝበልካ እቲ የላን ምባልካ ሲ እቲ ሰምዕ ናይታ መንግስተ ሰማይ ዋና ሰሚዕካ ደ ሰምዐካ ሰሚዕነት እዚ ኣላ ዝበለ ግን ኣላ ስለዝበለ እንተፀኒሓቶ ኣብቲ ግብሪ ኮንኩም ዝረክ ግብሪ ኮንኩም ዛረ ሎ ኢሎ ድሕር ዘየላ ፀኒሓቶ ግን ትሰራ ኩሉ ሓደ ምንም ነገር ክስሮ ነገር ይሎ ምክንያቱ ሓ የላን ስለዝበለ ኣላ ስለዝበለ እንተፀኒሓቶ ከኣብቲ ኣላ ብምባሉ ተዘይፅሓካ ምንም ነገር ክስሮ ነገር ይብሉ እሽኡ መወዳእታ ዝዕወት እዮም ሕጂ እንታይ እዩ ዘሎ ናይ ምርድዳእ መንፈስ ናይ ምርድዳእ ቃል ትዕቢት ንሃቶ ስለ ዘለና ብትዕቢት ንቀርቡ ስለ ዘለና ሃገርና ማስን ሓታይ ማስን ኣስናትና ክየር ባህልናይ ክየር ባህለዋ ናብ ንደዊር ዝተሰደዱ ባህሊ ዓብዶም ገዲፎ ባህሊ ናይ ተዓዲ ሒዙድምፂ ኣቦና እስኪ ሓንሳብ ድምፂ ኣቦና ብዝኾነ ወሊዕትና ኣለኹም ዲኹም ደቕሺ ገብሮም ከ ኣይ ወላዕኩን ኣበቀሺ ኦኬ እስኪ ሕጂ ፌስቡክ ጋራቸው ድ ምናልባት ንዑ ከዓትዎ ዶ ንዑኑ ጥፋዩ ታይ ኢለ ፅቡቅ ኣሎ ሕጂ ምስለኒ ሕጂ ንሱ ስለዝኾነ እቲ ናይ ምርድዳእ መንፈስ ኩሉ ግዜ በዚ ተምፅዎ ዘለኹም ቃላት ምክንያቱ ኩሉ ሰብ እንታይ ክምልሰሉ እንታይ ክብሎ መራሓሓቂ ነገር እንታይ ከምፅእ ኣለኒ እንድሕር ዳ ኢልካ ክንሰማዕን ክንረዳዳእን ስለዘይንኽእል ኣብ መወዳእታ ከዓ ንሕና ኢና ንእሰ ምናልባት እቲ ብውልቅና ንሕተቶ ብውልቅና ቅድሚ ኣምላኽ ንምልሶ ነገር ከዓ ኩሉ ሰብ ይርስዐሉ ይመስለኒ ማለት ስለዚ እዚ ናይ ኣቦና ርእሱ ዝኽኣለ ጉዕዞ ርእሱ ዝኽኣለ ኣብ ሰማያት ዓስበኸኩ ክሊል ዘውዲ ካብ እግዚኣብሔር ከርክብ ክቕበልሉ ዝኽእሉ ስራሕን ዕዮ ስለዝኾነ ናትና ዕዮ እንታይ ይመስል እቲ ቤተ ክነሲ ብኸመይ ክሰማዕ ይኽእል ነዚ ሓድሽ ወለዶ ሲ ኣቦና ከም ብተመክሮ ዝሓለፍኩሞ ንኣብነት ከም በዓል ኣብዝናተይ ዕድመ ዘሎ ብቤተ ክርስትያን ደረጃ ክትርእዎ ከለኹም ሲ ገለ የድሊ ምክንያቱ ነቲ ዘለካ ምዕባይ ኣይኮነ ሓፈሻዊቲ ሃገር ሕማቀይ ዘላ ሕጂ ኣብ ዘለናይ ዓዲ ኹን ሕጂ ብዙሕ ሰብ ኣንፃርካ ንክገጥም ኢሉ ንዓኻ ዋላድ ፈጠካ ሕጂ ካብ ሕማቅ ኣይትሕማቅ ዝብል ምስላን እንዳምፅአ ነቲ መንጎኛ ሓሳብ ወይ ድማ ነቲ መንጎ መንጎ ዝብል ቃል ሒዙ ክኾኑ ብዙሕ ሓሳባ ስለ ዘለዉ ዝያዳ ኣብዚ ፀቂልኩም ከዓ ነቶም መንጎ ሕጂ እቲ ንእሱን ዕላሙኡን መገዱ ዘፍለደ ምናልባት ሓንቲ ማ ኣበቀሺ ሰባት ወይ ድማ መንፈስ ናይ ኣምላኽ ክመፅእ ማለት እዩ እቲ መንጎ መንጎ ዘሎ ግን ኩሉ ግዜ ፀገም እዩ ዋላ ኣብ ናይ ስምምዕ ቦታ ምስ በፃሕካ እቲ ናይ መንጎ መንጎ ሰብ ኣዝዩቲ ኣሸጋርን ኣፀጋምን ንክትኣልዮ ድማ ብዙሕ ግዜ ዝወስ ስለዝኾነ ንሱ የሸግረና ኣብዚ ኣፀቅጣቢል ክንገለሪ ዛርብ ወይ ድማ ለዋ ከተመሓላልፉ ፅቡቅ ነይሩ ይኸኒለይ ታንክ ዩ ኣቦቀሺ ዝበልካዮ ሓሳብ ዘለናሉ ዘመን ግዜ ዳርጋ ንዝተረድኦ ንሕደት ዝተረድኦ ኮይኑ ዝስማዓካ ናበይ ገፅና ንኸይድ እቲ ዘመን ኣዝዩ ሓደገኛ ምዃኑ ሎሚ እትረክዶ ኣብዘየሎ ኣብ ዘሎውን ክትከደሉ ትኽእል ሓደገኛ እዋን እዩ ዘመን ዘሎ እዞም ብፍላይ እዞም ሕጂ ንኣሽቱ ካህናት ዘለኹም ኣብ ቅድሚኹም ተዳልዩ ዘሎ ፈተና ናይ ዘመን ቴክኖሎጂ ዘምፅኦ ፀገም ቀሊል ነገር ኣይኮነን ኢትሃብ ሰይፍ ለብእሲ ኣብድ ዝበሃል ከዮሃንስ ኣፈወርቂ ዝበሎ ኣብዚ እዋን እዚ ኩሉ ፅሉሉ ጥዑዩ ሰይፊ ዓጢቕ እዩ ፌስቡክ ዓጢቕ እዩ ስለዚ ኣብ ቅድሜና ዘሎ ቴክኖሎጂ ናይ ገዛእ ርእሱ ፈተና ኣሎ
እዚ ንነብረሉ ናይ ሃይማኖታት ኩነታት ፈተና ኣለዎ እዚ ምንቅስቃስ ናይ ካልእ እምነታት ፈተና ኣሎ እዚ ኩሉ ኣብ ዓለም ዝኸይድ ዘሎ ኩነታት ንረብሓ ቤተ ክርስቲያን ብፍቕሪ እንተዝ ውዒልናዮ ጉድኣትና ኣዝዩ ዓብዪ ክኸውን ኣዝዩ ዓብ ክኸውን ስለዚ ሓንቲ እንታይ እያ እዚ ዘመን እዚ ይቕረን ይፍታሕን ተባሂልካ ተሓዳዲካ ግደፎ ግደፍዮ ተባሂልካ ክኽየድ እንተዘየክኢሉ ከምፃኣልና ዝኽእል ፀገማት ማዕለያ እሞ ሕድገት ምግባር ከድልየና ይመስሊ ንፅቡቅ ኣለካ ዘመንና ፈታኒ እዩ ክንጥንቅቀልካ ኣይግባኣና እዩ ተንኪ ብቀሻ ሓወይ ብጣዕሚ የመስግነካ ሰላም ዲያቆን ኣብ መስመር ኣለካ ስማዕ ኣለኹ ደቦና ስማዕ ኣለካ ፅቡቅ ራይ በስመ ኣብ ወወልድ ወመንፈስ ቅዱስ ኣሃዱ ኣምላክ ራይ ክቡራት ኣቦታት ከመይ ፀኒሕኩም ይፍቲ ዲያቆን ኣብርሃም እየ ዝድውል ዘለኹ ክሰምዕ ፀኒሐ ካብ መጀመርያ ክሳብ ሕጂ ምሳኹም ፀኒሐ ኣዝዩ ድሕዝን ታሪክ እውን ክትሰምዕ ፀኒሕና እንታ ቤተክርስትያን ወሪድዋ ዘበሎ ፀገምን ሽግርን እንታይ ምኳኑ እውን ብሰፊሑ ክንርዳእን ኣቦና ክረድኡና ፀኒሐ ማለት እዩ በዚ መንፅር ናተይዚ ንኣብነት ንሕና ሳብዚ ውሽጢ 2-3 ዓመት ብዝገበርናዮ እንታይ ዓይነት መሸንጎጋ በፂሕና ኣሎ ኣቡነ ኣንጦኒዮስ ስለ ዝበልና ጥራይስ ንሪዮ ዘለና ሓቂ እዩ ኩሉ ሰብ ዝርዮ ዘሎ ሓቂ እውን ብመንፅር እዚ ነቲ ናይ በዓል ኣቦና ቀሺ ገብረ ሚካኤል ካብ 2005 2006 ኣትሒዙ ክሳብ ዝሕጂ እንታይ ዓይነት ፀገማት ክወርዶም ክእል ክሓስቡ ከሎ ክዚ ብጣዕሚ ክሳይ ገብረን ፀኒሑ ክተሓሳስበን ፀኒሑ ማለት እዩ ጉዳይ ኣቡነ ኣንጦኒዮስ ናይ ዘመንና ናይዚ 21 ክፍለ ዘመን ፃድቅ እዮም ናይ ዘመንና ናይ 21 ክፍለ ዘመን ፃድቅ እዮም እቲ ዝመፅእ ወለዶ ነዞም ኣቦዚኦም ካብ ኣኽብሮ ሓሊፉ ሳዕ ታቦት ናይ ምቕራፅ እውን ክገብረሎም ትኽእሉ ኣለ ዲዘርቭ ይግብኦም እዩ እቲ ዝመፅእ ወለዶ ኣብቲ መፃኢ ናይ ፅድቂ ስንክሳር ክኸትቦም ምኳኑ ክምዝግቦም ምኳኑ እዚ ንማዓንም ከጠራጥሮ ዘይክእል ሓቂ እንታይ ክብል ደላ ኣነሲ ኣብዚ ሕጂ ሰዓት ኩላትን ኣብያተ ክርስትያናት ኣብ ደገ ዘለዋ ኣብያተ ክርስትያናት ኣገልገልቲ ካይናትን ዲያቆናትን ነቲ ብውሽጢ ዓዲ ዝግበር ዘሎ ተፅዕኖ ነፂጉ ኣብ ሓደ መፂኢሉ ኣብ ዘሎ ዘመን ኢና ዘለና ኣብዚ ሕጂ ሰዓት ኣብ ጉባኤ ካብ ዝተሳተፉ ክትቆፅር ኣብዚ ናይ ሓድነት ጉባኤታት ዝግበር ዘሎ ኣብ ኩሉ ዓለማት ዘይተሳተፉ ሰባት ክትቆፅር ዝቐለሉ ዘመን ኢና በፂሕና ዘለና ሕጂ ግዜ ሒዘኩም ንካልኦት ውን እንታይ ክብል ደሊ ኣብዚ ሕጂ ሰዓብቲ ቁርብ ኣነ ተስፋን ሃንቀውታን ነይሩኒ እዩ ኣብ ኣቦታት ኣብ ውሽጢ ዓዲ ማለት እዩ ንሱ እንታይ እዩ ዋ ከይዲ ናይዞም ኩለን ኣብያተ ክርስትያናት ሕብረት ናይዞም ኩለን ኣብያተ ክርስትያናት ካይናትን ድያቆናትን ኣብ ሙሉዕ ዓለም ዘለዉ ነዚ ጉዕዞ እዚ ርዮምን ተዓዚቦምን ሲ ቁርብ ነቲ እዚ ውሳኒ እዚ ዘይምለስ ውሳኒ ኢሎም ኣብዛ ሓለፈ ክልተወርሒ ዝወሰኑስ ቁርብ ነዚ ርዮም ንህዝቦም ኢሎም ሲ ካብቲ ሓሲቦሞ ዘለዉ ተግባር ካብ ምፍፃም ብቁጠቡ ይኮኑ ይኽእሉ እዮም ዝብል ተስፋን ሃንቀውታን እፅቢት ነይሩኒ ይኹን ዳ እምበር ከምኡ ኣይኮነን ኣብዚ ውሽጢ 3 መዓልቲ 2 መዓልቲ ከዓነይ ከም ዝረኣናዮ ኣካያዲት ኮሚቴ ኣማራፂት ናይ ፓትርያሪክ ዝገብር ኣቋቂሞ ኣብዚ ሓፀረ ግዜ ፓትርያሪክ ክገብሩ ከም ዝደልዩ ንሪዮ ኣለና ማለት እዩ እዚ እታ ሕቶ ናብ ታሕቶ ክኣቱ እዞም ኣብ ደገ ዘለና ኣብያተ ክርስትያናት መራሕቲ ኣብያተ ክርስትያናት ካይናት ድያቆናት ዘሎማ ምስቲ ኣብ ትሕቲ ሲኖዶስ ኤርትራ ኮይኖም ዝኸዱ ዘለዎ ንመፃኢ ግዜ እንታይ
ምንታይ ፀገም ክፈጥር ይኽእል እዚ ከም ዘለዎ ተረኣኸይኑ ፓትርያርክ ክገብዮም ንሕና ከዓነይ ናብዛ ነገር እዚኣ ኣይንምለስን ኢና ተተመሊስና ክሳብና ንኸራ ኢልና ኣለና ኣይንምለስን ኢና እዚ ኣብ መፃኢ ታሪክ ናይታ ቤተ ክርስትያን ኣብ መፃኢ ህይወት ናይታ ቤተ ክርስትያን ከመይ ክኸውን እዩ እስከ እዚኣ ንሰማዕተ ኣብሩልና ኮና ምክንያቱ እዚኣታ ቀንዲ ነገር እያ ብዝሓጅ ሰዓት ስለዚ እቲ ግዜ እውን ከሒዘኩም ንቀኒየለይ ኮና ብሓቂ ናይ ኣገልግሎት ዘመንኩም ይባደኽ ኩሉ ዝገበርኩም ኣኽእሎ ድሃበኩም ኣምላኽ ክብረን ምስጋና ንዑ ይኹኖ ይቀኒየለይ ዲያቆን ኣብርሃም ካብ ዩናይትድ ስቴትስ ሳን ኣንተር እዩ ይቀኒየለይ ዲያቆን ዓይነው እንዘ ንእሶም ኮነ ርእሶም ዝበሃል ዘረባ ኣሎ እቲ ትገብሮ ሓልዮትን ኣገልግሎትን ነታ ቤተ ክርስትያን ዋላ እኳ ዲያቆን ኩን እምበሪ ኣብቲ ናይ ዲቁናኻ ኣገልግሎት ብጣዕሚ ነቲ ቤተ ክርስትያን ዘለካ በቢግዚኡ ትገብሮ ኣስተዋፅኦ ንሪኦ ኢና እሞ ፅቡቅ ሕጂ እንታይ ንርአ መሲልኩም ህዝበ ክርስትያን ሓደ ነገር ክንሪኦ ዘለና ነገራት ኣሎ እዞም ሕጂ ኣብ ስልጣን ኣለው ንብሎም ዘለና ኣቦታትና ጳጳሳት ንውሰድ ኣቡነ ቄርሎስ ከምዝሓበሩና ወዲ 94 ዓመት እዮም ወዲ 93 ዓመት እዮም ኣቡነ ሉቃስ ዘድሕሪኦም እዮም ኣብኡታት እዮም ኣቡነ ባስልዮስ እዞም ዝረኣናዮም እዮም ኣቡነ ጴጥሮስ እዞም ሕጂ መፂኦም ዘለዉ እዮም ኣቡነ ዮሃንስ ከዓ እዞም ዝሰማዕናዮም እዮም እዞም ኩሎም እዞም ጠቕሶም ዘለኹ ጳጳሳት ብጀካ እንተዘይተጋግየ ኣቡነ ሉቃስ ብቐጥታ ካብ ገዳም እዮም መፂኦም ኣቡነ ባስልዮስ ብቐጥታ ካብ ገዳም እዮም መፂኦም ኣቡነ ዮሃንስ ብቐጥታ ካብ ገዳም እዮም መፂኦም ኣቡነ ጴጥሮስ ብቐጥታ ካብ ገዳም እዮም መፂኦም ኣቡነ ቄርሎስ ብቐጥታ ካብ ገዳም እዮም መፂኦም ኣብ ከተማ ይነበሩ ንጵጵስና ኣዛርብ ዘለኩ ሕጂ እዚአ ቆቁሩ ፈለስቲዮን መሓድሩ ነይሮም ኣብ ገዳም ነይሮም ገዳማዊ ህይወት ይነብሩ ነይሮም ደገምቲ ውዳሴ ማርያም እዮም ቅዱሳን እዮም እዞም ኣቦታት እዚኣቶም ምናልባት ናይ ኣቡነ ሉቃስ ፍልይ ዝበለ ምክንያቱ ንዓመታት ኣብ ኩላትና ንፈልጦ ይክስታይ ስለ ዝነበሩ ማለት እንድዩ ሕጂ የንእሶም ኣይኮንኩን ዘለኹ ግን ካብ ገዳም ካብ ዝወፁ ሲ ዓመታት እዩ ዳርጋ ዕድመናታትኩም ይሓልፍ እዩ ሕጂ እንታይ ንምባል ኢለ የ እዞም ቦታት እዚኣቶም ምስ ኢንተርነት ሌላ የብሎምን ምስ ካልእ መራኸቢ ዓለም ሌላ የብሎምን እዚ ኣብ ደገ ዝግበር ዘሎ ነገር ይፈልጥዎ ዶ እንተኢልኩምኒ ብሳልሳይ እዝኒ እዩ ዝበፅሖም ብመን በቶም ክንጠቕሶም ፀናሕና ኣጋገይቶም ኣቡነ ሉቃስ ኣብ ዝሓለፈ ግዜ ክገልፁ ከለዉ ሲ ኣይትግለፁና ዳ ኢሎምና እምበሪ ብዙሓት ናባና ይምለሱ ኣለዉ ኢሎም ማለት እዩ ኣይትግለፁና ኢሎም ሕጂ እንታይ ኢኻ ትርዳእ እቶም ኣቦታት እዚ ዝኸይድ ዘሎ ኣብ ወፃኢ እዚ ዝኸይድ ዘሎ ተቃውሞ ይፈልጡዎኦም ሙሉእ ብምሉእ ይስዕብዎኦም ክንብል ኣይንኽእልን ኢና ኣብዝሓለፈ ኮቶም ሓደ ግሩፕ እንታይ እዮም ኢሎም ድላይካ ኢካ ትገብሮም ኢሎም ድላይካ ትገብሮም በቃ ንግሆ ዝወሰድዎ ምሸት ክተፍርሶ ፀገም የብልካን ምንም መብዘተው ዝበሃሉ ይኮኑን እዮም እዮም ኢሎሞ ሶም እዮም ሕጂ ኣብ እግሮም ዘለዉ ናታቶም እዮም እቶም ናቶም ብራንች ንሳቶም እዮም ዝጠውይዎም ሕጂ እንታይ ይኸይዳሎ ኣብ ወፃኢ ኣይፈልጥዎን ቅድሚ ሕጂ ነጊረኩም ነይረ ብፁእ ኣቡነ ቄርሎሲ ኣብ ኣሜሪካ ነይሮም 6 ወርሒ ሓሚሞም ምሳይ ነይሮም በረኸት ገዲፎም ለይ ኣነ ብጣዕሚ እየ ዘመስግና ኣምላኽ ክንዲዚኦም ዝኾኑ ናይ ጸሎት ኣቦ ኣብ ገዛይ ምዕራፎም ኣብዚ ናይ ጸሎት ግዜኦም ካብ ጸሎት ኣፎም ስቅ ከብሉ ኣይክእሉን እዮም ወደይ ህፃን ነይሩ ሽዑኡ ኣቦ እንታይ ኢኻ ንበይንኻ ትዛረቡ ብሎም እሞ ዝወደይ ንበይነ ዘይኮንኩ ምስ ኣቦካ ኣዛረብ ዘለኹ ምስ እግዚኣብሄር ይብልዎ ነይሮም ሕጂ እዞም ኣቦታት እዚኣቶም ኣደራዓይ ወዲቆም ኣትም ሰባት ክሳዶም ዘይህቡ ዶ ከምዘይገብሩ ዶ ከምዘይገብሩ ዶ ክንብል ንኽእል ኢና ኣደራዓይ ወዲቁዎም እዞም ሰባት እዚኣቶም ኣብ እግሮም ኮይኖም
ከክፉኡ ናይ ካልኦት ፀፅብቁ ናቶም እዮም ዝነግርዎም ዘለው ነቶም ኣቦታት ሕጂ እንታይ ይግበር ኣሎ እዚ ኣብ ወፃኢ ዘሎ ተቃውሞ ፈልጥዎ ዶ ይርእይዎ ዶ ይሰምዕዎ ዶ ትልካኒ ኖ ኣይሰምዕዎን እዮም ሓንቲ ዛናትና ቴሌቭዥን እዮም ዝርእዋ ንሳውን ክንደናይ ሕጂ ይፈልጥዎ ኦም ዝኸይድ ዘሎ ሞነት ውሳኔኦም ክትግብርዎ እቲ ኣቶም ንምፍራስ ዝተስኡ ስለ ዝኾኑ ክሳብ መጨረሻ ሰዓት ከፍርሱ እዮም ስለዚ ሕጂ ክሸሙኦም ዝጓየዩ ዘለው መን እቶም ንጠቕሶም ዘለና በዓል ግርማይ ዶ በዓል መን ዶ ንብሎ እዚኣቶም ሕጂ ናቶም ክሸሙ እዮም ከምፁ እዮም ረኣይኖ ኣብዝሓለፈ ግዜ ብፁእ ኣቡነ ባስልዮስ ኣብ ኤውሮጳ ከይዶም ኣብ ኣውስትራልያ ከይዶም እንተሪኢኹሞምሲ ክንደይ መንእሰይ ካብ ኤርትራ ይጠፍእ ኣሎ እቲ ሃገር ከመይ ትፀንት ኣላ መንእሰይ ኣበይ ኣትሎ ኣበይ መውት ኣሎ ኣብ ኣእምሮኦም ናቶም ኣይነበረን እንታይ ሸጊርዎም ኢትዮጵያ እንተፈሪሳሲ ኦርቶዶክስ ክጠፍ እያ እቲ ጥሩሑም ተርፍ ዘሎ ትሕትኦም ይርእዋዓ ኣለውን እሞ ሕጂ እንታይ ንምባሊ ኢለ እዚ ኩሉ ዝብል ዘለኹ ንሕና ብዕላማና ብሓቂ ዓበ ኣብነት ኣለና ናይ ራሻ ቅድመና ዝተፈጠረ እቲ ናይ ራሻ በቲ ዝነበረ ናይ ኮሚኒስት ስርዓት ኣብ ክልተ ተመቂሉ ነይሩ ኣብ ክልተ ተመቂሉ ምክንያቱ እቲ ኣብ ወፃኢ ዝነበረ ንሕና ነዚ ንስኻትኩም ትቕበሎ ዘለኹም ሶሻሊስታዊ መገዲ ኣይንቕበሎን ኢና ኢሎም ኣብ ዝነበሩ ጳጳሳት ናቶም መገዲ ኣቂሞም ናቶም መገዲ ሒዞም ደው ኢሎም ኣብ ንቡር ክሳብ ትምለሱ ንስኻትኩም ምሳኻትኩም ሕብረት የብልናን በቃ ምስተን ዘለዋ ናይ ኦርቶዶክስ ኣብያተ ክርስትያናት ሓቢርና ኣና ንኽይድ ኢሎም ደው ኢሎም ፀኒሖም ፋይናሊ ሶሻሊስት ወዲቑ እቲ ዝነበረ ስርዓት ፈሪሱ ኣብ መወዳእታ ሕጂ እግዚኣብሄር ይመስገን ክልቲኦም ኣብ ሓደ በፂሖም ኣለው ሓደ ኮይኖም ኣለው ማለት እዩ ካሊእ እውን ናይ ኢትዮጵያ ትማል ብቅድሚ ዓይንና ዝተፈጠረ እዩ ንሕና ዝረአናዮ ብሂወትና ናብቶም ናይ ዕርቂ ሽማግለሲ ኣነ ብኣካል ከይደ ነይረ ሕጂ 27 ዓመት ከዓ በቃ እዚኦም እዚ ጉዳይ እዚ ክሳብ ዝፍታሕ ኣብዚ ዘለና ኢና ኢሎም ደው ኢሎም እቲኦም ከዓ በቲ ደው ኢሎም እቲ ዝነበረ ኣካይዳ ምስ ፈረሰ ድሮ ሓደ ኮይኖም ይኸዱ ኣለው ስለዚ እንታይ እዩ እሞ እንታይ ደኣ ሮማይ ካብ ሾሙ ሕጂ ናብ ነብሎ ነገር የብልናን ኣብነ ጠንዮሱን ሞይቶም እዮም ድሕሪ ሕጂ ተስፋ ዝበሃል ነገር የለን ሓሙሻ እውን ተሸይም እዩ ስለዚ ናብኦም ንኽኢድ እንተ ኢልና ነቲ ውግዘት ርዒምናዮ ተቐቢልናዮ ኣለና ማለት እዩ ስለዚ ግደፉ ኢልና ከምቲ ኣብነ እንጠንዮስ ኣብ ቃሎም ዝበልዎ ከምዝምለሱ ግበርዎም ተፅዕኖ ግበሩሎም ከምዝምለሱ ግበርዎም ኣይትሳተፍዎም ኣይትሕበርዎም ፀሊእኩሞም ዘይኮንኩም ሲ ናብ ንስሓ ምእንቲ ክምለሱ ዝበልዎም ናብ ንስሓ ክምለሱ ምሰቦኦም ክዕረቁ ዋላ ኣብ መቃብሮም ውን ይቕሬታ ክሓቱ ናትና ሓይሊ ወሳኒ ሓይሊ ንኸውን ከዓ ምስ እናሓብር ጥራሕ እዩ ሕጂ ቀስ እንዳበልና ኣብ እግረ መገድና ክንሪኦ ኢና ነዞም ኣብ ብሲኖዶስ ኢና ንምራሕ ዝብሉ ዘለው ዝወርዶም ፀገም ንእሽተ ከይመስለኩም ሕጂ እታ ዝኸበደት ፀገም ናታቶም እያ ስለዚ እዚ ነገራት እዚ ክህሉ እዩ እሞ ንሕና ኖው ሓቂ ሓቂ እያ ሓቂ ዕዳጋ ይተኣቱን እያ ኢልና ደው እንተኢልና ከነድምዕ ንኽእልና ፅባሕ ንጎናታ ቤተክርስትያን ኣብ ሓደ ዕርቂ ክነብፅሓ ንኽእል ኢና ኢ ኣነ ይኣምን ማለት እየ ብወገን ዲያቆን ኣብርሃም ይቀኒየለይ ሃራይ ፅቡቅ እቶም ደውለልና ትብሉኒ ዘለኹም ብመሰንጀር ሃይ ኢልኩም ፅሓፍለ ክደውለልኩም ሄሎ ሄሎ ዲያቆና ብመስመር ኣለካ ሃራይ ስለሽማ ብወልስቅዱስ ከመይ ሓዲርኩም ከም ካልእ ሃገር ዘለ ከዓ ከመይ ንሲኹም እግዚኣብሔር ምስገን ሃራይ ኣነ ብዙሕ ስክርሳታት እዩ ዘለኒ ኣብዛ መፃይት ቤተክርስትያንና ማለት እዩ ምክንያቱ ዋላ እቶም ደቂ ቤተክርስትያን እውን ኣነ እቲ ተልእኮ ናይቲ ሙሉክታዊ ተልእኮ ጎይታና ዝኣዘዘና ብግቡእ ዝተረዳእናዩ ኮይኑ ይስምዐንን ማለት እዩ ንሱ ከዓ እንታይ እዩ
ብስም ኣቦን ወድን መንፈስ ቅዱስ እናጥመኩም እናምሃርኩም ደቂ መዛሙርቲ ይግበርዎ ዝተባሃለ ተልእኮ እዚ ዝተረስዐ ኮይኑ ትሰሚዕኒ ኣሎ ማለት እዩ። ከምኡ ከብለካ ዝኽእል እንታይ እዩ? ነቲ ብስም ኣብን ወልድን መንፈስ ቅዱስን ተጠሚቑ ሓውካ ዝኾነ ወዲ ቤተ ክርስትያን ሓልዮት እንተ ደኣ ዘይተርእኮንካ ሲ ከመይ ገርካ ኢኻ ንስኻ ነቲ ዘይኣመነ ሰብ ኣምፂኢኻ እሚንካ ቤተ ክርስትያን ኣባል ናይ ክርስቶስ ክትገብሮ ትኽእል ማለት እዩ? ስ እንታይ እዩ እዚ ቤተ ክህነት ናክትሪኦ ከለካ በቲ መንፈሳዊ ዓይኒ ክትሪኦም ከለካ እቲ ተልእኮ ብሓቂ ሒዝቦ ዘሎ ሲ ብልክዕ እቲ መለኮታዊ ተልእኮ ድዩ ኢካ ትፈልጥ? ሰባት ንክሰጉም ጥራሕ ዝጓየ ቤተ ክህነት ሲ ናበይ እቲ መወዳእቱ? ስለዚ ብጣዕሚ ዘሰክፍ ነገር እዩ። ሓደ ንስኻ ንሓደ ዘይኣማኒ ከመይ ጌርካ ኢኻ ክትዛርብ? ነቲ ኣማኒ ምሳኻ ዘለሓብካ ይንሂልካ ክትዘራርብ ኣብጣውላ ዘይ ደፈርካሲ ናብ ኣረም ዘርካ ዳ ነገርካ ኢኻ ስኻ ንስኻ ኣባል ናይ ክርስቶስ ክትብሎ ሕጂ እንታይ እዩ? ሽግር ኣሎ፣ ሽግር ኣሎ። ከምዚ ናይ ትምህርቲ ሽግር ኣሎ። ናይ ከምብሎ ናይ ከምብሎ ናይ ከምብሎ ናተምሃር ሓምድ ንርኢ ኣለና ኣብዚ ሜድያታት ማለት እዩ። ስለዚ ትዛዓበ ኣነ ኩሉ ግዜ ደጊመ ዝዘራርበሉ ንሰብ ምእራም ጥራሕ ትዛዓበየ ነገር ገይካ ኣለዎ ትብሎ እንተረኸምከ ክትቅርሙ ጥራሕ ዘለካ ማለት። ስለዚ ንሕና ብስም ኣብን ወልድን መንፈስ ቅዱስን ተጠሚቕና ኣባላት ናይ ክርስቶስ ዝኮንና ሰባ ኣብ መንጎና ሽግር እንተተፈጥረ ኣብ ጣውላ ዘይንቀርበሉ ምክንያት እዚ እንታይ እዩ? ሕጂ ናባኻትኩም ንሕቶ ማለት እዩ ብኣኻትኩም መዳይ እውን ብኣኻትኩም መዳይ ነዚ ሕጂ ተንስኡ ዘሎ ሕጂ ኣብ ሰሜን ኣምሳን ኣንቶኒያ ተኣኪብና ነርና ከምኡ ኣሕዋትና እውን ኣብ ኤውሮጳ ተኣኪቦም ነይሮም ብመንገዲኹም እዚ ጉዳይ እዚ መዚ ሕጂ ተስፋ ናይዛ ቤተ ክርስትያን ተረኪብዎ ዘሎ ናብ ሓድነት ዝግስግስ ዘሎ ገስጋስ ሓይሊ ብመንገዲኹም ከንታይ ዝተገብረሎ? ኩሉ ግዜ ኮ እቲ ንስኻትኩም በፅሒኹምዎ ዘሎ ደረጃ ዘይበፅሕቶም ተልዩኮ ናብ ደረጃ ታሕትወትን ምሁራን ኣደል ኣገዳሲ እዩ ወሪድካ ደረጃኦም ወሪድካ ምርዳእ ይሄን ምሄን ምባል ማለት እዩ። ስለዚ ንስኻትኩም ብመንገዲኹም ብደረጃ ናይዚ ሃገረ ስብከት ብኣኻትኩም ነዚ ዝግስግስ ዘሎ ሓይሊ ሲ እንታይ እዚ ዓይነት ርክብ ትገብርሎ? ምዝራብ ጥራሕ ዋጋ ይብሉ ማለት እዩ። ተግባራዊ ሎሚ ዝዛረብ ንቤተክርስትያን ኣይወሓዳን ማለት እዩ። ኣብ ግብራዊ ነገር እዩ ከፊትና ዘሎ ማለት እዩ። ስለዚ ብኣኻትኩም መንገዲ መዚ ገስጋሲ ሓይልስ እንታይ ዝተገብረ ነገር ኣሎ? ሓደ ካልኣይ እዚ ብዛዕባ ናይዞም ኣቦታትና ኣብ ዓዲ ዘለዉ ማለት ጳጳሳት ኣነ ይቕረ ግብርለይ ኣይበፅሖምን እዩ ኣይፈልጡን እዮም ዝበሃል ዘረባ ፈፂመይ ኣብ ደቀሽ ገብረ ሚካኤል እውን ኣይትርከምዎ ፈፂመ ይክበሎን እያ እንታይ ኮይኖም ኣውፂና ንሕና ይፈልጡና እዮም እንታይ ኮይኖም ዘይፈልጡ ኣይፈልጡ እምበር ስለዚ ወይ ንስግኦም ፈሪሖም እንተኮይኖም ሕራይ መንግስቲ ኣዝዞም ሱም ከዘይመርፉ ሱም እኳ ቅዱስና ኮይ ካብቲ ኩሉ ኣደራ ንቤተክርስትያን ዝብርዎ ዘለዉ ዘረባሲ ሱቅ ዘይመርፉ ሱቅ ኮ ፅቡቅ እዩ። ስለዚ ኣይፈልጡን እዮም የጋዲቦም ኣሎ ዝሓሶት እዩ እንተፈሪሖም ሱቅ በሉ ንሕና ከዓ ደቆም ከዓ ኣብብዓሉ ረኪቦሞም እዮም ማለት እዩ። ተዛረብካ ዮም ዓድታት ትነብር ነርካ ከምዚኦም ገበርካ ነርካ እተባሃለ እዚ ክሳሕን ዝኣክል ምጉዕባዕ ካብ ኣቦታትና ሲ ዳሓንደሱ ማለት እዩ። ስለዚ ንሕና እዞም ኣብ ደገ ዘለና እዚ ናይ ኢትዮጵያ ሕብረት ንዓና ዓብዪ መንገዲ እዩ። ምክንያቱ እዚ ሕጂ ክልተ ሲኖዶስ ተሓድሶ ዶ እንታይ ዶ ሓራፍካ ዶ ገለመለ ዝበሃል ኣስማት ዝነበረ ፍትሓት ዘወሊ ተደገመለን ዝብሉ ወደ ሓንቲ ዝኩሉ ንዕስራን ሸውዓተን ዓመት ዝፀርፊ ዝነበረ ወላ ሓንቲ ስሬት ተማሪ ተውሃቡን ማለት ምክንያቱ ናይ ፖለቲካዊ ሽግር እዩ ነሩ እምበር ናይ ሃይማኖት ሽጉር ከምዘይነበር በሪኢልና ማለት እዩ። ስለዚ እዚ ናይ ዓድና እውን ካብ ዝተፈለየ ሓሳብ ይኮነን እዚ ሓድነት እዚ ከዓ ስቆኢሉ ዝመፀ ይኮነን ማለት እዩ። እቶም ኣብ ደገ ዝነበሩ ክልተ ሲኖዶስ ብውሽጣ ውሽጢ ይራኸቡ ስለዝነበሩ ተራኪቦም ከዓ ሽግሮም ብሰብ ፃፈክዎ እዮም ንዓዲ ሰዲዶሞ ማለት እዩ። ስለዚ ንሕና ኣብ ደገ ዘለና ሰብ ማዕረ ማለት ዋጋ ሰብሲ ዋጋ ከም ዘለዎ ዝፍለጠሉ ዓዲ ዘለና ኣብዛ ዓዲ ኣነ ምስሓዱሶ ይራኸብ ኢና ክትብል እንተ ኮንካ ኣማን ይኮንካን ማለት እዩ። ምክንያቱ ከይልውጠካ ትሰርሕ እንተ ኮንካ ኣማን ይኮንካ ብእምነትካ ትሰርሕ ሰብ እተ ኮንካ እንታይ ደ ናብ ኣረም ከድካ ናሰብ ሰይፊ ዝሓዘለ ከነገርካ ክ ስለዚ ኣብዚ ጉዳይ እዚ ኣሰካፊ ነገር እዩ ማለት ስለዚ ዞመቦታትና ንሕና ከም ኣብነ ጥንስ ዝኾኑ እኳ እንተዘይበልና
ሰው ግን ግመት ነው ማለት ነው። አይፈልጥም ግን ይፈልጥም ማለት ነው። እና ሰሜን ለሁን ወጣ ፌስቡክ ማለት ታሳይ ማለት ነው። ታዲያ ሞት አታ ታተሰክፈን ነገር ማለት ነው። ቤተክርስቲያን ናብ ሰዓት እዚ ንሪኦ ኣለና ማለት እዩ። ኣብ ዓዲ ዘሎ ስርዓት ነተን ካልኦት ሃይማኖታት ማለት እዞም ካልኦት እንታይ ኢና ክንብሎ ኣለው እዞም ጤንጠወጤንጥ ማለት እዩ። እዚ ኣቶም ሕጂት መቲ ንቤተክርስቲያን ሓሊ ዘይኮነ ንረብሑ ካብ ዝኾነ ነገር እንዳኣሰረ እንዳበለ እንዳታ ብዙሕ ዕድል ኣይረኸቡን ማለት እዩ። ንሕና ግን ብከምዚ ሕጂ ንሕና ተፈላለዩናዮ ዘለና እዚ ስርዓት ሓቲቱ ካብ ዓድና ምስጠምዐ ቤተክርስቲያንና ዝወርዳ ኣደራሕ ጥራያውን ክተርፍ እያ። ምክንያቱ ፍቅሪ እዩ ንህዝብና ኩ ስለዚ እቲ ኣሰክቲ መፃኢ ናይታ ቤተክርስቲያን ኣብ ሰዓት ዝና ሓድነትና ጠቢቕና ደጢልና ንመብገ ዘለና ማለት እዩ ኩሉ ከዓ ዘለና መፅሓፍ ንረክም ብዙሕ ነገር ሳሌጣታት ዘለና ህዝቢ ነቂሕና ሓድነት ፅኒሕና ኣብዚ ስርዓት ካብ ዓድና ክፅፍ ኣብ ዓድና ክፅፍ ንኽእል ነገር ሕጋት ንኽእል ነገር ከተድሕን ንኽእል ንሕና ኢና ማለት ኣብ ዓድና ኣነ ውረት ብሉ ብዝነበረና ተሓሳስባ ኣብ ዓድና ሎሚ ብዝዓዲ ዘለና ተሓሳስባ ንቤት እስራኤል ካኣቲ ከሎ ኣነ ዚ ብጥሜት ክንመው ንስበልና እቶም ዓረብ እንታይ ገሮምና ሩዝን ደርሆን ሓዊሶም እዚ ኣምፅኦም ብልና ንዕራረይ ትዝነበረና ተሓሳስባ ኣብ ዓድና ማለት እዩ። ምስጠምና ከመውት ምስ ደለና እንታይ ገርና እተን ደርሆ ፅና እዚ እቲ ሩዝ በዲዕናዮ ንብለኩም ማለት እዩ ከምዚ ዓይነት ተሓሳስባ ስለዚ ንሕና ዝያዳ ብዙሕ እግዚኣብሔር መስገን ማለት እዩ ኣብዚ ኩሉ ሓሳብ ካብ ዝስኡልካ ነገራት እዚ ተጋላጊልና ብጉዳይ ዘይና ዓይኒ ክንሪኦ ክምዝግበና ቤተክርስትያንና እንታይ ትብል ሩብ ፈሊጥና ማለት እዩ። ስለዚ እንታይ ይሕብል ደ ንዚ ኩሉ ሰማዕ ብዘሎ እውን ማለት እዩ ግዜ ሕፅር ኣብል ያቁን ኩሉ ግዜ ዝብላ ኣብ ጣውላ ማለት እዩ ተሃድሶ ድካ ትብል ኣብ ጣውላ ምፃእ። ምክንያቱ መልሲ ንተሃድሶ መልሲ ንተሃድሶ እዚ መልሲ ይኮነን መልሲ እንተለካ መልሲካ ሒዝካ ኣብ ጣውላ ምፃእ ንስኻትኩም ከዓ ማለት እዩ እዚ ጉዳይ እዚ ክተቕትሉ ኣለኩም ኣብ ሰዓት እዚ ኣብ ነንጢነ ዝብል ሰብ ኩሉ በዚሕ ኣሎ ኣብዛ ኣሜሪካ ዘለና እውን ኣለና ማለት እዩ ምዞም ኣብዚ ዓዲ ኣቦና ንበት ዘለና እንታይ ዝተገብረ ርክበሉ ምክንያቱ ኣብ ጣውላ ጥራሕና ሽግርና ክንፈትሐ ናይ ክንደይ ዓመት እዩ ግዜኩም ኣሕዋትና ዘጥፍአ ግዜ ኢትዮጵያኣብ መወዳእታ ኣብ ጣውላ እዩ ተፈትሒ ሞ ኣፍታ ኣብ ጣውላ እያ ዘረባ ዝሐልኩም ይቐኒለይ ብጣዕሚ ፅቡቅ ዲያቆን ፅቡቅ ሓሳብ ኣብታ መጀመርታ ዘብፃእካ ሓሳብ ኣብ ጣውላ ትብል ንሕና ከዓ ካብ መጀመርታ ዝደለናያን ዝተፀበናያን ንሓታ ዘለና ሕቶንያ እውን ብተደጋጋሚ ኣብ ቤተክርስትያን ስዑር እዩ ዝስዕር ኣብ ቤተክርስትያን ሳዕሪ ኣይስዕርን እዩ። ምክንያቱ ሳዕሪ ዝስዕር እንተዝኸውን ነይሩ ጴጥሮስ ብሰይፉ ምተዓወተ ነይሩ። ስለዚ ንሕና ክርስቶስ ትሕትና ዘበለ እዩ መሪፁ ዋላ እውን ዘይንደልዮ ነገር እንተሃለወ ንኣሕዋትና ምእንቲ ክንሓብር ኩሉ ክንከውን ይግባአና እዩ። ስለዚ ብወገና ዘይንፍትኖ የለን ንክነራኸብ ኣነ ብወገነይ ብካልእ ክብለካ ይክእልን እየ ዋላ በቲ ሃገረ ስብከት ደረጃ እውን ምዞም ኣሕዋትና ዝፈላለየና እንተረሃልዩ ንተኣራረመሉ ኮፍ ኢልና ንዛረብ ጉዳይ ቤተ ክርስትያንና ግን ብሓንሳብ ንርኣዮ ኣብ ሓደ ጣውላ ንምፃእ ኢልና ፃዕርታት ንገብር ኢና ኣብ ዘረባ ጥራሕ ኣይኮነን ዋላ እውን ክሳብ ንናይ ኦሪንታል ኣብያተ ክርስትያናት ፅባሕ ንግሆ ንዓኻትኩም ክፀልወኩም ይኽእል እዩ ንዓኻትኩም ክጎድኣኩም ይኽእል እዩ ንኣብያተ ክርስትያናትኩም ኣብ ኤርትራ ክርስትና እንተጠፊኡ ንኢትዮጵያ ክፀልዋ እዩ ኣብ ኢትዮጵያ እንተጠፊኡ ንግብፂ ክፀልዋ እዩ። ስለዚ እቲ ኦርቶዶክስ ክጠፍእ ይኽእል እዩ እሞ ዋላ ንዓኣቶምን ንዛረቦም ኢና ኣብኡ ኣባላት ስለ ዝኮና ምስኣቶም። ስለዚ እቲ ናትና ዋላ እውን ዳናይ እንተድለየ እውን ዳናይ ትኩኑና እስኪ ክከፋብሉና ብሓንሳብ ኢልና ዝበፃሕናዮ ነጥብታት እውን ኣለዎ ብግዜኡ ክበፅሕ ክኸውን። ስለዚ ንሕና ብወገና ንፅዕር ኢና ዘለና ምእንቲ ኣብ ሓደ ኮፍ ክንብል እሞ እንተተጋግየን ሓወይ ይቕሬታ ክሓቶ እንተተጋግይውን ንሱ እውን ይቕሬታ ክሓቶ ኣነ እዚ ናትና ፃዕርታት ነካይዶ ዘለና እዩ። በብውልቅና ጌጋታት ክህልወና ክእል እዩ ቀሺ ገብሪ ሚካኤል ብውርቁ ጌጋ ክህልዎ ክእል ሓደ ብውልቁ ጌጋ ክህልዎ ክእል ናይ ውልቂ ንቤተ ክርስትያን ወኪልና ንእከበሉ ጣውላ ምስ ሃለወ ግን እርግፀኛ እየ ናይ ኢትዮጵያ ሲ
ንዓመን 27 ዓመት ዝተባእስሉ በኣሲ ብፍርቂ ሰዓት እዮም ፈቲሖሞ ብፍርቂ ሰዓት ኣብቲ ጉባኤኦም ከይድና ምስ ተዛረብናዮም ሲ ናትናሲ ኣብ ውሽጢ 15 ደቂ ፈቲሕና ኢሎም ናቶም ጳጳሳት ናትኩም ግዳን ካባናቐልል ኢሎምና ማለት እዩ ስለዚ ንሕና ንፅበዮ ኢና ዘለና ነቲ ንደፍእ ኣለና ንፅዕር ኣለና ኢልና ኢናኻ ሓንቲ እመት ሓንቲ ስድሪ እንተቐሪብኩም ሽሕ እመት ክንቀርብ ድልዋት ኢና ኢልና ኢና ኩሉ ገዲፍና ምፅልላምን ምፅርራፍን ገዲፍና ንሰብ ኣትሒዝካን ኣንኢስካን ምግዳይ ምርኣዝን ገዲፍና ንፅዕር ኢና ዘለና እታ ዝበልካያ ግን ዓብዪ ኮንሰርን እዩ ናይ ኩላትና ምናልባት ኣብ ኤርትራ ይመስለና ይህሉ ሕጂ እዚ ናይ በዓል ጴንቴኮስታል ናይ በዓል ካልእ ሙቭመንት ዝጠፍአ ክመስለና ይኽእል ይኸውን ከምቲ ዝበልካዮት መንግስቲ ስለዝኸልከሎ ሪፕረስ እዩ ኮይኑ ዘሎ ሪፕረስ ማለት ከምዚ እንታይ ማለት እዩ ከምዚ ከምዝተኸዲኑ ዓይነት ተኸዲኑ ዘይኮነሲ ከምዚ ብሓይሊ ደፊእካ ንሓደ ነገር ተዓፅዎ ደፊእካ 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 ዳሕራይ ብሓይሊ ብላዕሊ ኣሲርካ ተዓፅዎ ከይወፅእ ከምኡ እዩ ኮይኑ ዘሎ ምክንያቱ ርኢና ኢናኖ እቲ ሓሳዊ ነቢይ ሱራፌል ዶገለዶ ዝበሃል ኣብ ስመራ ክኣቱ ከሎ እዚ ኩሉ ተፅዕኖ ከሎ እዚ ኩሉ ሽግር ከሎ እዚ ኩሉ ተፃብኦ ከሎ እዚ ኩሉ ማእሰርቲ ከሎ ከም ፍልሖ ካብ ውሽጢ መሬት ወፂኦም ኣብ መንክቦም ሓንጊሮሞ ዕልል ክብሉ ፀኒሖም እዮም ሕጂ ምናልባት ንኦርቶዶክስ ተዋህዶ ቤተክርስትያን ተንኪ ዝሓወይ ተደጉሉ ትብል ፅፅብቅ ቃል ሂብካኒ ይቀኒየለ ተደጉሉ ብውሽጢ ዘሎ እዩ መዓልቲ ዝፅበ ዘሎ እዩ ኣብ ደገ ዝወፀሉ እምበር ብውሽጢ ውሽጢ ሓደ ዲያቆን ነበረ ቀደም ናይ ፕሮቴስታንት ናይ ፔንቴኮስታል ሕጂ ኣሎ ሽሙ ክነግር ክዛረቦ ይደልን ግን እንታይ ይብለኒ ቀሺ ገብረ ሚካኤል ኢሉኒ ቀደም ቤተክርስትያን ከለና ሒደት ነርና ኢሉኒ ሒደት ነርና ሕጂ ቤተክርስትያን ዘየለና ግን ኣብ ነፍሲ ወከፍ እንዳ ኤርትራዊ ገዛ ሓሓደ ናትና ኣለና ነብሲ ወከፍ እንዳ ኤርትራዊ ገዛ ቤተክርስትያንና ገርና ኣለና ኢሉ ዝተዛረበ ንሰዓት ዝክር እየ ሕጂ ይህለው ኢንፋክት ሕጂ እንታይ መሲልኩም ነታ ተዋህዶ ቤተክርስትያን ብክልተ ኢና ንውቃዕ ዘለና ሓደ እቶም ኣቦታትና ዘለዉ ፀገም ንሕና ኣብ ነናሓድሓድና ንገብሮ ባእሲ ኣብ ነናሓድሓድና ብንሪዮ ባእሲ ካብዚኣቶም እንታይ ኢኹም ክትምሃሩ እቲ በቲ ተሓድሶ ብል እቲ ከዓ በቲ ማሕበረ ቅዱሳን ደገለ ብል እቲ በቲ ከዓ ከምዚ ካብዚኣቶም እንታይ ኢኹም ምስባኽ ከማና የድልዮምኒ እኹል እዩ ካልኣይ ነቲ መንግስቲ ዝፀለአ ዘበለ ኩሉ ነታ ቤተክርስትያን ዝገድፋ ምክንያቱ እታ ቤተክርስትያን ናይ መንግስቲ መሳርሒ ገይሩ ወስዳ ስለ ዘሎ ሳልሳይ ክርስትና ብዝሃረምካዮ እዩ እንደገና ዝዓቢ ስያጠፉት ይነዳል ስያፉኑት ይብሳል ዝብል ንቅ ናይ ቀረም ኣምሓርኛ መዝሙር ነይሩ እንተጥፋእካዮ እዩ ዝያዳ ዝባራዕ ስለዚ ዓፂናዮን ክብሉ ንሃዋርያት ዝያዳ እዩ ተባርዑ ስለዚ ነዚ ነገር እዚ ቤተክርስትያንና ከነድሕን እንኽእል ከነውፅእ እንኽእል ሓደ ኮይናን ብሓደ ርድኢት ኮይና ምስ እንሰርሕ ጥራሕ እዩ ንኩሉ ገዲፍና ስዒርና ዘይኮነሲ ተሳዒርና ፀሪፍና ዘይኮነሲ ተፀሪፍና ሰጊጉና ዘይኮነሲ ተሰጊጉና ኢና ነታ ቤተክርስትያን ድሕነት ክንኮና ንኽእል እሞ ዝበልካዮ ናይ ኩላትና ኮንሰርን እዩ ዓብ ኮንሰርን እዩ ብጣዕሚ ብዝእዋን እዚ ከምቲ ዓንቶ ሓደ ድያቆኑ ዝበሎ እውን ወንጌል ክንሰብኽ መገዲሲ ኢና ዝገርመኩም በቃ እቲ መልክዕና ሲ ዝሰጉበቃ እቲ ቅርፅና ጥራሕ ዝሰጉ ኮይኑ እዞም ተባኣስቲ ኮይኑ ሽምና ስለዚ ኣምላኽ ልቦና ይሃበና እቶም ፀረፉ ከምቲ ናይ ኣቦታት ዝበልክዎ ግን ሕጂ እውን ኣይ ቲንክ ድያቆን ሓወይ ብዙሕ ዘስተባሃልካላ ኣይመስለንን እዞም ኣቦታት ዕድሚኦም ንርኣዮም ሽምግልነቶም ንርኣዮም ደቂ 90 ዓመት ወይ እኳ እግዚኣብሄር ፀጋ ሂብዎም እምበሪ በሊዕና ይበልዕናን ሰትዮም ኣይሰተናን ቆሪሶም ኣይቆረስናን ተጋግዮም ኣይተጋገናን ዝብሉሉ ዕድመኦም ዘለዉ
ምስቲ ዝዓበይዎ ከዓ ናይ ገዳማ ሂወት እቲ ናይቲ ዓለም ታክቲክ ዘይፈልጥዎ እቲ ቴክኖሎጂ በፂሖም ዘሎ ዘይፈልጥዎ እምበር ዓያሹ ስለዝኾኑ ወይ ደናቁር ስለዝኾኑ ኣይኮኑን እቲ ፀገም እዩ እቲ ኩሉ ዘግብሮም ዘሎ ስለዚ እታ ሓንቲ ይቕረ ይፍታሕ ተባሂልና ዋላ ምስ በዓለ ባለ ቋስ እውን ፅሓን ኮኑ ኣብነን ጠኔስ ኣቦቶኦም መሊሶም ኣነ ጳጳስኩም እንተኢሎምና እኳ ኣቦና ኢልና እግሮም ክንሓፅቦም ኢና ምንም ሕቶ የለን ተጋጊኹም እንተኢሎምና ንስሓና ሃቡና ክንፅሊ ኢና ክንብሎም እሞ በዚ መልክዕ እንተረኣናዮ ብፍቅሪ መልክዕ ክንጥምት እንተንፍትን ጥራሕ ኢና ክንድሕ ንኽእል እሞ ሓቅኻ እቲ ኮንሰር ናይ ኩላትና እየ ማለት እየ ፅቡቅ ዓባይ ነጥቢ እዩ ድያኮን ኣልዒሉ ፀኒሑ እቲ ዝጠፍእ ዘሎ ትፋሕ ዝብል ዘሎ እቲ ኦርቶዶክስ ቤተክርስትያን እዩ ስለዚ ከም ዘቦና ዝበሎ ዲያቆን ንሕና እውን ብውልቅና እውን እንተኾና እቲ ሓድነት ንዛረበሉ ዘለና ኣጆኹም ንብለሉ ዘለና ንቀራርብ ንብለሉ ዘለና ግዜ እዩ ሕጂ እውን ጥራሕ ዘይኮነሲ ካብ ቅድም እውን ኣትሒዞ ማለት እዩ ንዑ ኣሕዋት ኢና ብሓንሳብ ዝዓበና ኢና ብሓንሳብ ዝቐደስና ኢና ብሓንሳብ ዝተምሃርና ኢና ዳርጋ መብዛሕትኦም ኣዚ ብፍላይ ኣዚ ናይ ሰሜን ኤሜሪካ ዝነበረስ ተኣኺባ ዝነበረ ተማብኡ ዝነበሩ ዲያቆናትን ካህናትን ዳርጋ መብዛሕትኦም ምስ ገሊኦም ምሳይ ተሰዱ እቲ ከቢድ ዝኾነ ናይ ዶብ ሽግር ዝሓለፉ ገሊኦም ምሳይ ዝተምሃሩ ገሊኦም ምሳይ ሃግእዝ ኢሎም ዝጀመሩ እዮም ማለት እዩ ገሊኦም ናይ ስደት ኣዕሩኽተይ ዝነበሩ ፅቡቅ ጌርና ውሽጥና ንፈላለጥ ኢና ማለት እዩ ስለዚ ሕጂ እውን ትማሊ ከምኡ ነይሩ ሕጂ እውን ከምኡ እዩ ዘሎ ንዑ ንቕረብ ሽግርና ንፍታሕ ህዝብና ይጠፊ እዩ ዘሎ እታ ቤተክርስትያን እውን ተዓኒኣ ዝብል እዩ ዘለና ትመርገፅ ወላ ፅባሕ እውን ንዑ እንተበልና ኣነ ብኣይ ወገን መስዋእቲ ዘይከፍለሉ ምክንያት የለን ትመርገፅ ኢና ንፅር እዩ ናይ ኩላትና ማለት እዩ ኣራይ ሰላም ጊላይ ኣብ መስመር ኣለካ ኣራይ ዓዲና ኣቦና ግላይ እየ ዲያቆን ወይቀሽ ናይኮንኩን ግን ሪቴክል ስለዝዘለኹኒ ሬታ ሓረ ንኣቦና እንታይ ክብሎም ደልየ ነይረ ኣብ ናይ ጉዳይ መንእሰያት ብሓፍ ብናተይ ክሪኦ ከለኹ ማለት እዩ እቲ ቀንዲ ሰብ ተሽሙ ኮይንዎ ዘሎ ኣብቲ ናይ ኣቦና ዘሎ ጉዳይ እዩ ንስኻ ኣቦና ሲ ከመይ ጉዳዮም ክረአ ዝግብኦ ማለት ንሓደ ቀሺ ሓደ ፓትራሪክ ከብርዶ ወይ ከደይቦ ወይ ጉዘይ ዝኽኸውን ዝብል ተሓስብ ኣለኒ ከምዚ ናይ ኣቦና ዝኣመሰለ ስልጣን ዘለዎን ግን ጉባኤታት ንኣብነት ናይ ኢትዮጵያ ናይ ግብፂ ከምኡውን ናይ መዓል ግሪክ ዘለዋ ናይ መዓል ሩስያ ተኣኪበን ጉባኤ ገይረን ድን ጉዳዩ ክሪኦ ዝግብአን ወላስ ሲኖዶስ ብገዛ ርእሱ ከብርዶ ይኽእል እዩ ከምዚ ሕጂ ንሪኦ ዘለና ማለት እዩ እዚ ቀዳማ ትሕታ እያ ሰምዓን ከለካ ማለት እዩ ሓራይ ኦኬ ካልይቲ ከ ኣቦና ኣብ ቃሎም ከም ዝሰማዕኽዎ ኣቦታትናስ ነዚ ጉዳይ እዚ ይሰምዕዎ ህልው ሳይክልን እዮም ዘለዉ ኣነ እውን ከምኡ ዝብል እምነት ኣለኒ ምክንያቱ ብገዛይ ክርኦ ኸእል ኣቦይ ነዚ ጉዳይ ዝኾነ ነገር ትሰምዖ ከምዘይ ኣለዎ ንሳት እውን ከምኡ ኣይሰምዑን እዮም ዘለዉ ማለት እዩ ስለዚ ኣብዝኖም ንክበፅሕ ከ እዚኦም ኣብ ደገ ዘለኹም ኣቦታትና እንታይ ትገብሮ ነገር ኣሎና ኣብነት ብቀረባ ኣብኤርትራ ክረአ ዝኽእል ቴሌቭዥን ኣብነት ኣብዚ ናይ ሕጂ ተገር ዘሎ ተምዕራት እንግሊዝ ገለ መለ ክምዓል ኤረና ወይ ድማ ከድ ኣመስር ኣለዋ ወይ ናይ ቤተክርስትያን ሓንቲ ናይ ገዛ ዝሰ ዘለዋ ቻንል ከምኡ እንተኮይና እውን ኣብቴናዊ ዘለዋ ስለምንታይ ሓደ ቦታ ሃቡና ተባሂሉ ወይ ብክራይ ቢገለ ተባሂሉ ነዚ ጉዳይ እዚ ብቴሌቭዥንና ህዝቢ ኤርትራ ክመሓላልፍ ንዘይክእል ክብል ዝደሊ እዚአንቲ ቀንዲ ሕቶታት እዮም ካልእ ደሓን እቲ እታ ናይ መጀመርያ ሕቱካ ምእመናን ንቐሽ እንተፀሊኦምሞ ደሞ ዘይንኸፍለካኒ ኢና ክብልዎ ክእሉ እዮም ክህነትካ ሒዝናካ ክብልዎ ግን ኣይክእሉን ብሓፂር ብንሽቲ ብቐሊል መገዲ ካህናት ተኣኪቦም ንቐሺ ንጳጳስ ንስኻ ከምዚ ትብድለና ኣለካ ኢሎም ክቃወሞ ክእሉ እዮም ጵጵስናካ ሒዝናካ ክብልዎ ግን ፈፂሞም ኣይክእሉን እዮም ፈፂሞም ጳጳሳት ንፓትርያርክ ክኸስዎ ክእሉ ኦም
ከውርድዎ ግን ፈጺሞም ኣይከእሉን እዮም። እቲ ሕጊ ቤተ ክርስቲያን ናንታ እዩ ዝብል እቲ ጳጳ እቲ ፓትርያርክ ገበን እንተደኣ ገይሩ ካብ ሓት ኣብያተ ክርስቲያናት ሓደ ፓትርያርክ መሰቱ ሓዎ መፂኡ እቲ ፓትርያርክ ዳኛ ይኹኖ ነቲ ጉዳይ ቃሎም የፍስሱ ገበነኛ እንተኮይኑ ከዓ ምስቶም ሲኖዶስ ኮይኑ ይወስን እዩ ዝብል እምበር ንበይኖም ሕጂ እናትና ዘሎ ጥራሕ ንሱ ይኮነን ከሰስቲ ንሶም እዮም ፈረድቲ ከዓ ንሶም እዮም ዝኸሰካ ዝፈርደካ እንተኮይኑ ጠፊእካ ኢኻ ምንም ምሕረት ዝበሃል ነገር የብልካ ንኣቡነ እንጦንዮስ ማንም ዝኸሰሶም ሰብ የለን ከሰስቶም እዞም ዝብለኩም ዘለዉ ብዝኣለምዎ ነቶም ኣቦታት ኣጋግዮም ሕጂ እውን ኣነ ንሳያ ዝብል ኣጋግዮም ንዓኣቶም ኣጋግዮም ብዝኣለምዎ መገዲ ዝተሰርሐ ጥበብ ስለዚ ክኸስዎም ይኽእል እዮም ፈቲኖም እውን ከዓ ነይሮም እዮም ናብ ግብፂ ከይዶም እዮም እኮ ዳንዩ ናይ ኢሎሞም ናይ ፓትርያርክ ናይ ግብፂ ክሱ በላሃ እውን ኢሎሞም ትኽስር እኦሞም እዚ እሞ ይትረፍ ንፓትርያርክ ከውርድ ከሕትቶም እውን ኣይክእልኒ በዚ ክትከስዎም ኣይትኽእል ኢኹም ስለዚ ምንም ክትንክፍዎም ኣይትኽእል ኢኹም ተባሂሎም ምስ ተወረዱ ምስ ተመለሱ ዮፍታሀ ነቲ ወረቃቅቲ ዓጥፊኡ ከዊሉ ፖለቲካዊ ሓይሊ ተዓጢቑ ነቶም ኣቦታትና ኣጋግዩ ከም ዘውርድዎም ገይሩ ስለዚ ኢና ከዓ ጉጉይ ኣሰራርሓ ንብሎ ዘለና ሕጊ ቤተክርስትያን ዘይተኸተለ ዘይንቡር ጉጉይ ኣሰራርሓ ኢልና ንቃወሞ ዘለና ማለት እዩ እታ ካልኣይቲ ዝበልካያ ኣቦታትና ይሰምዑዎ ኣይህልውን ዝበልክዎ ሓቂ እዩ ግን ሓደ ነገር ዝተገበረ ኣለዎ ንሕና ሰሜን ኣሜሪካ ቴሌቭዥን ኣለና ኣብ ሶሙን ሰለስተ መዓልቲ ንሰደሉ ማለት እዩ ዓርቢ ቀዳም ሰንበት ሰለስቲአን ቴሌቭዥን ናብ ውሽጢ ሃገር ንሰድድ ኢና ሶሙን ሙሉእ ከይንገብሮ ወይ ከዓ ሙሉእ ቻለልናትና ከይንገብሮ እቲ ክፍሊት ቁርብ ክብድ ኢሉ ግን ተዓቕሚ እውን ትዋሕዲ እውን ኣሎ ብዙሕ ሰብ የብልናን ክእላታት ማለት እየ እምበር ቤተ ክህነት ብዙሕ ኣሎ ግን ክእላታት ዋሕዲ ኣለና ሕጂ ኣብ ሶሙን ሰለስተ መዓልቲ ናብ ኤርትራ ንሰድድ ኣለና ቴሌቭዥን ግን እንታይ እዩ ሕጂ እቲ ከም ዝበልኩኹ ምቶም ሰብ ነፀላ ኢለ እኳ ንኩሉ በዓል ነፀላ ኣነ ከወንጅሎ ብዙሕ ይከብደኒ እዩ ግን እዚኦም እዞም ኣነ ንዓቶም ክፅውዖም ከለኩ ብዙሕ ግዜ ቂረታ እኳ ሰባት ሕድር እንተኾነ ግን ዘኽታማት ናይ ቤተ ክርስትያን እዮ ዝብሎም ኣብ እግሪ የነታ ይተምሃሩ ፊደል ኣይቆፀሩ ውዳሴ ማርያም ኣይደጎሙ ኣብ ገዳም ኣይሓደሩ እግሪ የነታ ይተሳለሙ ኣይለመኑላ ኣይቆመሉላ ኣይዓበቑላ ቤተ ክርስትያን ብጎኒ መፂኦም ነታ ቤተ ክርስትያን ኣብ ዝባና ኮፍ ዝበሉ መንዳዓት ዘኽታማት ናይ ቤተ ክርስትያን ድኻታት እዚኦም እዮም ነታ ቤተ ክርስትያን ፀር ኮይኖማ ዘለዉ ቤተ ክህነትና ዳርጋ ብብዝሒ ዘየቃለበሎም ዘሎ ሕጂ ነዚኣቶም እዩ ናብቶም ኣቦታት ንጎይ ዘለና እዞም ኣቦታት ምናልባት ዘይንፈልጦም ክንከውን ንኽእል ና ኣነ ምስኦም ኮፍ ኢለ ሰሪሐ ዘለዎም ፍቅሪ ክነግረኩም ኣይክእልኒ ኣቡነ ኣንጦኒዮስ ኣቡነ ዲዮስቆሮስ ኣቡነ ቄርሎስ ኣቡነ ዮሃንስ ኣቡነ ሰላማ እዞም ዳሕር ወዲ ብዙሕ ኣይፈልጦምን እየ እዚኣቶም ክበልዑ እውን ንበይኖም ዘይበልዑ ሰባት እዮም ነይሮም እሞ እቲ ፀገም እዚኣቶም ምስ መፁ ልክዕ ከምቲ ኣብ ኢትዮጵያ ዝገበርዎ ከምኡ ከዓ ኣብ ኤርትራ ክምስረት ቤተክርስትያን እኮ ማሕበራት እዮም ዘድልይዎ እዮም ዝብሉ ማሕበራት እሞ እዚዩ ንሕና ብዓቕምና ንሰርሕ ኣለና ኣብ ምስ ሓበርና ከዓ ዝያዳ ካብኡን ላዕሊ ከምነድምዕ ይኣምን እየ ማለት እየ ኣቦና ኣነስ ኣብዚኣ ዘይሰማዕላ ጉዳይ እዚኣ ኣይፈልጡን እያ ትብል ብጣዕሚ እየ ኣነ ፈፂመ እያ ክትወሓጥ ኣለ ዘይትኽእል ምናልባት ኣብቲ ዓለም ጥልቕ ኣብ ነገረ ቴክኖሎጂ ኣይፈልጡን እዮም እንታይ ኢልናዮም ሓደ ነገር እዩ ጉዳይ ኣብዚ ጉዳይ ቤተክርስትያን ብፍላይ ኣብዚ ናይ ጉዳይ ኣብ ንንጠንዮሲ ኣይፈልጡን እዮም ክንብል ብጣዕሚ ንዓይ ትኸብደኒ እያ ማለት እዩ ፅቡቅ ገሮም ፈልጡ እምበር ወላ ጉዳይ ዓለም እንተኸይና ሲ ትማሊ ትማሊ ኣብ ኣውስትራልያ መፂኦም ኢትዮጵያ ከይትፈርሰና እያ ንፅሊ ዘለና ኢሎም ከመይ ገሮም ፈሊጦም ኣቡነ ቄርሎስ ቅድሚ ዓመት ንገለን ዓመት ኮይኑ ኣሎ ወረዲ ሕጂ ኣብ ሆላንድ ኣብ ዝመፅሉ
مشلا طاف سمنتو عفون كله حاشر الليل لنا كمي قرن فليتو ابونا انتني صابونا يميلونا ابن لوقاس بعلم مساحته هو امسي كم مخون كفلتنا كلنا يلو يلومم سدودوني يلومم سرا سدود يخا عندك قد فكات السدد كاس سدود كسام بال تبع هاي اليوم حجز قرب تايفلتون يوم تبلسي متعمي كبداتني نعيك بلا مالتي نبوزيحة تغبدو بغش حوي نبوزيحة تغبدو أنا جن كم تازفلتو من دي انتاي مسيلوكا نا أونا لوكاس بخالق مجد من رأيو مهنياتو أربعة عمت قدام زغدفة سلاسان شو منتن عمت قدام زغدفة سب ريخا أبي نيروم انتاي صرح نيروم ناتو من البات ناتو معك أن خل غالي نرأندو فتم كالو تابواتاتسي نرأيو أبونا باسليوسي ብድንገት ናብ ናብ ናፍታ ካፕታ ረሞኖኮስ ብድንገት ናፍታ አበምነት መስዮም ካፕታ አበምነት መስሞጹ ብቀጣ ናፓፓስ እት ጸገም ክንሪኦ እንከለና እቶም ቦታ መጀመርታ እንተሪኹም መምጽሒፎም ምስቅረብሎም እኮ እቶም ክልተ ጳጳሳት ዋ እዚ ከመይ እዩ ኢሎም ኣብዮም እዮም ትኽሲ እቶም ካልኦት ግን ቀልጢፎም ፈሪሞም አቡነ ሰላማ አነ ዘረብኩም አዛሪቤም ዝበለኒ ሰብ ምስ ፈረሙ ሻዕ ንሻዕ ተጣዒሶም እቶም ክልተ ኣብ ሃገራዊ ድሕነት ተፀዊዖም ኣብ ሃይማኖታዊ ጉዳያት ስለምንታይ ዘይፈረምኩም ዘይትፈልጥዎ ነገር ብዙሕ ኣሎ እሞ ዘይንፈልጦ ነገር ኣለና እዩ እዚ ብደገ ሰማዕ ኮይኮንኩም ዛርብ ዘለኹ ኣነ ሕጂ ካብ ካልኦ ሰባት ሰማዕኩ የኩም ክንዛርብ ዘለኹ ብቐጥታ ካብ ቃሎ ብዙሕ ነገር ኣሎ ዘይፈለጥና ንሕና ኢሎም ከዓ ፈሪሞም ሕጂ ነቲ ግርህነቶም ተጠቂሞም ሎም እዮም ኣለዉ እዞም ሰብኣይ እዚኦም ኣለዎም ዘይትፈልጥዎ ንስኻትኩም ተባሂሎም ብዙሕ ተገሪሆም እዮም ዳሕራይ ምስ ከዱ መምለስ የለን ሕጂ ማናቱ ትማል ከምዚ ኢልኩም ፈሪምኩም ኢኹም ከምዚ ኢልኩም ኢኹም እናቶ ባህልዮም ዘይተነስሕሉ እግዚኣብሔር ክንስሕሉ ንፀልዮሎም እምበር ኩሉ ዲተይል እናፈለጥዎ መፅኦም ክብል ንዓይ ኣነ ሓቂ ሓይሽ ንዓይ እውን ይከብደኒ ዝኾነ ኮይኑ ግን እዚ ሓሳብ ናተይ ጥራሕ ንስኻ ዘይኮነ ብዙሕ ሰብ ዋላ ቤተክርስትያን እውን ንፃውኡን እዮም ንምንታይ ኣኻኹም ኢልካ ክትሽፍነሎም ትፈልጥ እዚ ምምሳል ምቅብጣር ገይሮም ዝወስድዎ ኣለዉ ኣነ ግን ሓቂ ሓይሽ ከማ ትርዳእኒ ማለት እየ ኮነ ኮይኑ ንሕለፋ ድሓ ምስ ግዜ ንሪያ ቦና ንሕለፋ እምበር እቲ ካልእ ስድሓን ንግደፎ ጉዳይ ኣብነንጠን የሲ ምስኦም ዝፋቀሩ ዝፋትዉ ካብ ቀደም ኣትሒዞም ዝፋለጡ ጉዳዮም ኣይፈልጥዎን እዮም ኣቡነ እንጦንዮስ መናፍቅ እዮም ክብሉ ዘይደፍሩ ቦታ ፅቡቅ ገይሮም ዝፋለጡ እዮም ማለት እዩ እንጂ እንደ ንስ ድሓን ንሕለፋ እምበር ካልእ ደውለልና ዝበልኒ ኣለዉ سلام مرجيتا هلا هلا اما اسمر الله اما اسمر الله هلا اما اسمر الله اسمع الله دي هلا هو اسمع الله هلا كريم سلام كم كانهم الله يرحم سمعت سامي لهم درجات يا صبرت حتى قاعدين كان لك يا طنيها قلنا نغطس علي كخون ظلوتي ظل زي شمو اي ابتدعي فتواني وزولو وراء محجون العجلية تدور نوع عليك شاي قبرن بحما شاي نارتع نقدم فلا عائلة نورة خطهات دهش نسكب لهم نبرا لازوم حجي تفايل يوم ظلو لك حسبت في كنت كنت عام شفر
ድምጻት ወካሎ መርጌታ ድምጽ ቆራረጻለ መርጌታ በዚህ ሁሉ አግራም በዚህ ባክ ድምጽ ያላታ ስለሆነ ወንስ እንደገና ተመስመሩን ጥብቀለ ለጥም እዲ አጥቻለ ሰለና ግን ድማ አምጥት ጉዳይ ሁሉ ያጥፋለ ሀገራት እዚ ድምጽ መርጌታ ድምጽ ፍላይ ውስጥ ወጥቶ ድምጽ ድምጽ መርጌታ ጥባለን ኮኔክሽን ኦኬ ድራዓት ይኸ ደግ አጽፋ ደውልልኝ اوكي هلا يسمع على هون اللي هون اللي يسمع له نالبات ناي فيسبوك لايف تعليو على فوقهم على فيسبوك بيجان اللي هو تاع بيزمنت في الاخر اذا اوكي ده يا خبر ثاني حسي ነሰም ሕጂ ኣብ ትሕቲ ኣብነ ኣንጦኒዮስ ኣብ ርእሲ ንደስ ኣለና ግን ድማ ኣብነ ኣንጦኒዮስ ኢና ንቕበል ከም ኣቦ ከምናበጦም ክምለስ ኣለዎም ዝብል መፀዋዕ ተቐሪቦም ዘለዉ ኣብያተ ክርስትያን ቤተ ክህነት ሲ ተመሳሳሊ ከምናይ ኣብዚ ማቱም ዝበለ የቆራርፅ ኣሎ መርጌታ ሸንጫፍ ኦኬ ታሕቶ ተረዲኣትኒ ከም ዘላ ይቋራረ ጻሎት መስመር ኦኬ ኣቦና ታሕቶና ዓይተር ሄሎ ሕጂ ዘሎ እስቲል ይቋራረፅ ዘሎ ኦኬ ድሓን ከጥፋካ እሞ ኣይብልን ዘሎ ኦኬ ኦኬ ኣቦና ተሕቶና ዓይተረዲኣትኒ ከም ዘላ እንታይ እዚ ሕጂ ወሲኖሞ ዘለዉ ኣብ ትሕቲ ስኒዶሲና ዘለና እንደገና ቅዱስ ኣቦና ኣብነ ንጥነስም ኣቦና ዝብሉ ዘለዉ ሲ ምስቲ ቅድሚ ሕጂ ኣብ 2007 ተወሲኑ ዝነበረ ካብኡ ሲ ወላ ሓደ ዝፈሊ ኮይኑ ኣይረክብኮን እየ ዝብሉ ዘለዉ ማለት እዩ ከመይ ኣ ምስለንታ ኢሎማ ዘለዉ ኣነ ናይ 2007 እቶም ኣብ ትሕቲ ሲኖዶስ ኢና ዘለና ግን ኣብነ ኣንጦኒዮስ ኢና ንቕበል ኢሎም ዝነበሩ 2007 ማለት እዩ ኣብቲ ዝነበረሉ እቲ ክልተ ዝነበረሉ ዳሕራይ ኣብ መወዳእታ ናብኦም ናብ በዓል ባልኳስ ከይዶም ማለት እዩ ብክልተ ተወቂዖም እቶም ሽዑ ዝነበሩ ማለት እዩ ሕጂ ከዓ እዛ ውሳነ እዚ ተወሲና ዘላ ውሳነ ሲ ካብኣስ ወላሓን ዘፍሊ ኮይኑ ኣይረክብ ኩላን እዮም ዝብሉ ዘለዉ ከማ ኮይና ተረዲኣት ነታሕቶ ኢንፋት ኣነ ንሳ እንዳተፍርሓካ ሕጂ ብመን እዮም ክወቅዕዎም ትብል ነጥቢ ምጥማት ኣድላይ እያ ብመን እዮም ክወቅዕዎም መሲሉካ ከምታ ኣባና ዝተፈተነት ሓደ እቲ ብደገ ዝፀንሐ ሕጂ ኩሉ እቶ ሎ መርጌታ ስማዕ ኣሎ ኣነ ሰማዕ ኣለኹ ሰምዑ ንድሕር ኣለኹ ኦኬ ጠብቕ ኣለ ሰማዕ ኣለኹም ሃሎ እወ ሰማዕ ኣለ መርጌታ
دحن كملس انا عبواشي هذا اتي تفرحك حجي نسايا مغنياتو نحنا ابتحت السينودوسينا يوم يلوم زلو ابتحت السينودوس لزقونها بسينودوس صواع قبائي كقباري نايقدني أقوم سلزخونو خاقص كموسيهم من الباتون كاقولو كم على بالقصون من البات موسوهم أقو أكلمة الهزبي كم زدها لقبوهم ولا أقو ترهي لما يحصل بيقول أما سمرتنا أبيتا كريستيانوم أبيتا كريستيانوم كيدوم إذا بتغسيانا بتحتينا يو زوم كانت دكنا يوم إذا خمزيو سلزي نحنا خمزو وسيلنا لنا هزبك بإمنتك خي تدانا قر زوم تحدسو خي أطوخا كمزو خي قبرو خا إلوم نتهزبي كقوم علوميا ويبوم الغوز للوميا سلزي انتا يو تي أقرار بوت نايتي صحوف تحستو بتعمي لباما زرقوة صحوفي خي أغلغو يتزود صو مجلس مجلس مالت أتزيد زحوقسي جن مستنى أوروبا خرّا أيه كله أبتحسته من البات نعيف اللي قاله أبو سهني جن اتنا أوروبا نايتم سلاسل حمشت الناي أوروبا أزوسنو إذا قدي زي كساب زفتح بقى أبونا كساب زملسو بأخذكم أين مأخذنا حجي نعوم كقبرهم زخولهم منهم يقولون ناهتهم كالسي قليل تنك قبرهم زخولوا ريوهم زيهم تحبسوا كوينهم يوم منافقان كوينهم يوم أبعدن تقاتيو رئيسو مقبار كن كل كلومينا أبعد قال كلان كي أسرو قلنا غير كن قبرينا بدن خن كل كلينا إزي أنك قبرو قول يابي كني أم قنز قبرو نغير يقولون وناهتو أوريدي أنا تسيروم يوم نزياتهم زلهم فتناقن نشايف قنان نابنت أخيبا تصوروا أبت أخيبا عين ترف عين خيدنين أقولوا من يزبقاسهم تمسهم زل هزبي تفرحهم حيزهم مزلوا هزبي كبقاسهم وعين تخيد النسخطان قاية تخيد شعوب غطة نايتو هادو تخينو مسها قريز تأساسر مس بقت تام السماء يكون نستأسسها كتأسس روز فطنو مس قد هاجر يستأسسها سلزي أنا أجمع كوردو مسكف من أتنا عبا أسلز بس حتى نانا عنا دحرية ولا وين آمينهم وبعربو تتقبلكم نقبلكم قبلهم ولا أنت بلهم دحريو أكرميهم ومن أتا يكونون الناتا شمتات يمزنوبرو سلزي أنا سقعتين السيارة إن أنا بحكي أتا توساني كم عم ببلا كبدت زلوا إزي أنت زي جيركم لك كم تلا أوروبا نحنا كن كبلكم يخبدنا أي وأين خيل النية تطحون نيرة كم تسوى من هالكل يوم تسوى من هالكل يوم حجم تسوى عواب ما ناكو أبتحكي همين أيام زلوم زلوا حجب غلطة نجار يوم زري وهم أبتحكي أم كوينهم تحبابرت منافقاني بتوسانيهم تحبابرت منافقانيهم جنك أبتحكي أم سلزي إتي إني كي قد أوى ندحريت كي ملسو بتعم السكر أب بيت كريستيانوم قصلي خجور لهم كل يوم وسينهم كتاب زي وصو ولا سلسة نترة ولا أربعة نترة ولا غلطها دون بل حق زيائة نحنا مجد حق طرحنا كن مركم انت زي لهم نتوقع يمكن أبو أوكي طب ممكن كما لقيت حاجي هلا راي مرقيت حاجي ما تسيخ لها اي تا حساب انت كم زي تخوني داني را أبكلتا شحن شوعة النبرد زي حجي وسينو مزلو سي حادة عينت وساني نيرو مو كبلاي خيلن دو يعني راسك بعلهم تاش مورا يعني أنا أنت نبقى تحساب كما حصل جن كروب كأوفر إذا بركون تاني رو في أكلتا شحن عمشتن نبرا كلن وساني
ሓለፈ እዩ ኣቦና ካልኣይ ንፈለጥ ኢና ዝብል መርገፁ እዩ ነይሩ መገዲ ካልእ ስርካ ምካድ ስለ ዝነበረ ካብኡ ዝተፈለየ ከም ዝነበረ እየ ዝርኦ ከምኡን ከሎ ግን እቲ ፈተነ ይኹን እቲ ሽግር ዋላ መገዲ ኹም ኣናፂርኩም ከለኹም ስ ከምዘይ ገደፍኹም እዩ እቲ ከተረዱና ዝፅናሕኹም እሞ እዞም ሕጂ ግዳ ኣብ ሕ ስነለስ ንመሓደር ኣለና ግን ድማ ኣብ ንጠነስ እዮም ኣቦና ኢሎም ዘለዉ ከመይ ዓይነት እቲ ክመፁ ዝኽእል ፈተና ከቃወሙ ይኽእሉ ብከመይ ከዮም ክወፁ ዝኽእሉ ምናልባት ንዓቶም ከም ንኽሪ ነቶም ንሳኹም የለና መገድና እዚ ኢልኩም ኣነፂርኩም ካ ክንዲ ዝኣክል ፈተና ክመፅ ዝኽረስ ንዕኦም ሕጂ ድማ ኣብ ትሕዲኦም ዳ ከምሓደሩ ክመፅ ዝኽእል ቀሊል ከምዘይከውን ይርዳእካ እዩ ሞ ብግሊ ይኹን ብሓባር ክውስንዎ ዝኽእሉ ውሳኔታት ወይ ድማ ዝጓዓዝዎ ዘለዎም መገዲ ካብ ተመክሮኹም እንታይ ክትብሉና ትኽእሉ እየ ክብል ደለየ ነበ ጌታዋሪ መሊስ ያመ መስለኒ ና እምበር ካብ ፈተና ነፃ ክኾን ይክእሉን እዮም ናይቶም ንሕና ኣቡነ እንጦኒዎስ ክሳብ ዘይመለስኩሞም ኣብ ጉቡእ ቦትኦም ክሳብ ዘየእተኹሞም ንሕና ንዓኻትኩም ኣይንፈልጠኩምን ኢና ነዚኦም ሕጂ ፈተኖኦም ቀሊል እዩ ኢለ ነይረ ፈተኖኦም ሕጂ እንታይ እዩ ሓደ ተሃድሶ ክበሃሉ እዮም መናፍቓን ክበሃሉ እዮም ኣብ ዓዲ ሬይሳ እንተኣቲኹም ኣይንቀብረኩምን ክብልዎም እዮም መርዓ እንተደሊኹም ኣይነመርዐኩምን ምክንያቱ እቲ ሰብ መልክዕ ቀብሪ ስለ ዝደሊ ስለ ዝፈልጡ ኣይ ቀብሪ እንታይ ሞ ዘይ ንክርስቶስ ሰለስተ ሰብ ከም ክልተ ሰብ ከም ዝቀበርዎም ስለ ዝርስዕ ህዝብና መልክዕ ቀብሪ ስለ ዝመርፅ ሕጂ እዚ ክጥቀምሉ ክፍትን እዮም ካልኣይ ኣብ ውሽጦም ከኣቱ ክፅጎም እዮም ምክንያቱ ዓይናትናን ይኹም እዮም ኢሎሞ ዋላ እንተወገዝዎም ኣይከስምዕዎምን እዮም ምክንያቱ ዓይናትናን ይኹም ኢሎሞም እዮም ሕጂ ቀሊል እዩ እምበር ፈተና ነፃ ክኾኑ ይክእሉን ዝጎድልዎም ሰባት ኦረዲ ጎዲሎም እዮም ካብኣቶም ንስኻትኩም ከምዚ ተኮይንኩም ድኣ ንስኻትኩም የለና ንክብልዎም እዮም እዚኦም ሕጂ ንፁሩ ይመገዶም ምንም ደው ዘብሎም ነገር የለን ኣድማዕቲ ክኾኑ ከዓ ሓቢሮም እንተራ ሰጊሞም ግን ዝያደ ኣድማዕቲ ከዓ ክኾኑ ይክእሉ እዮም እንተራ ተጠርኒፎም ማለት እዩ ካልእ እቲ ናይ ኦሪንታል ኣብያተ ክርስትያናት ፅላሎም እዩ ንዕኦም ሕጂ ብላዕሊ ኣፅሊልዎም ይንሱ ኣለዎም ኣብ ሓደ ከምፅኦምእውን ፃዕርታት ትገብሪት ናይ ኦሪንታል ኣብያተ ክርስትያናት ምሳና ማለት እዩ ስለዚ እዚኦም ናፅነቶም ዝኣወጅ እዮም ኢንዳይረክት ክንሪኦም ከለና እዚኦም እዞም ኣብ ትሕቲ ሲኖዶስ ኣሎና ዝበሉ ግን ፈተና ክመፅኦም እዩ ከቢድ ፈተናታት ክመፅኦም እዩ ካብቲ ናትና ተመክሮ ዘይክመፅኦም ንክእል እግዚኣብሄር ዝገብሮ ንፈልጥን ግን ካብቲ ናትና ተመክሮ ካብቲ ንዓናዓና ዘጋጠመና ኣዛረብ ዘለኹ እቶም ሲኖዶስ ኣለና ዝበሉ ብቐጥታ ናነናብ ቤተክርስትያን እዮም ከይዶሞ ነናብ ቤተክርስትያኖም ከይዶም እዚ ቤተክርስትያን እዚ ናትና እዩ እዚ ህዝቢ እዚ ህዝብና እዩ ንሕና ከምዝጋጢሙና ተሃድሶ ይመፅኹም ኣለው ተጠንቀቁ በዓል ቀሺ ገብረ ሚካኤል በዓል ቆመስ ከሰተ በዓል ክስቶ በዓል ክስቶ ተሃድሶ እዮም ከምዚ ተጠንቀቁ ኢሎም ንዓና ሽምና ፀሊሞም ምስቲ ዳሕራይ ከዓ ፀረ ሃገር እዮም ተጋሩ እዮም ወያነ እዮም ሳኤኣኤ እዮም ምስቲ ዝነበረ ህቡብ ኩነታት ንኩሉ ተሓሒዞም ብዙሕ ዓን እዮም ማለት እዩ ኣቡነ ሉቃስ ሕጂ እንታይ እየ ዝብል ዘለኹ ኣነ እዞም ኣሕዋትና እቲ ዝወሰድዎ ስጉምቲ ሕራይ ከምቲ 2005 ኣይኮነን ሕጂ ሓጋዚ ህዝቢ እውን ኣለዎ ኩሉ ህዝቢ ማለት ፃወምቦኦም ከምቲ ናትና ነገር ኣይኮነን ገለገለ ኣብያተ ክርስትያናት ናትናሲ በትሪ ሒዞም ኣብ ቤተክርስትያን ዝኣተው ነይሮም ኣብ ውሽጢ ቤተክርስትያን ኣትዮም ኣታ ወያነ ኣታ ሲኣኤ ውፃእ እዚ ቤተክርስትያን እዚ ኣይናትካን እዩ ዝተባሃለሉ እዋን ነይሩ እዩ ሕጂ ከምኡ ክገብሩ ይክእሉ ንኾኑ ምናልባት ሳብ ክንዱ ኣይከዱን ይኮኑ ምክንያቱ እቲ ናይ ኣቦና
ምዝራብ ለውጥ ገይሩ ስለዘሎ ግን እዚያ መዕለቢ ክሳብ ዘይገበሩ ላይ ዝብል ዘሎ ኸአነ ሕጂ ጽባሕ ንጉሆ ብቐጥታ ኣኼባ ክፀውዕዎም እዮም ኣብ ኣኼባ እንተተሪፎም ቀዳማይ ዝበኣሶ ምትህዝቦም እዩ ንምንታይ ኣብቲ ኣኼባ ዘይከድካ ኣብ ካልእ ኣኼባ ኸይዶም ክውስኑ እንተራ ፈቲኖም ዝበኣሶም እትህዝቦም እዩ ስለዚ ከነፅሩ እዩ ዘለዎም ኣነ ናተይ ርድኢት ካበ ከምዚኣ ምቕርቃር ከነፅሩ ከም ዘለዎ ንሕና ክሳብ ክንዲ ዝተፀቢና ከምዚ ኢልና ሕቶና እዚ እምበር ኣብ ትሕትኦም ኮይኖም እምቢ ተኢሎም ሲ ወጊዝናኩም ክብሉ እዮም እንታይ እዮም ክብሉ ትህዝቢ ኩዮ ክሰጎም ምክንያቱ ንፁር መገዲ የብሎምን እሞ እዚአን እየን ኣነ ዘሰክፋኒ ናይ ብሓቂ የሰክፈኒ እዩ ካልኣይ መብዛሕትኦም ክሪኦም ከለኹ ብዕድመ ንኣሽትዮም ሕርፋን ሃይማኖት እዩ እምበር ዘለዎም ተመክሮ እውን ቁሩብ መብዛሕትኦም ውሕዶም ኮይኑ ይስማዓኒ ነዚ ኩሉ ኣብ ገምጋ ምእቲ ኻሲ እቲ ነገር ክሳብ ክንደይ ነዊሕ ይኸይድ ሕቶ ዘእቱ ኢና ዓይብ ወገነ ክሪኦ ከለኹ ማለት እዩ ኣቦና ሰላም ዳንኤል ይሰምዑካ ኣለው ኣቦና እሺ ሰላም ንዓኹም ይኹን ኣቦና ኮሞስ ገብረ ሚካኤል ስማዕ ሉ ክዲ ዳንኤል ሽመይ ዳንኤል ማዕርግ ናይ ቤተክርስትያን እ ብለይ እንዳይኩም ናይ ኮንኩ ልዕልዩ ትሕቲ እውን ኣይኮንኩም ግን ከም ክርስትያን ኣማኒ እታ ኦርቶዶክስ ኣማኒ እየ ወታ ቤተክርስትያን ማለት እዩ ካብ ሃገረ ሸወደን እየ ዝልውል ኣለኹ ምናልባት ካብ ኣርእስቲ እውን ንወፅእ ከይብል ፍቓደኛ ንድሕር ኮንኩም ብዛዕባ ዘለናዮ ኩነታት እዩ ትዛረብ ወይ ክሓትት በዚ ኣጋጣሚ እዚ ኣነ ክዛረቡ ደል ኣለኹ ኣብ ክፍሊ ኤሮጳ ኮይና ኣብ ናይ ስካንዲቫን ኣከባቢ ዘለና ኣብ ሽወደን ብዛዕባ ኣቦና እዩ ዝርእስቲ እውን ዘሎ ብዛዕባ ኣቦና ኣብ ትሕቲ ኣቡና ንስ ብፁ ኣቦና ኢና ዘለና ቅዱስ ኣቦና እንዳበልና ብሕብረት ድማ ምስ ንኣብነት ብቀረባ ሃገር ሰሜን ኣሜሪካ ኣብ ትሕቲ ብፁ ኣቡነ ማካርዮስ ተማእኪሉ ዝኸይድ ፀንሐ ብጀካቲ ናይቲ ኣብ ዓዲ ፀንሐ ሲሎኖስ ካልእ ከፍ ኢሉ ማለት እዩ እቲ ብዓዲ ዘሎ ፍሉጥ እዩ በቲ ዘሎ ስርዓትን በቲ ዘሎ ሲኖዶስ እናተባህለ ጎኒ ፖለቲካ ክኸውን ይኽእል ጎኒ ካልእ ነገራት ውሽጣዊ ክኸውን ይኽእል ነቦና ኣብ መሓይሩ ዓሲርካ ሕጊን ስርዓት ቤተክርስትያንን ረጊፅካ ዝግበር ዘሎ እንዳዳነዮ እቲ ከፊኢና ዘሎ ነገር ግን ወይ ከዓ ንዓና ኣነ ከም ውልቀይ ክሓቶ ዝደሊ ነገር ሕቶ ወይ ከዓ ከማይ ዝኣመሰሉ ሕቶ ዘለዉ ሰብ ብዙሕ ስለ ዘሎ ብዘለናዮ ብሽም ኣቦና እንዳበልና ክንከይድ ፀኒሕና ኩሉና ነገር ግን ትማሊ ኣብ ካስል ሃገረ ጀርመን ዝተገብረ ፃውዒት ወይ ከዓ ጉባኤ ተባሂሉ ካህናት ቤተ ክህነት ተኣኪቦም ዘመሓላልፍዎ ሓደ ንኩሉና ኣብዝና በፂሕ እዩ ነገር ግን እቲ ዝነበረ ዘየገባ ወይ ከዓ ወይ ዘይውክል ዘረባ ኣብ ትሕቲ ኣቡነ ኣንጦኒዮስ ኣለና እንዳበልካ ምስ ናይ ኤርትራ ሲኖዶስ የለና እንዳበልካ እሞ ከዓ ደይተቐባ ዘይንቕበሎም ንብፁ ኣቡነ መካርዮስ ኣብ ትሕቲኦም ኣይኮና ናይ ንፈልጥኩም ኢና እንዳተባሃለ ዝግበር ዘሎ ነገራት ከ ናበይ ኣንፈት እዩ ክወስደና ፅባሕ ንጎ ምክንያቱ እዛ ቤተክርስትያን እዚኣ ከምቲ ቅዱስ ኣቦና ኣቡነ ኣንጦኒዮስ ዝበልዎ ነዚ ኩሉ ነገር ንክገብሩ ባዕሎም ከማን ከለዉ ስናስ ብዘይ ሓገዝናቶም ዝተሰርሐ ስራሕ የለን ሓደ ዘለዉና ከም ዓይኒ እሞ ከዓ ኣብዚ ግዜ እዚ ናብዚ ደረጃ እዚን ብፁእ ኣቦና መካርዮስ እዮም ዘለዉ ስለዚ ነዚ ጉዳይ እዚ ካባኹም እሞ ከዓ ብዙሓት ኣብዚ ሰማዕቲ ስለ ዘለና ካባኹም ምክንያቱ እዚ ናህና ዘለናዮ ወኪል ኣብዚ ዘለናዮ
بزح بزعبه او بزح يخالفه تسع كي ترخبوه موصلو ومتيهم ديك زي تقبلنا يوم نخي سب نخي رخبهم نخي كبولهم كم ابو انا ابو نت برخد نخي كبل كي ترخي زدت اقدر لك زي سكزلو ديت سحتوا تخون اي تخلون انا هاتو سميو تسفى قبل بزح نقر سكزلو قروب من الوقت كهاري سوات سخي اللوغين فقالين يعطبونكم تمولس لي بتحدى النحدد ما اوكي okay. حرّي زحوي تا حتّوها تردّي أيّاً لهو الدحريو تي مغلاتي مسواسعي مسبوزحات سبات زراري بنالو مالاتيو الدحريو خا كلاي مغلاتسواسيو كوفيلنا مس عبوتاتنا مس حواتنا نرادا اللو مدرخ فتّر اللو تبهيلو درو نابلين اي مدرخ قصو يخي يدالو حجي تمالي كمين يرو إلنا ندحريت نتستفات اري ندحريت نتراك المولسو خوينا كالي إنه نزقسكسونا يقزارو سأقاماتون كلو سلازغي إل نتاعت بس حاز اللام عبالي حجي قل دحريو زوزات مقلس تاريخايا مسخونو حواتنا مزموس لنا كلو كوفي لنا كنزار رب دلواتينا حجين السائنا نداليو من البات او زنوبرو بزحات مسابون ابتحت ابن المقاريس زي محضر زنوبرو حيدت يوم تم مسابون عدوي تلتايق من غيلنا تم مسابون المقاريس زبلو او استساطفو مالتي امو انتاي مالتي حجي تعب بسراتك نقركاز دالي سوقوم تغيد الله انتايو نزار عرب قدانا نفتح حابيرنا نسأل اينا نقطمو ابزب الكيدنا سلا زلنا سي ابصب سوقيمنا لنا نتزحلفه عين رايو تناتاتم عاب وساني زحق سكانتايو اونا انطنيوس تقبلنا لنا نتوم ابرس اونا انطنيوس غبن زغبر زلو كن عين قبلومن بحق بيت كريستيان تماكلنا اينا نخيد اب تحتنا اورينتال ابيات كريستيانات كا اللونا اب تحتنا اورينتال ابيات كريستيانات كوين كا أبنى مكاريس زي بلو مخار كاة أي كالل مخنياتو أبنى مكاريس أبال سينودوس ناي قبسي أورتدكسيوم أبال سينودوس ترح زي كونو نايتي دكترينال تيولوجي زبهال بزعبا دكترين نايتي بيت كريستيان زوسن كوميتي أبال كوينومسي أب أورينتال أبيات كريستيانات توكاليو إزي ናይ ቤተ ክርስቲያን ትምህርት አይኮነን እንተይሎም አቡነ መቃሪዮስን ናቶን ኮሚቴን ይግደፍ እዚ ስእል እዚ አብ ቤተ ክርስቲያን ክስቀል የብሉን እንተይሎም አቡነ መቃሪዮስን ኮሚቴኦምን ይግደፍ ማንያቱ ናይት ዶክትሪናል ቲኦሎጂ ዝባል ዲፓርትመንት አባልዮም ስለዚህ እንታይ ማለት እየ ና አቡነ መቃሪዮስ ነጽካ ምስ ኦርቶዶክስ ምስ ኦሪየንታል አብያተ ክርስቲያናት አለቁም ምባል ክብደት አለው ነገ ዛሩ ፍጸገማለው ግን ሂጂ ኦሬዲ نسو تساقيرو سي كمي جيرنا ابحادة نمسا كمي جيرنا قدينا نفتحيو ابزبس لزلنا نابعان دهريت زي مملاس مر اسمالته هرأيت بو سلازي قدينا نرغانا نودعنا كايدنا نالبات خالق زلكم دهر دهار ليو صحاف لي زي كوينون قدينا علي لما عانت بروغرام ابزي اخنو دينا اوكي قال حتى جل لكم حد حد صحفكم لين يركم قربكم صبايكم كابو برنامجنا احنا عازينا كم بقر هرأي بونا نوح ساعتات سنحنا لنا سلخلو مسقانا نكزاب هيريخون يغني لنا نجلكم نوح ساعتات مسانا بمتنحكم مونا يلمع انتي نغير البروغرام بازيك نودينا بصولوت تعطولنا هرأي كزاب هيري مسقان نقول لغاتكم بتعامي يمسقناكم حالية بيتا كريستيانين فقري بيتا كريستيانين
ፍቅሪ ሃይማኖትኩምን ኣገዲድኩም ኢኹም ኣብዚ ግዜኹምን ገንዘብኩምን ጉልበትኩምን ወፊኹም ተገልግሉ ዘለኹም ኩላትና ንሓድነትን ንፍቅርን ንፅዓር ዋላ ናትና ሓድነት እዩ ከዓ ብዙሃን ይመውኡ ባሃል ሓቢርና እንተርኣ ሰሪሕና ክንስዕርን ክንዕወትን ንኽእል ኢና ቤተ ክርስትያንና ንስራሕና ንኣገልግሎትና ብጣዕሚ ኣብ ከምዚ ንሕልፎ ዘለና ግዜ ብጣዕሚ ብጣዕሚ ክሕዝነና ዘለዎ ግዜ ብጣዕሚ ምክንያቱ ኣብዚ ሰዓት እዚ ኩልካትኩም ከም እትፈልጥዎ ክንደይ መንእሰያት ናይ ኣእምሮ ጭንቀት ሰቀዩ ክንደይ ሓዳር ይብተን ክንደይ ህፃናት ይዝኽትሙ እዚ ቤተ ክርስትያን እዚ ክንደይ ሳያካትሪስትን ክንደይ ካውንስለርስን ክንደይ ምሁራትን ዘለውዎ ህዝብና ኣብ ምፅንናዕን ኣብ ምርግጋእን ኣብ ክንዲ ነውዕሎ እቲ ዝሕዝን ኣብ ከምዚ ነጥፍኦ ምህላውና ኣነ ብጣዕሚ እዩ ዝስምዓኒ ተንዘ ዘለዋና ነንእሽቶ ሒደት ኣብ ህዝብና እንተነውዕለን ነርና ኣብ መንእሰያትና እንተነውዕሎ ነርና ኣብ ቤተ ክርስትያንና ኣገልግሎት ኣብ ስብከተ ወንጌል እንተነውዕሎ ነርና ክንደይ ናብ ፅድቂ ምተመርሐ ክንደይ ከዓ ምቐሰነ ነይሩ ስለዚ ሓደራ ብፍላይ ውልደ ክህነት ብፍላይ ውልደ ክህነት ሰብ ብረት ሰብ ካላሽን ሰብ ደም ኣብ ጣውላ ኮፍ ኢሎም እናተዘራረቡ ሰብ መስቀል ኣብ ጣውላ ኮፍ ኢልና ምዝራብ ዝመረና ኣነ ኣይረአንን እዩ መራሒ ብቅድሚት ኮይኑ እዩ ዝመርሕ መራሒ ኣይክብከብን እዩ መራሒ ጎኒ ጎኒ እንተኮይዱ ኩሉ እዩ ዝፈርስ ስለዚ ከም መራሕቲ ቅድሚ ምእመናና ደው ክንብል ይግባኣና መስቀልና ሒዝና ምፅርራፍን ምውቕቃስን ምንም ዘምፃልና ነገር የብሉን እንተዘየትሪርና ኣየለስልሰናን እዩ እንተ ፀይፉንሲ እንታይ ለየ ክሰምዑሞ ኣነ ንዑ ሕጂ እንተ ተባኣይ ስንሲ እንታይ የለሞ ክቆርቡ ኣነ ንዑ ሕጂ ስለዚ ብፍላይ ቤተ ክህነት ኣነ እርግፀኛ የ ቤተ ክህነት ከምኡ ዝገብር ዳርጋ ብዙሕ የለን እቶም ናይ በዓል ግርማይ ልኡኻት ግን ኩሉ ግዜ ኣይክዕርፉን እዮም ምክንያቱ ንምፍራስ ኢሎም ዝተበገሱ ስለዝኮኑ ገሊኦም ብርድኢት ገሊኦም ብዘይርድኢት ገሊኦም ብፍላጥ ገሊኦም ብዘይምፍላጥ እናረዳእናዮምን መንእሰያትና ኣብዚ እዋን እዚ ካብ ድራግ ዝወፅሉ እዚ ከምዝኮ እዚ ርእሶም ስቅ ኢሎም ብግዜኡ ዝቁርጥጡ ዲፕሬሽን ስትረስ እዩ ስትረስ እዮም ቨሪ ስትረስ ድዮም ዘለዉ ደቅን ኣሕዋትና ወለድና መንእሰያት ብፍላይ ምክንያቱ ትራማ ኣለዎም ኣብ ሓንጎሎም ዝተሳእለ ስእሊ ኣለዎ እዚ ከዓ ከተገላግሎም ትኽእል ሓንቲ ዕድሎም ቤተ ክርስትያን ጥራሕ ኣብ ቤተ ክርስትያን እዚኣ ዝስእንዋ ዘለዉ ግን እግዚኣብሄር ብኦም ክሓተና ኢ ንዓና ናይ ብሓቂ ኢና ንሕዝን ስለዚ ሕጂ እውን ሕጂ እውን ኮፍ ንበላ ቦታት ኣነ ከም ቀሺ ገብረ ሚካኤል ከም ግለይ ወላ ብሰሜን ኣሜሪካ ሃገረ ስብከት ብገዛእ ርእሱ በቃ ነቲ ምቅርራብ ብዘይ ዕረፍቲ ኢና ንደልዮ ዘለና ምክንያቱ ተፈላለዩና ዘፍረናዮ ስለዘየለ ዝኸሰርናዮ እንተዘየ ኮይኑ ዘጥፋእናዮ እንተዘየ ኮይኑ ተፃራሪፍና ዘምፃእናዮ ነገር ስለዘየለ ተፀላዕናዮ እንተዘየ ኮይኑ እሞ በጃካትኩም ብፍላይ ቤተ ክህነት ንራኸብ እግዚኣብሄር ዘበገሶም ኣሕዋትና ሓድነት ቤተ ክህነት ኢሎም ተበጊሶም ኣለው መዓልቲ መዓልቲ ንኣሽቱ ቆልዑት ኣነሲ ዘይትፅበዮም ንኣሽቱ ካህናት ብዕድመስ ደቅና ዝኮኑ ጉህዮም ብዛዕባ ቤተክርስትያን ክዛረቡ ለንቀነ ዝሰምዖ ነ ሓደ ቀሺ መንእሰይ እዚ በቃ ሲ ንዓናሲ ኣበይ ምህላውና ዝነግሩና ተበጊሶም ሓድነት ቤተ ክህነት ንግበር ኢሎም ብዕድመ ኩሎም ካባይ ዝነኣሱ እዮም ገሊኦምስ ደቀ እዮም ኣብዚ ኢና ወዲቕና ዘለና ስለዚ ኣብ ሓደ ንምፃእ ንዘራረብ ሓደ ኮይንና ወንጌልና ነልዕል ህዝብና ከዓ ንምራሕ እዚኣ ዝብል እግዚኣብሄር ይደግፈና እግዚኣብሄር ይሓግዘና ፀርፍን ዘለፋን ሰብ ዘላቶ እዩ ዝህብ ንሳ ተኮይና ትሕዝትኡ ንሳ እዩ ዝህበካ ናቱ ንሳ ስለዝኮነት ዓቕሙ ንዓ ኢካ ትቅበላ እሞ ተዳዳዲእና ሓንቲ ነገር ክንስሕታ ዘየብልና ነፃ መንበር ዘለና ሰባት ኢና
ነፃ ፓትርያርክ ዘለና ሰባቲና አንቶ ሓደ ሓው ግሩም ዝኾነ ቃል ተዛሪቡ ኣቡነ እንጠንዮስ ፅባሕ ንጎ ታቦት ክቕረፀሎም እዩ ኣትዮም እዮም ኣብ ቅድስና ሂወት ናይ ዘመና ታሪክ ሰሪሖም እዮም እግዚኣብሔር ዓቢልዎም ሕጂ እንተሞቱ ፀሩ ንሕና ኢና ተሰከምቱ እሞ ኣብዚ መርገም እዚ ከይንወድቕ ተኻፈልቲ ተኻፈልቲ ውግዞቶም ከይንኸውን ኩላትና ሓደራ ተዳዳዲእና ክንሰርሕ እግዚኣብሄር ይደግፈና ኣምላኽ ይሓግዘና እግዚኣብሄር ነመስግነካ ንኽብረካን ኣሎና ሰላም መዓልቲ ስለ ዝውዓልካና ተመስገን ተረፈ ግዜ ከዓ ምሳና ኹን ብደምካ ዘጥራኸያ ቅዱስ ቤተክርስትያን ሓለዋ እግዚኣብሄር ከምቲ ቅዱስ ፅሑፍካ ዝበልካዮ ክልተ ወይ ሰለስተ ኮይንኩም ብስማይ ኣብ ዝተኣከብኩምሉ እሞ ብትብልዎ ኩሉ ከዓ እንት ተሰማማዕኩም ኣነ ኣብ ማእከልኩም ኣለኹ ኢልካ ኢኻ እሞ ኣብ ማእከልና ኣሉ ክርስትና ፈተና እንተዘይብሉ ክርስትና ኣይኮነን ከመይሲ ገዛ እዚ ዓለም እዚኣ ዝበልካዮ ኣብ ግዛኣቱ ናይዚ ዓለም እዚኣ ስለ ዘለና ዓወትን ፀጋን በረከትን ሃበና ነዞም ዝቃለሱ ዘለው መንእሰያት ዕሻራት ካህናት ከዓ ፀጋን በረከትን ሃቦም ኩሉ ጉዕዞኦም ከዓ እግዚኣብሄር ንስኸባርከሎም መስቀል ተሰኪሞም ብጎኒ ዝጎየዩ ከይኮኑ መስቀል ተሰኪሞም ከዓ ብድሕሪት ዝትኽብክቡ ከይኮኑ መስቀል ተሰኪሞም ቅድሚት ክኸዱ ፀጋኻን በረከትካን ኣብዝሓሎም ንሶም እንተሓሊፎም ንስኻ ከዓ ቅድሜኻ ቅድሚኦም ኣለኻ ስለዚ ናብ ሓድነትን ናብ ሰላምን ናብ ፍቅርን ንስኻ ኣብ ሓድነት ጥራሕኻ ዘለካ እሞ እግዚኣብሄር ወንጌልካ ንዝርግሓሉ ህዝብካ ነድሕነሉ ግዜ ሃበና ንስኻ ምሳና ኹን ኣይትፈለየና በረከት ቅዱሳን መላእክትኻ በረከትን ኣመላድነት እናዴና ቅድስት ድንግል ማርያም ምሳና ይኹን እዋን ፍርያት እዩ እሞ ብፍርያት ምድርን ብጠለ በረከትን ተዓረቐና እግዚኣብሄር ንስኻ ምሳና ኹን ኣይትፈለየና ነቶም ኣብ ቤት ማእሰርቲ ዘለዉ ኩሎም እግዚኣብሄር ብሕጊ ዝዳንኤሉ ግዜ ሃቦም እግዚኣብሄር መዋፅኦ ፍጠረሎም መቃውሑ ምስበር ንስኻ ምሳና ኹን ነቶም ዝሓዘኑ ቤተሰብ ከዓ ምፅናዕካን ረድኤትካን ሃቦም ነቶም ዘኽተሙ እግዚኣብሄር ኣቦን ኣደን ሓውን ሓፍትን ኩኖም ፀሎትና ተቐበለና ብስም ኣብን ወልድን መንፈስ ቅዱስን ሓደ ኣምላኽ ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምፃእ ዋድካ ከምቲ ኣብ ሰማይ ኮም ኣብ ምድሪ ይኹን ንዕሌትን ጌራና ሎም ይሃበና ንሕና ንዝበደሉና ከምዝሓደግና ኣሎም በደልና ንኣበሳና ንሕደገልና ካብ ክፉዕ ኣድሕነና ንብራፍ ፈተና ይትእትወና መንግስትን ሓይልን ክብርን ምስጋና ንዘለኣለምናትካ እዩ እሞ ኣሚን ወቅዱስ ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለክ ብሒልና ከድንግል ብስጋ ውን ድንግል ይኺ ኣደ እግዚኣብሔር ጎይታ ሰራዊት ሰላም እብለካ ኣለኹ ንስኺ ካባነስ ትብርክቲ ኢኺ ፍረ ከርስኹን ብሩኽ እዩ ኦ ምልእቲ ፀጋ እግዚኣብሔር ምሳኺ እዩ ኦ ፍስይት ደስ ይበልኪ ሓጢኣትና ክሓድገልና ናብ ፍቱ ወድኸ ጎይታ ናይ የሱስ ክርስቶስ ፀሊኸ ምሕረት ለምንልና ኣሜን ናይ እግዚኣብሔር ኣቦ ምሕረት ናይ እግዚኣብሔር ወልዲ ፍቅሪ ናይ እግዚኣብሔር መንፈስ ቅዱስ ሃብቲ ምሳይን ምሳኻትኩምን ይኹን እግዚኣብሔር ብረድኤት ይሓልወልና ይቐኒየለይ ኣሜን ኣሜን ይቐኒልና ኣቦና ስለ ዝነበረ ኩሉ ንኣምላኽ ምስጋና ይኹን ይቐኒልና